ኣክሰፕት ገብሮ ደ ላይክ? ያ፣ ጎት ኢት በሎ። እቲ ቴክኖሎጂ። ላይክ ኣለና። ያ፣ ሰላም። ሶ፣ ክቡራት ተዓዘብትና፣ ክቡራት መደብ ማህፀን፣ ሎማዓንቲ ርድኢት ሕብረተሰብና ኣብ ልዕሊ ጸሊም ኣፍሪቃዊ ስደተኛታትን ኣብ ወለድና ውላድና ዘህልዎ ጽልዋን ብዝብል ኣርእስቲ ኢና መፂና ዘለና። ከምኡውን ብላክ ሂስትሪ ማንዝ ስለ ዝኾነ ኣብ ዓዲ እንግሊዝ ደቅና እውን ኣብ ትምህርቲ ብላክ ሂስትሪ ማንዝ ኢሎም ስለ ዝምህርዎም ኣፍልጠና ንክዓብን ርድኢትና ንክዓብን እዩ። ናይ ሎማዓንቲ ዕድምና ሳሙኤል ሃብተ፣ ሲሳይ ካሃን። ሳሚ ሓወይ፣ ንመላለይ ዝኸውን ቁሩብ ብዛዕባ ነብስኻ ንተዓዘብትና ኣላልየልና ኢኻ። ኣሜን። ሰላም ንኩላኩም ይኹን። ኣነ ሳሚ ሽመይ፣ ኣብዚ ማንቸስተር እቕመጥ። ኣብ ዝተፈላለየ ነገራት ነጥፈ፣ ናይ ኮሚኒቲ ወላ ናይ ቢዝነስ ወላ ናይ ሰልፍ ማለት ባዕልኻ ምምሃር ብዛዕባ ታሪክ ናይ ኣፍሪቃ ታሪክ ኣመፃፅኣን ገለ መለን ከዓ ብዙሕ ሪሰርች ይገብረ። ግን እስኩል ብከምኡ ክላለ ማለት እዩ። ካልእ ነገር ተሎ ከዓ ሓቢርና ንርኢ። ኦኬ፣ ይቐኒየልና ሳሚ ሓወይ፣ ዕድሜና ኣኽቢርካ ምጻኻ። ሎማዓንቲ ኣባልና ኢኻ፣ ካብቶም መጀመርያ ናይ ማህፀን ዝጀመርካ፣ ብዙሕ ግዜ ጠፊእኻዮም ነርካ ንተዓዘብትና፣ እንቃዕ ብድሓን መጻኻ። ንክልቴኹም እቲ ሕቶ፣ ብላክ ሂስትሪ ማንዝ ክበሃል ከሎስ እንታይ ማለት እዩ? ከመይ ኣምሲኹም ተዓዘብቲ መደብ ማህፀን፣ ከመይ ቀኒኹም? So ብላክ ሂስትሪ ማንዝ ክበሃል ከሎ ኣብ ዓዲ እንግሊዝ ወርሒ 10 ካብ ዕለት 1 እስካብ ዕለት 31 እያ ትኽበር። ግን ቁሩብተይ ንድሕሪት ብሓፂር ማለት እዩ፣ እንድሕር ክንሪኦ ኮይንና፣ ብላክ ሂስትሪ ማንዝ ክትበሃል ከሎ መጀመርያ ኔግሮ ሂስትሪ ማንዝ ተባሂሉ እዩ ጀሚሩ። ኣብ ኣሜሪካ እዩ፣ ኣብ ዩናይትድ ስቴትስ ኦፍ ኣሜሪካ እዩ ተጀሚሩ ብ1926። ሽዑ ምስ ዝነበረ ናይ ጸሊም ምዃን ኣብ ኣሜሪካ ተተሓሓዘ እዩ ነይሩ። ግን ኦፊሻሊ ብላክ ሂስትሪ ማንዝ ዝተባሃለሉ ኣብ ዓዲ ኣሜሪካ ኣብ 1970 ሽዑ እዩ ከምኡ ተባሂሉ፣ ብላክ ሂስትሪ ማንዝ ተባሂሉ። ብዛዕባ ዓዲ እንግሊዝ እንድሕር ክንዛረብ ኮይና ግን ቀረባ እዋን እዩ ብላክ ሂስትሪ ማንዝ ክኽበር ተጀሚሩ። ብ1987 እያ ኦፊሻሊ ተባሂላ ብላክ ሂስትሪ ማንዝ ኣብ ምኽባር ተጀሚሩ። ካልኦት ዓድታት ከዓ ከምኡ ከምኡ እንዳበላ ቀፂለን። ፎር ኤግዛምፕል ካናዳ፣ ኣየርላንድ ብ2010 እዩ ተጀሚሩ። So ብላክ ሂስትሪ ማንዝ ናይ ሰኔሎ ዘመን ቴማ ቱ ቢ ፕራውድ እያ፣ ጸሊም ብምዃን ምሕባን ክንብሎ፣ ኣብ so ናይ ካልእ ዓዲ ናይ ኣፍሪቃዊ ባህልን ወግዕን ምኽባር ኢና ክንብሎ። ሳሚ ከዓ ክትውስኸሉ ተኾንካ፣ እዚኣ ብድሓፃር እያ እታ ሂስትሪ ናይ ብላክ ሂስትሪ ማንዝ ብኸመይ ጀሚራ እየ ቁሩብተይ ኣቕሪበልኩም ዘለኹ። እዋ፣ ጽቡቅ ኣለኺ ሲሳይ፣ እቲ ኣጀማምርኡ ገለ መለ ጽቡቅ ገሊጽኪ ኣለኺ። ግን ብላክ ሂስትሪ ማንዝ ንምንታይ ተደልዩ ወይ ከዓ ካብ ምንታይ መፂኡ ንዝብል ሕቶ ግን እቲ ዝዓበየ ነገር ኣብ ሂስትሪ ናይ ጸሊም ማለት ብላክ ሂስትሪ ማለት ናይ ጸሊም ታሪክ ግዜ ማለት እዩ፣ ብትግርኛ ማለት እዩ። ጸለምቲ ስኒ ኣብቲ ጽሑፋት ናይ ታሪክ ናይቲ ቤት ትምህርቲ ኣብ ብዙሕ ነገራት ሲ ኣውፅኦሞም እዮም ነይሮም ቅድሚ ሕጂ ማለት እዩ። ምክንያቱ ክትገዝኦ ትኾንካ ንሓደ ሕብረተሰብ መጀመርያ ክትገብሮ ዘለካ ናቶም ኣይደንቲቲ ክተጥፍኦ ኣለካ፣ ባህሎም ክተጥፍኦ ኣለካ፣ ክብርታቶም ክተጥፍኣሎም ኣለካ፣ ቋንቋኦም ተኽኢልካ ክተጥፍኣሎም ኣለካ። ነዚ ኩሉ ኣጥፊኦምሎም ስለ ዝነበሩ ን400 ዓመት ነቶም ጸለምቲ ኣሜሪካውያን፣ ድሕሪ 400 ዓመት ኮላይ ኣብቲ ቤት ትምህርቲ ምስ ከዱ እቲ ናይ ብሓቂ ታሪክ ናይ ጸለምቲ ኣይፈልጡን እዮም ነይሮም። ፕላስ ታሪኮም ካብ ስሌቭ እዩ ዝጅመር እምበር ቅድሚ ስሌቭ ዝነበርዎ ታሪክ ኣብ ቤት ትምህርትታት ኣይግለጽን ነይሩ። ሽዑ እቶም ዓበይቲ ሂስቶርያን ዝበሃሉ በዓል ዶክተር ክላርክ ዝበሃል፣ ሄለር ክላርክ፣ ዶክተር ቤን፣ ብዙሓት ኣለዉ ናይ ጸለምቲ ብጣዕሚ ብዶኩሜንት ገይሮም ክብርታት ናይ ጸለምቲ ሲ ካብ ስሌቨሪ ጥራሕ ኣይኮነን ዝጅምር ኢሎም ክካትዑ ምስ ጀመሩ፣ ሕጂ ንዖም ነቲ ናይ ክብርታት ናይ ጸለምቲ ንምፍላጥ ነቶም ደቆም ምእንታን ከላልይዎም ስፔሻል ማንዝ ናይ ብላክ ሂስትሪ ማንዝ ብሓፈሻዊ ብዲቴይልስ በዓለላ መዓልቲ ንግበር ተባሂሉ ካብኡ ተበገሰ እቲ ብላክ ሂስትሪ ማንዝ። ምክንያቱ ንሓደ ጠፊኡ ዝነበረ ሕብረተሰብ ከተበራብሮ ተኾንካ ብዙሕ ነገር የድልየካ ስለዝኾነ፣ ብኸምኡ እያ ተጀሚራ። ክብርታት ናይ ጸለምቲ ምዝካር ማለት እዩ። ካብ ባርነት ጥራሕ ከም ዘይጀመርና ምፍላጥ፣ ልዕሊ ባርነት ናይ ንግስነት፣ ናይ ሕክምና፣ ናይ ቴክኖሎጂ፣ ናይ ሳይንስ፣ ናይ ስፒሪቹዋሊቲ መስረቲ ምዃንናስ ንዓለም ከነፍልጥ ኣለና ኢሎም እዮም መስሪቶሞ። እቶም ጸለምቲ ዝኾኑ ሰባት ኮላይ ነዚ ንደቅኻ ክትምህሮምን ከተረድኦምን በቲ ናትካ ምስ ናትካ ክብርታት ዘይተንክፍ ማለት እዩ። ምክንያቱ ዝተፈላለየ ርድኢት ስለ ዘለና ብዛዕባ ጸሊም ኣብዛ ዓድን ኣብ ዓድናን ማለት እዩ። ሶሪ ተደንዊሐልኩም፣ እዚኣ ብቓል ክስታይ ማለት እዩ ትበርሃልና ኢለ። ያ ሓቅኻ ኢኻ ሳሚ ሓወይ። እቲ መጀመርያ ክጅመር ከሎ ኦፍ ኮርስ ምስቲ ናይ ስሌቨሪ፣ ምስቲ ናይ ባርየነት ዝተተሓሓዘ። So እቶም ዝጀመርዎም ናይ ኒግሮ ስሌቭ ኒግሮ ላይፍ ን ሂስትሪ ህይወቶምን ታሪኾምን መዘከርታ ንክኸውን ምእንታን ተባህለ እዩ ከም ስተዲ ተጀሚሩ። And that's why Black History Month ኣይኮነን ዝበሃል ነይሩ፣ ኔግሮ ሂስትሪ ማንስ እዩ ዝበሃል ነይሩ ክጅመር ከሎ። እዚ ግን ልዕሊ ኦልሞስት 20 ዓመት ማለት 100 ዓመት ሓሊፍዎ እዩ። So እቲ ታሪክ ሲ ናይቲ ኣመፃፅኦም ከመይ ኢሎም መፅኦም፣ ብባርነት እንደመፅኦም፣ ዳሕራይ ከዓ እቲ ህይወቶምን እቲ ደጋጥሞምን እቲ ታሪኾምን ንኸይጠፍእ ንደቆም ንደቂ ደቆም ንክሓልፍ ምእንታን ተባሂሉ እዩ ተጀሚሩ። ቀስቀስ እንዳበለ ከዓ ናብዚ ሕጂ ዘለናዮ እዋን ሓሊፍና ዘለና። ፅቡቅ፣ ብጣዕሚ ፅቡቅ ጌርኩም ኢኹም ገሊፅኩሞ። ግን ከም ሕብረተሰብ ንሕና ሲ ንፀለምቲ ኢልና ንነብስና ኣይንውክላን ኢና። ሓበሻ ኢና ንብል። ዋላ ኣፍሪቃውያን ክሓቱና ከለና ካበይ መፂኹም ሲ መጀመርያ ዓድና ኢና። ከም እሶም ከዓ ከም ኣፍሪቃውያን ወይ ኣሕዋትና እዮም። እዞም ሓበሻ ትበሃሉ ወይ ከዓ ኢስት ኣፍሪካን ሲ ኣፍሪቃውያን ኣይትብሉን ኢኹም። ንሕና ፀለምቲ ኢና። እንታይ ኢና? እንታይ እዩ መለለይና? እዚኣ ፅብቕቲ ሕቶ እያ ሰላም። ሕጂ እንታይ እቲ ሕቶ ብናይ ኤውሮጳውያን ተርም ክትሪኦ ከለኺ እቲ ብላክ ዝበሃል ጀነራላይዝ ጌርካ እዩ ምሻሎ፣ ንሓደ ሰብ ክትገዝኦ ተኾንካ ስቲል ትጥቀሙ ዘሎ ማለት እዩ። ሓደ ቃል ጌርካ መእሰሪ ትገብርሎም፣ ነቶም ኩሎም ሰባት ብሓንቲ በትሪ ጌርካ ትድክሮም ማለት እዩ። ከክንዲ ብዙሕ በትሪ ትጥቀም። ሕጂ ንኩሉ እንታይ ይብልዎ ኣለዉ? ጸሊም ኢኻ ይብልዎ ኣለዉ። ሕጂ ኩሉ ጸሊም፣ ንሕና ግን ከም ናትና ከም ባህልናን ከም ያታትናን ከም ክብርታትና ንሕና ጥራሕ ዘይኮኑ ወላ እቶም ኑብያውያን ዝበሃሉ ጎረቤትና ሱዳን ማለት እዩ፣ ኑባውያን እዮም ዝበሉ ነይሮም። ቤጃ ዝበሃሉ ኣለዉ፣ ዓብዪ ክስታይ እዮም፣ ምስ ኣብ ሱዳን ኣብ ኤርትራን ዝርከቡ ማለት እዩ። ወላ ብዙሓት ብዙሓት ኣለዉ። ወላ ሶማል ባዕሎም፣ ወላ ኦሮሞ ኣለዉ። ምሻሎ እቲ ሰብ እቲ ኣፍሪቃዊ ሲ ከምዚ ጎሳ ከምዚ ዝበሃል ኣሎ፣ ቋንቋን ገለን ዘለዎ ክብርታት ዘለዎ ሓደ ዓይነት ህዝቢ ሲ ኣሎ። ሕጂ ንኩሉ ግን ፃዕዲ ተብልዎ ኣለዉ፣ ፀሊም ይብልዎ ኣለዉ ማለት እዩ። ንሕና ግን ነንሕድና ኣብ ኣፍሪቃ ኮሚኒኬት ክንገብር ከለና ብኸምኡ ወላ ኣብ ኤርትራ ፎር ኤግዛምፕል ድሕር መፂኺ ሳሆ እንድሕር ኮይኑ ብናይ ሳሆ ክብርታቱ ኣለዎ፣ ቋንቋ ኣለዎ፣ ናይ ባህሉ ኣለዎ፣ ኩሉ ነገር ኣለዎ። ትግሬ ተኮይኑ ከምኡ ኣለዎ። ሕጂ ኣነ ሳሆ እየ ዝብለካ እምበር ኣነ ፀሊም እየ ይብለካኒ። ሕጂ ኣይንፈልጦን ኢና፣ ወላ ባና ኣይንጥቀመሉ ኢና። ናይ ኣፍሪቃ ታሪክ ሲ ብሕብሪ ቆርበት ሲ ኣይኮነን ነይሩ እቲ ሰብ ሰብ ምዃኑ፣ ብተግባራቱን ኣካይድኡን ኢና ንሕና። ንመጀመርያ ግዜ ኣብ 16 ክፍለ ዘመን ንድሕሪት እዩ እዚ ናይ ብሕብሪ ሰብ ምፍላይ ምጅመር እምበር ስጋብ 19 ክፍለ ዘመን ፀዓዱ ባዕሎም ስጋብ ሕጂ ኤውሮጳውያን ኮኬጅን እዮም ድብሉ እምበር ዋይት ኣይኮኑን ድብሉ። ኣሜሪካውያን እዮም ዋይት ዝብሉ። ሕጂ ምስ ከምኡ እቲ ጸለምቲ ዲና ንዝብል ሕቶ ኣፍኮርስ ቆርበትና ጸሊም እዩ። ጸሊም ከማን ኣይኮነን። ሓደ ግዜስ ንጓለይ ጸላም ኢኺ ኢለያስ ባባ ኣነ ጸላም ኣይኮንኩን ኢላትኒ። ዋ እንታይ ደኣ ክትበልኳስ ኣነ ጎልድ እየ ኢላትኒ። ሓቃ እያ፣ ጎልድ እያ ትመስል ሕብራሲ። ጎልድ እያ ትመስል። ሕጅስ ኣነስ ረኣየኒ ባባ ከመይ ጌርካ ጸሊም ትብለኒ፣ ኣነስ ጎልድ እየ ትመስል ኢላትኒ። ሕጂ ኣነ ከማንሲ ኣተሓሳሲብኒ። ሕጅስ እቲ ጸሊም ምባል ኣነ ካብ ጸሊም ክሃድም ወይ ካብ ጸሊም ኣይኮንኩን ኣይኮንኩን። የስ ኦፍ ኮርስ ቆርበትና ጸልመት ዝኾነ እዩ። ብምኽንያቱ እቲ ኣማውንት ኦፍ መለነም ዘሎ ኣብ ቆርበትና ቴክስቸር ወይ ከዓ ካርቦን ወይ ከዓ መለነም ማለት እዩ። ብዙሕ ናይቲ መለነም ድሕር ኣለዎ ሞር ጸሊም ክኾን ማለት እዩ። ዘ ሞር ጸሊም ከማን ብሕጂ ሳይንቲፊክ ዝገብርዎ ዘለዉ ዘ ሞር ኢንቴሊጀንት እዮም ዝብሉ። ሓቆም ድዮም ሓሶት ንመጻኢ ክንሪኦ ቀስ ኢልና ማለት እዩ። ኣብ ካልእ ክትዕ ካይናት። ኣብዚኣ እቲ ሳሚ ኩሉ ኢልዎ እንዲ ግን እቲ ኣም ሹር እቲ ንሕና ሓበሻ ንነብስና ሲ ጸላም ኢልናስ ኣይንብላን ኢና። ኩሉ ኣፍሪቃዊ ኣነ ጸሊመ ኢሉ እኮ ኣይኮነን፣ ኣነ ኣፍሪቃዊ እየ ወይ ከዓ ብዓዱ ወይ ናይ ብሄሩ ይክጽዋዓልካ። So እዞም ምዕራባውያን ንዓና ጸለምቲ ቢካዝ ከምዚ ሳሚ ድበሎ ንኩሉ ከምዚ ብራውን እዩ ብጫ እዩ ገለ ክብለና ስለ ዘይክእል ብሓደ ሽም ጸሊም ኢልና። ናብ ደቅና ተመጺና ግን ደቅና ሕጂ ሲ ነብሶም ከመይ ገይሮም ኣይደንቲፋይ ይገብሩ? እሳቶም እቲ ተሓሳስብኦም ሓደ ቆልዓ ጸሊም ኢኻ ተልካዮ ኣነ ብደቀይ ተርእዮ ብራውን ኢና ወይ ከዓ ከምዚ ጓል ሳሚ ዝበለቶ ጎልድ እያ ክትብል እያ። ቢካዝ እቲ ጸሊም ኣይረኣይንም ዘሎ ወይ ከዓ እዚ ዋይት ጻዕዳ ድዩ ዓርክኻ ተልናዮ ከዓ ንምንታይ ከምኡ ትብል ማም ነው፣ ንምንታይ ቆዳ ትጽውዒ? እንግሊዛዊ ዱ በሊ ወይ ወዲ ፓኪስታን ዱ በሊ ወይ ህንዲ ዱ በልኒ እምበሪ ጸሊም ድዩ ጻዕዳ ድዩ ክሳይ ትሕተትኒ። So እዚ እቲ ዝመጸ ታሕቶ ናብ ሰላም ክምለስ ተኮይኑ ሲ ንሕና ከመይ ገርና ንሕና ነብሲ ክትጽውዒ ብጸላም ዲ ክትጽውዒ ትኻሊ እዩ ከምኡ ኢሉ ዝጽውዓና እምበር ንሕና ኣነ ጸላም ኢለስ ነብሰይ ኣይፋለጥኒ። ካበይ ክመጽእ ኢኺ? ብቴሌፎን ተኮይኑ ኣበይ መበቆልኪ ተይልኒ ሜይቢ ኣፍሪቃዊት ክብል ይኽእል እየ፣ ሜይቢ ከዓ ኤርትራዊት እየ ክብል ይኽእል እየ፣ ወይ ከዓ ኢትዮጵያዊት እየ ክብል ናተይ ዝጥዕመኒ በቲ ዝጥዕመኒ ክብል ይኽእል እየ። Where you from ተተባሂልካ ማለት እዩ። እዚ ግን እቲ ጸሊም ምባል ሲ ካልእ ሽም ተዋህበና እምበሪ ንሕና ድሊናዮ ከይኮና ብቆዳኻ ኣይኮንካ ነብስኻ ተላሊ ንኻልእ ብሕብረት ቆዳኻ ኣይኮን። ያ፣ እሱ ሓቅኩም ድዩ? ግን ኣነ እንታይ ኣዘራርባ ንኣብነት ብሂል ኣሎ ኣብ ሕብረተሰብና ሲ ወይ ከደራይ ሰብ ወይ ጽልም ዝበለ ጓል ድዩ ወዲ ይኸውን እሞ ዋይ ቀይሕ እንተትኸውን ሲ ኣብቲ ዘለኻዮ መልክዕ ምጸበቕካ ዝብል ኣዘራርባ ኣሎ። ስለዚ ሲ እቲ ጸሊም ዘይምፍታው ሲ ካብ ዓድና ዝተጀመረ ዶ ኸውን? ኣይኮነን። እንታይ ድመስልክ ሰላም፣ ብዙሕ ነገራት ክንርኢ ኣለና ኣብዚ ነገር እዚ ክንዛረብ ከለና። እዚ ሕጂ ገለገለ ሰባት ክኸብዶም እዩ፣ ግን ክበሃል ስለ ዘለዎ ክትብሎ ኣለካ። እዚኦም ኩሎም ሳይንስ ክትመሃር ከለካ ብምሉኦም ሳይንቲስቲ ኣስማቶም ድሕሪ ርኢኽዮም ናይ ጸዓዱ እዩ። You understand? ኩሎም ንጥቀመሎማት ኣየር ዝመሃዘ፣ ኤሌክትሪክ ዝመሃዘ፣ ቴሌስኮፕ ዝመሃዘ ገለ ገለ ኢልካ ሲ ክስቶ ክስቶ ኩሉ ናይ ጸዓዱ ሽም እዩ። ግን ናይ ብሓቂ ክትሪኦ ከለካ እቲ ሽም እንድሕር ኬድካ ኣብ ጉግል ጌርካ ወይ ኣብ ኢንተርነት ኬድካ ሪሰርች ጌርካ ጽቡቅ ጌርካ እቲ ሽም ናይቶም ናይ ስሌቭ ማስተር እምበር እቶም መሃዝቶም ጸለምቲ እዩ መብዛሕትኡ። ግን እቲ ሽም ናይቶም ጸለምቲ ኣሜሪካውያን ብመን እዮም ዝጽውዑ መሲልክ ነይሮም? በቶም ስሌቭ ማስተር ናቶም። ሕጂ እቲ ሽማት ከምኡ ሰቀይሮሞ ወላ ሕሉፍ ሓሊፍዎም ሲ እቲ ናይ መላእኽትን ናይ ኣማልኽትን ብምሉእ ስእልታት ናይ ጸዓዱ እዩ። ኣነ ኢማጂን እንድሕር ናይ ኩሎም መላእኽቲ ወላ ንመሻለኪ ንቁሩብ መደናገፂ ኢሎም ሓደ እኳ እዮም ዘይገደፉልና ስእሊ ናይቶም መላእኽቲ፣ ኩሎም ጸለምቲ ኮይኑ፣ ኩሎም ጸዓዱ ኮይኑ። ሕጂ ኢማጂን ከምኡ እናረኣኻ ዓቢኻ ሲ ወላ ጸሊም ከማን ክትከውን ኣይደልን ኢኻ። ከመይ ጌርካ ጸሊም ክትከውን፣ ከመይ ጌርካ ትኣቱ? ኣብ ሳይኮሎጂካሊ እዚ ዋርፌር ባህሪ እዚ ናይ ሳይኮሎጂካል ውግእ ማለት እዩ። ግን ኣብቲ ንሕና ኣብቲ ናይ ኣቦታትና ወይ ናያታትና ዝነበረ ስእልታት ሕጂ ብስእሊ ደረጃ ዝነውሐ ዝተቐመጠ ስእሊ ዘለዎ መፅሓፍ ቅዱስ ኣብ ኢትዮጵያ እዩ ዘሎ። ወላ ከይድክ ሪሰርች ግበርዮ። እቲ ስእሊ ዘይብሉ መፅሓፍ ቅዱስ ኣብ 15 ክፍለ ዘመን ኦንዋርድ ዝተፃሕፈ ናይ ኪንግ ጄምስ ቨርዥን ኣሎ። ኪንግ ጄምስ ዘፅሓፎ ካብ ናይ ግሪክ ዘተርጎሞ ማለት እዩ። እቲ ናይ ናትና ግን ኣብ ብራንዳ ዝተሰኣለ ኣሎ መፅሓፍ ቅዱስ። እቲ ስእልታት ኣብ ኣክሱም ኬድካ ክትሪኦ ከለካ ኣሎ ስእልታት ፃዓዱ ገለ ኣይኮነን። ግን ድሕር ንሕና እቲ ንገዝኦ ዘለና ስእልታት ኣብ ገዛና ንገብሮ ዘለና ግን ኩሎም ፃዓዱ እዮም። ሕጂ ሓንሳብ ሓንሳብ ንደቅና እውን እኮ ክሳይ ንሓፆም ኣለና ባዕልና ማለት እዩ። ሓንሳብ ከነስተውዕለሉ ዘለና እዩ ማለት እዩ። ወላ መርዓ ኣብ መወስቦ ቅይሕ ዝበለት ጓል ሕጂ እንታይ ይኸውን ኣሎ ካይተረዳእናስ ሞር ናብቲ ዘይናትና ንኸይድ ኣለና ማለት እዩ። ሕጂ ገለ ገለ ነገር ካብቲ ዝቕይረና ዘሎ እቲ ናይ ኢሮጳውያን ባህጊ ሞር ኣብ ውሽጢ ርእስና ኣሎ ማለት እዩ። ከምዚ ምሻሎ ኣብ ባር ናይ ፃዓዱ ኮይኖም ደይተባእሱስ ኣብ ባር ናይ ሓበሻ ግን ሓመድ ጋበሩ። ንምንታይ? ሕጂ ዋይ ዳም እንድሕር ናይ ባእሲ ክስታይ ኣለካስ ኣብቲ ናይ ፃዓዱ ባር ዳ ደይትባእሱ። በዓል ቅዱስ ሚካኤል ገብርኤል እዮም ድረኣይዎም ዘለኹ ከመይ ገይሮም ኮይኖም ክባእሱ። ሰሚዓ ወይ ግን ኣነስ ሓንቲ ነገር ኩሉ ሻዕ ተኣሽም ትብለኒ ሲ ቀይሕ ማለት ሲ እቲ ከለር ባዕሉ ቀይሕ ሲ is red። So ሓደ ሰብ ሲ ከመይ ጌርካ ቀይሕ ትብሎ? ፃዕዳ። ቀይሕ ዝበለ ይበሃል እምበር እሞ ቀይሕ እቲ ከለር ቀይሕ ሲ ንሓደ ወዲ ሰብ ቀያሕ እያ እንድሕር ኢልካዮስ you're not giving it the right እቲ ከለር ትብሎ ዘለኻ እቲ ሰብ መልክዑን ሲ ኣይተሓሓዝን እዩ። ወላ ፃዕዳ ስራያ እንዶ ፃዕዳ ማ ኣይተሓሓዝን፣ ፀሊም ማ ኣይተሓሓዝን። ኣነ ፀላም ኣይኮንኩን። ሰው ከደረይቲ ዶ ክበሃል ድ ፃዕዳ ሰብ ራእየ እንዶ ፃዕዳ ሰብ ዝበሃል የለን። ፃዕዳ የለን፣ ፃዕዳ ሰብ ያ የለን። እሶም ሕጂ ባዕሎም እንታይ እዮም ዝብልዎ ንነብሶም? ፔይል እዮም ዝብሉ። ያ ትሩ። ፔይል እዮም፣ ኮኬጅን እዮም ዝበሃሉ። ኮኬዥን እዮም ያ። ኮካሳይ ዝበሃል መፂና ኢሎም ስለ ዝኣምኑ እሶም ኮኬጅን እዮም ዝብሉ ፃዓዱ። ንመጀመርያ ግዜ ፃዓዱ ኢሎም ተፃዓትሉ ኣብ 16 ክፍለ ዘበን እዩ። ሕጂ ሲ ያ ካብ ርእስና ውፅእ ከይበልና ንብል እያ። ሕጂ እቲኣ ንሕና ምስ ነብስና ንምንታይ ኢና ምስ ፃዓዱ ነተሓዝ ንብል ሲ ብሓፂሩ እቲ ዶክትሬን ናትና ኣመሃራና ኩሉ ወላ ሕጂ ኣብ ኤርትራ እንድሕር ኬድኪ እቲ ምዕባለ ድማዕበልናዮ ሲ ካብ ግብፂ ዝመፁ ናብ ዓድና ሽዑ ቱርኪ መፅኦም ስለ ቀይሮምና መሊሶም ጥልያን ስለ ዝገዝኡና ኢና ምዓቢልና ካብቶም ካልኦት ኢልና ንሓስብ። ሕጂ እንድሕር እስኻ ምዕባለኻን እቲ ረኺብካዮ ዘለኻ ዕቤትን ገለመለን ካብ ካልኦት ዝመፀ እንድሕር ኮይኑ ካባኻ ዝወፀ እዩ ማለት እዩ። ካባኻ ባዕልኻ ዝፈጠርካዮ ነገር ሲ የለን። እንታይ ደኣ ካብ ካልኦት መፅኦም እዮም ኣማዕቢሎምኻ ዝብል ኣተሓሳስባ እንድሕር ኣለካ of course ናብኡ ክትከይድ ኢኻ ትደሊ። ሕጂ እንድሕር ናትካ ግን ክብርታት ናትካ እንታይ እዩ? ካበይ መፂኻ? ከመይ ጌርካ ኣልፋቤት ምሂዝካዮ? ከመይ ጌርካ ፅሑፋት ናይ መጀመርያ ኣልፋቤት መሃዝቲ ኣብቲ ከባቢና፣ ፅሑፋት መሃዝቲ ኣብቲ ከባቢና፣ ኣስትሮኖሚ፣ ሕርሻ፣ ምርባሕ ከብቲ፣ እቲ ንዓለም ፋውንዴሽን ዝኾነ ወላ ናይ መጀመርያ ከማን እዚ ሓፂን ምምካኽ ኣብቲ ከባቢና እዩ ዘሎ። ንመጀመርያ ሓፂን ደምከኹሲ ኣባና እዩ። ኣይሮን ኤጅ ትበሃል ንሕና ኢና ጀሚርና። ሕጂ እዚ ነገር እዚ እንድሕር ደይፈልጦ ኮይኑ ናትና ህዝቢ ግን of course እንታይ ደኣ እዚኦም እኮ ከመይ መሲልኪ ናይ እዚኦም ናይ ኢሮጳውያን ሲ ፀብሒ ተሰሪሓስ ምስ ተወድአ ሲ እታ ጠስሚ እኳ እዮም እዚኦም ብላዕሊ ትኣቱ። ቅድሚ ምውራዳ ከምሽታ ጠስሚ ትገብረላ። እወ። ኣብ ኣርኪቦም ብሓፂር እዚኦም። ከይፀልኡና ኣብ ዓዶም ኮፍ ኢልና። ካብታ ርእስኻ ካይወፃና ሲ ንኣብነት ሲ ከም ሕብረተሰብ ከምቲ ዝብሎ ዘለኻ ምዕቡል ዝነበረ ሕብረተሰብ ዋላ ካብ ፊደላትና ጀሚርካ እቲ ዝነበረ ሕጊ እንዳባ ኮታስ ኩሉ ነገር ሲ ተመስሪቱ እዩ ነይሩ እዩ። ግን ኣባና ጥራይ እውን ኣይኮነን ነይሩ። ኣፍሪቃ ብምልእታ ሲ ሲቪል ዝኾነ ዝነበረ ሙዚቃ ከም ዝብሎ ዘለኻ ናይ ሕርሻ ድዩ ናይ ክዳን ናይ ብዙሕ ነገር ቅድሚ ኤውሮጳውያን ምምፅኦም ዝነበረ መፂኦም ዝነበረ ወሲዶም ኣዳኺሞም ድዮም ኣቢሎም ኣለዉ። ግን ከም ሓበሻ መጠን ንፀለምቲ ንንዕቕ ኢና። ኩሉ ግን ከምቲ ትብሎ ዘለካ ኩሉ ኣፍሪቃ ካብ ጫፍ ናብ ጫፍ ነናቱ ክብርታት፣ ባህልታት፣ ኦርጋኒክ ነው። ኤውሮጳ ከድካ፣ ኣሜሪካ ከድካ ዘይትረኽቦ ባህሊ ኣለዎ። ናብ ዌስት ኣፍሪካ ከድካ ዲኻ፣ ኢስት ኣፍሪካ ዲኻ፣ ሳውዝ፣ ኖርዝ። ስለዚ ንሕና ንምንታይ ኢና ከም ሓበሻ እዚ ኣፍሪቃዊ ከምዚ እዩ ንብል? ካብ ምንታይ ዝተበገሰ እዩ? ንምንታይ ከ ንሕና ንደቅና ክንምህሮም ዘይንሓስብ? ኩሉ ክብርታት ከም ዘለዎ፣ ኩሉ ባህሊ ከም ዘለዎ። እዚ ፎር ኤግዛምፕል ሕጂ ዘለናዮ ናትና ኩነታት ንኺድ፣ ሕጂ ብዙሕ ኣብ ዲቴይል ከይኣተና ከለና ኣብ መንጎ ኤርትራውያን ዝበሃል ማለት እዩ። እቶም ኤርትራውያን ንበሃል ከለና ገሊኦም ኣከለጉዛይ፣ ሓማሴን፣ ሰራየ፣ ባርካ፣ ሳሆ፣ ሰዓ ማለት በዚ ሳሕል፣ ጋሽ ባርካ መዓት ኢና፣ ዝተፈላለየ ኢና። ግን ሕጂ ኣብ ምስዚ ዘሎ ኩነታት ሕጂ ክትሪኦ ከለኺ ገለ ሰብ እንታይ ኮይኑ ኣሎ? ኤርትራውን ፈረቓን ኮይኑ ኣሎ። ገለ ሰብ ከዓ ኤርትራዊ ጥራሕ ኮይኑ ኣሎ። ገለ ሰብ ከዓ እቲ ኤርትራውነት ከዓ ከጥፍኦ ደልዩ ኣሎ። እንታይ ሕጂ እቲ ኣብዚ መደብ እዚ ፖለቲካ ኣይነእቱን ኢና ሳሚ ሓወይ፣ ኣብዚኣ ኖ፣ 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 እዚ ፖለቲካ ኣይኮነን እኮ ዝብለ። ፖለቲካ ኣይኮነን። ክትገልጻ ፈትን ኢኻ። ሶሪ ሳሚ ሓወይ። ኖ፣ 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 እንታይ ዘረዳእክ ዘለኹ ጽንሒ፣ ኣወድኒ። እዚ ኣብ ፖለቲካ፣ እቲ ኣነ ፖለቲካ ይዛረብ እየ፣ ሰላም፣ ፕሊዝ። ኣነ እንታይ ድብለክ ዘለኹ፣ ኣብዚ እዋንና እዚ ስኒ ንዓና ከመይ ኢሉ መቓቒልና ኣሎ እቲ ዘሎ ኩነታትና እብለክ ኣለኹ። ፖለቲካ ኣይኮነን እዚ፣ ተመቓቒልና ኣለና በቲ ዘሎ ሞመንት ማለት እዩ። ሕጂ እቲ ናይ እዚ ጸሊም፣ ብርህ ዝበለ ገለ ከዓኒ፣ ምስቲ ግዜ ዝመጸ ናይ መግዛእቲ ኣሎ። ናይ ግዜ ቱርኪ ዝመጽሉ፣ ናይ ግዜ ግብጺ ዝመጽሉ ኣሎ። ዝተፈላለየ ገዛእቲ ክመጹ ከለዉ ነናቶም ኢንፍሉወንስ ሒዞም እዮም ዝመጹ። ሕጂ እቲ ሰብ እንታይ እዩ ዝደሊ? ነቲ ሓይሊ ዘለዎ ሰብ ናብኡ ክጽጋዕ እዩ ዝደሊ። መብዛሕትኡ ግዜ ነብሱ ክስታይ ክገብር ማለት እዩ። እንድሕር ጸለምቲ ኣብ ዓለም ሙሉእ ግዝኡ ተለዉ፣ እስኻ ብዝተኻእለካ መንገዲ ካብቲ ዝግዛእ ዘሎ ዓሌት ክትወጽእ ኢኻ ትደሊ ማለት እዩ። ሕጂ ንምንታይ ኣምጽኤዮ? ኣብዚ ናትና ላይፍ ታይም ከማሲ ብዙሕ ለውጥታት ንርኢ ኣለና ኣብ መንጎ ኣሕዋትና እየ ዝብል ዘለኹ እምበር፣ ብዛዕባ ዲቴይል ክኣቱ ኢለስ ኣይኮንኩን። ግን ኣብ መንጎ ኣሕዋትና ድሕር ከምዚ ዓይነት ለውጢ ክንርኢ ጀሚርና ንሕና ባዕልና ኣብ ናትና ላይፍ ታይም፣ እቲ ናይ ጸለምቲ ከዓሲ ዳርጋ 500 ዓመት ዝገበረ እዩ። ሕጂ ኣብ ውሽጢ 500 ዓመት ናይ መግዛእትን ናይ ምሻጥን ናይ ምልዋጥን ዝነበሩ ሰባት ከለውስ ከመይ ጌርካ ኢኻ ንስኻ ምስኦም ኣይደንቲፋይ ትገብር ትኽእል? ድሕር ጸለምቲ ይሽየጡን ይልወጡን ኣለውሲ፣ እስኻ ኣነ ጸሊም እየ ክትብል ኣይትኽእልን ኢኻ። ሳይኮሎጂካሊ ሲ ካብኡ ጥራሕ ክትሃድም ኢኻ ትደሊ። ናብቲ ልዕል ዝበለ ክትከይድ ኢኻ ትኸይድ። ክትከይድ ኢኻ ትደሊ። ያ። እሱ ንማለት እዩ። ግን ጽቡቕ ኣለኺ፣ ሰንሲቲቭ ስለ ዝኾነ፣ እዋ፣ ከምኡስ ደሓን ተረዲኤኪ ኣለኹ ካበይ መጺኺ ክትዛረቢ ኣለኺ። ግን ኣምና ኢንተረስትድ ኣብኡታት ማለት እየ። መግለጺ ክጥዕመልና ኢለ እየ ኣምጺኤ እምበር። ሓደ ግዜ ግን መግለጺ ኢልካ፣ ንብዙሕ ሰብ፣ ወይ እውን እቲ ኣንጻር እቲ ሕግታትና ስለ ዝኾነ፣ ምክንያቱ መደብ ማህፀን ከም ኩሉና ንፈልጦ ካብ ፖለቲካ ዝወፀ፣ ካብ ሃይማኖት፣ ካብ ሴክሽዋል ወይ ከዓ ካብ ዝኾነ ረብሓን ኢትኒክ ግሩፕን ዝወፀ ስለ ዝኾነ ብኸምኡ እየ። ሳሚ ሓወይ ኣይትሓዘለይ ግን፣ ኖ፣ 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 ኖ ፕሮብለም። እቲ ዕላማ ክንሕንፅፆ ከለና ሳነ ነይረ እየ። ሶ፣ ፈልጦ እየ፣ ግን ንመብርሂ ክጥዕመና ኢለ እየ። ጽቡቅ ኣለኻ። ሲሳይ ሓፍቲ ኣብዚኣ ትውስኽላ ነገር እንድሕር ኣላ ነታ ሕቶ ክመልሳ ተኾይነሲ፣ ንሕና ነብስናስ ንምንታይ ኢና ምስ ጸሊም ኣሶሲየት ዘይንገብሮ እንድያ? እቲ ባክግራውንድና እዩ ተኣሽሙ ዝገብሮ። እቲ ሰብ፣ እቲ መጻጽኡ፣ እቲ ህይወቱ ምስቲ እቲ ጻዕዳ ክንሪኦ ከለና፣ እቲ ማዕበለ ዓለም ናይ ጸዓዱ ስለ ዝበዝሕ ዘሎ፣ so obviously እስኻ ካብቲ ናይ ድኻ ወይ ጸገም ዘለዎ ጸሊም ዝኾነ፣ ማለት ኣፍሪቃዊ ንበሎ፣ ተሲዝና ካብ መጻና ህዝብና እቲ ህዝቢ እንታይ ይኸውን ኣሎ? ናብቲ ቋንቋ ጥራሕ እንግሊሽ ክዛረብ ይደሊ፣ ንደቁም ከምኡ ክምዕብል፣ ከምዚ ናቱ ገዲፉስ ናብቲ ሓደ ተሰጊሩሲ ዝምዕብል ቀልጢፉ ኮይኑ ክስምዖ ክእል እዩ። So obviously እቲ ሳይኮሎጂካሊ እዩ እቲ ሰብ ዝፃወት ዘሎ። ሕጂ እንታይ ትገብር? ኣብ ገዛ ቋንቋ ሓደሽቲ ክመፁ ከለዉ ስድራ እቲ ቋንቋ ገዲፎም፣ ናብቲ ናይ፣ because ክለምዱ ስለ ዝሳተፉ፣ ክለምዱ ስለ ዝደልዩ፣ ከም ደቆም ክለምድሎም ስለ ዝደልዩ፣ ትምህርቲ ክፈልጡ ስለ ዝደልይዎም፣ so እቲ ሒዘሞ ድመፁ ንጎ ንገድፍዎ። ከምዚ ትርጉም ዘይብሉ ከይኮነስ ኢምፖርታንት ኣይኮነን። እቲ ሌቨሉስ ይቕንሱሉ፣ የውርድሉ። እቲ ቋንቋ ድዩ፣ እቲ ባህሊ ድዩ፣ because ኣብቲ መፂኦሞ ዘለዉ ዓለም፣ ኣብቲ ዝነብሩሉ ዘለዉ ዓለም ነቶም ማዕቢሎም ዘለዉ ሰባት ስለ ዝኾኑ፣ ንዖም ክመስሉ ቀልጢፎም እሞ ክምዕብሉ እሞ እቲ ህይወቶም ክመሓየሽ ስለ ዝደልዩ። እዚ ግን ከም ትራእይ ስለ ዘለዎ እምበሪ፣ I don't think እቲ ራይት ነገር ኣይኮነን። ግን እቲ ሰብ ከምኡ ስለ ዝስምዖ፣ እሳቶም ማዕቢሎም እዮም እሞ ንዖም ተመሰልናሲ፣ maybe ኢንትግሬት ተገርና፣ ናቶም ቋንቋ ተሒዝና፣ ንዖም ተመሳሲልና እንድሕር ነርናሲ፣ እቲ ህይወትና ድመሓየሽ ኮይኑ ይሰምዓና። ግን ንኸስሮ ዘለና ከዓ ብዙሕ እዩ ይብል ኣነ። እቲ ቋንቋ ድዩ፣ እቲ ባህሊ ድዩ፣ ንዓና ድዩ፣ ንደቅና ድዩ፣ ብዙሕ ክሳረ ስለ ዘለዎ ሲ፣ እዚኣ ምበልኩ ኣነ፣ እዚኣ ምወሰኽኩላ ምበልኩ ካብቲ ሳሚ ዝበሎ። ናይ ብሓቂ ጽቡቕ። ተዓዘብትና ብጣዕሚ እዮም ኮመንት ዝጽሕፉ ዘለዉ። ናይ ብሓቂ ጽቡቕ ዝኾነ ዲስካሽን። ናይ ሓበሻ ባር ዝበኣሱ እቲ ሓድሕድ ምንዕዓቕ እዩ ኢልካ። ምክንያቱ ሚካኤል ገብርኤል ሪኦም ዘይኮነሲ እቲ ኣብ ውሽጥኻ ስለ ትፋለጥ ኢኻ ኢሎም ኮመንት ዝጽሕፉ ኣለዉ። ሳሚ ሓወይ፣ ኣብኣ ውስኽ ኣቢለ፣ ሲሳይ ሓፍተይ፣ እቲ ካባኻ ዝለዓለ ከም ሰብ መጠን ኩሉ ግዜ ክንውስኽ ክንልዕል ኢና፣ ጽቡቕ ነገር እዩ። ግን ኣይኮነን። እንድሕር ደኣ ቋንቋ ናይ ካልእ ክትፈልጥ ከይልካ ጽቡቕ ነገር እዩ ትውስኽ ኢኻ ዘለኻ። ምክንያቱ ከም ሕብረተሰብ መጠንሲ ዕድለኛታት ኢና። ናህና ቋንቋ ኣለና። እንግሊሽ እንድሕር ተማሂርና እንግሊሽ ክንፈልጥ ኢና። ዕድል ዝገበረ ሰብ ዓረብ ዝኽእል ኣለዎ፣ ትግረ ዝኽእል ኣለዎ፣ ሳሆ፣ ትሽዓተ ብሄራት ኣለዋና። ስለዚ ካብቶም ጸዓዱ ንሕና ሞር ብልጫ ኣለና። ንደቅና ከዓ ብፍላይ ኣብዚ ዓዲ ሓንቲ ነገር ክንምህሮም ዘለና ሲ ቋንቋ እያ። ምክንያቱ ጽባሕ ንግሆ ዩኒቨርሲቲ ወዲኦም ክመሃሩ ከለዉ ወይ ከዓ ናቶም CV ክሰዱ ከለዉ ቋንቋታት ዝኽእሉ ክሪኡ ከለዉ እቲ ቋንቋታት ዝፀሓፍዎ ዝምዝም ክዛረብ ይኽእል እየ ክብሎ ካብቲ ሓደ እንግሊዛዊ ብልጫ ከም ዘሎ። ስለዚ ከመይ ጌርና ኢና ንደቅና ክንምህሮምን ክነረድኦምን ዘለና? ምክንያቱ ባህልኻን ቋንቋኻን ገዲፍካ ኣይኮንካን ንላዕሊ ላዕሊ ምዕባለ ክትጥምት ዘለካ። So ከም ሕብረተሰብ ወይ ከም ወለዲ እንታይ ትመክሩ? ኣነ ብነፍሰይ ክዛረብ ተኮይነ፣ ኣነ ባዕለይ ሽዱሽተ ሰብ እየ፣ because ሽዱሽተ ቋንቋ ስለ ዝዛረብ። So እዚ ገብረኒ ከዓ ኣብ ተፈላለየ ነገር ክነጥፈሉ ክእል። ግን እታ ሓንቲ ድኸሰርክዋ is that ደቀይ ቋንቋ ስለ ብዙሕ ዘየምሃርክዎም፣ and ሕጂ ከዓ ባዕሎም ክወቕስኑ ጀሚሮም፣ and ብባዕሎም ብተለዓለ ኣብ ገዛ ትግርኛ ኣምሕርኛ ክንዛረብ ኣለና ተባሂልና ዝጀመርናዮ ነገር። So እዚ ካብኦም ተላዒሉ፣ because ደገ ክወፁ ከለዉ ነብሶም ከም ሓበሻ ኣሶሲየት ክገብሩ ስለ ዝጀመሩ፣ and it's a shame because ንዓይ ተመሊሱ ዝወግኣኒ ነገር ስለ ዝኾነ እየ ዝዛረበሉ ዘለኹ። So እቶም ደቅና እቲ ቋንቋኦም ሓደ ደገ ወፂኻ ንባእሰቶም ጥራሕ ብዝሰምዕዎ ቋንቋ ክትዛረቦም ከለኻ ደስ ይብለካ። Because ካልእ ኣብ ጥቓኻ ሰብ ዘሎ ክፈልጥ ዘይደለኻዮ ክህሉ ክእል እዩ። እዚኣ ሓንቲ ፕላስ እያ። ንደቅና ቋንቋ ምምሃር ቋንቋ ጥራሕ ኣይኮነን ዝመሃሩ፣ እቲ ባህሊ ክፈልጥዎ ምስቲ ቋንቋ ኣሶሲየት ተተሓሓዘ ስለ ዝኾነ ሃይማኖት ኣሎ፣ ተፈላለየ። ንሕና ሲ ባህልና ክንሪኦ ከለና ሲ ክትወልድ ባህሊ ኣለዎ፣ ክትመውት ባህሊ ኣለዎ፣ ወግዒ ኣለዎ፣ ሕጊ ኣለዎ፣ ክትምርዓው ናይ ባዕሉ ተፈላለየ ነገር፣ ትምህርቲ ክትውድእ ድዩ፣ እዚ ሲ ዝገብረና very diverse and very rich፣ ሃብታማት ኢና ብባህልና። So ንደቅና ንክንህብ ተኮይንና ሲ ኣብ ስደት ዓለም ከቢድ እዩ፣ because ኣብ ስራሕ ትውዕል ገለ ትብል፣ እታ ዘለሃካ ሰዓት ሓፃር እያ ምስ ደቅኻ። ግን ብድከኣለካ፣ because ኣነ ስለ ዝኸሰርክዎ እየ ዝብል ዘለኹ፣ ንደቅኻ ሲ ኣብ ገዛኻ እትው ክትብል ከለኻ ምስኦም ክትገብር ትምህርቲ፣ ክትነዘራረብ ቋንቋኦም፣ ባህሊ ክኽበር ከሎ፣ በዓላት ክኽበር ከሎ ክፈልጥዎ፣ because ተሪእናዮ ኣብ ካልኦት ዓሌታት እስላም ተኮይኖም ኣብ ዒድ ታይም ደቆም ትምህርቲ ይሰዱን እዮም። For example፣ so ኣነ ደቀይ ይዝክር፣ ሓበሻ ኒው ይር ኢለዮም ሓደ ግዜ፣ ዋ እሞ ንሕና ከገዛ ደይ ንተርፍ ከምቶም ዒድ ተሪፎም ዘለዉ ኢሎምኒ። For example፣ ስለዚ እሳቶም ኣሶሲየት ንክገብሩ ክፈልጡ ተተፈለየ ካላንደር ከም ዘሎ፣ እዚ ምስቲ ቋንቋ ተተሓሓዘ እዩ። እቲ ባህሊ ሲ፣ እቲ ቋንቋስ ምዝራብ ጥራሕ ኣይኮነን፣ ንባዕሉ ሒዝዎ ድመፅእ ብዙሕ ነገር ኣለዎ። So important እያ ይብል ኣነ ምስ ደቅና ሲ እቲ ቋንቋኦም ክፈልጡ ሲ። እዚኣ ኣነ ሓደሽቲ ፋሚሊ ክመፁ ክሪኦ ከለኹ ትግርኛ ፅቡቅ ክዛረቡ ኣምሕርኛ ፅቡቅ ክሰምዖም ከለኹ፣ ፕሊስ እዚኣ ነገር ከይትኸስርዋ። እቲ ቋንቋ እንግሊሽ ኣብ ትምህርቲ የትም ኣይከዶምኒ። እዚኣ ግን እንድሕር ገዲፎማ ንዘለኣለም እያ ክትበላሸዎም እየ ድብለሉ፣ መዓልታዊ ድዛረበሉ ነገር እያ። እንድሕር መሊሰያ ኮይነ እታ ሕቶኺ። ያ፣ ናይ ብሓቂ ሓቂ እዩ ኢሎም ተዓዘብትና እውን ምልስልክ ኣለዉ። ሳሚ ሓወይ፣ እንታይ ትውስኽ? ኣቦ ሰለስተ ቆልዑ እውን ስለ ዝኾንካ ምስ ደቅኻ ብቋንቋ ትዛረብ፣ ባህሎምን ይርእየካ እየ። ናይ ብሓቂ ሓደ ካብቶም ኣብነታውያን ኣቦ ኢኻ። ስለዚ ካስከ ንገረና። ኔለ ሰላም ሓፍተይ። It's just ኣነ እንታይ ይብል መሲልኪ፣ ወላ ኣነ ይድከም ይፅዓር ይመሃሮም ገለ መለ፣ ኣብቲ መወዳእታ ዝበፃሕክዎ ኣነ ወይ ከም ዝረኣኽዎ ማለት ከም ናተይ ኤክስፐሪንስ እንድሕር ክዛረብ ኮይነ ካብ ናተይ ተመክሮታት፣ It takes a village to raise a child ዝብል ኣሎ። ናይ እንግሊዛውያን ኣዘራርባ፣ ናይ ኣፍሪካውያን ፕሮቨርብ ከማን እዩ። ግን እንታይ ይብሉ ማለት እዩ፣ ዓዲ ምልእቲ እያ ንሓደ ቆልዓ ተዕብዮ። ሕጂ እንድሕር ኢኸ በተዓባብያና፣ ንዓና ከምዚ ዘለናዮ ወይ ከዓ እቲ ክብርታት ክርዳኣና ዝኸኣለ ምኽንያት፣ ኣብ ዓድና ክንዓቢ ከለና ኣዴኻ ምስ ኣሕዋታ ትገብሮ፣ ምስ ኣሞታትካ ትገብሮ፣ ምስ ኣኮታትካ ትገብሮ፣ ምስ ጎረባብት ትገብሮ፣ እቶም ፋሚሊ ብምሉኦም ሲ ኢንተራክት ክገብሩ ከለዉ ክበኣሱ ትሪኦም ኢኻ፣ ክጨቃጨቁ ትሪኦም ኢኻ። ድሕሪኡ ከዓኒ ሰትል ገይሮሞ ክስሕቁ፣ ቡን ክሰትዩ ከዕልሉ ትሪኦም፣ ኣብ ክተሓጋገዙ ትሪኦም። መርዓ ክኸውን ከሎ ናይ ብሓቂ ናቶም መርዓ እዩ። ንዑ ኢሎም ኣይኮኑ ዝገብሮ፣ ንነብሶም ኢሎም ዝገብሮ። ኣብ ዓድና ኣነ ድሕጉሰኒ ማለት እዩ። ኣነ ኣበየ ወፂአ ካብ ዓድና መርዓ ክኸውን ከሎ ንሕና ናይ ምንታይ ነርና፣ ኣብ ዳስ ምስራሕ ሲ በፂሕና ነርና ማለት እዩ። ቀስ እናበልካ ኢኻ ኣብኡ ትበፅሕ። ዳስ ምትካል ገለመለ ምስ በፃሕካ ግን ናብ ሰብኣይ ገፅካ ትኸይድ ኣለኻ ማለት እዩ። መሻለኪ ናብ መንእሰይ ደልዲልካ ኣለኻ ማለት እዩ። እቲ ቴንዳ ክትሰቅል ገለመለ እንድሕር ጀሚርካ ማለት እዩ። ሕጂ እቲ መርዓ ክምርዖ ከሎ ሲ ንሕና ኢና ንምርዖ ነርና ኣብቲ መርዓ ናይ ገዛውትና ማለት እዩ። ሕጂ እቲ ፊሊንግ ዘሎ ኣብዚ ምስ መፅኻ ግን በቃ ተኸደነ ኢለለይ ኢላትኒ እንድያ፣ ተቆነነለይ ኢላትኒ እንድያ። እቲ ትገብሮ ሰብ ሲ ንመን ኢሉ ዝገብሮ ዘሎ? ነቲ ሰብ ተኣዚዙ እዩ ዝገብሮ ዘሎ ማለት እዩ። ሕጂ እቲ ነቶም ኣቆልዑት ከዓኒ ነዚ ኩሉ ንሕና ንገብሮ ዘለና፣ ሓውና ክዛረበና ክነንፀርፅር ከለና፣ ቤተሰብና ክስታይ ክኾኑ ከለዉ ከምዘይናትና ክንሪኦ ከለና፣ ሰብ ክመፀካ ከሎ ጋሻስ ከም ትፀልእ እንድሕር ዝሪኢኻ ኣለዉ፣ እቲ ትገብሮ ብምሉኡ ፅልኢ ናይቲ ፋሚልኻ፣ ቤተሰብካ፣ ባህልኻ እንድሕር ጌርካዮ፣ ፅባሕ ንጎ እዚኦም ኣቆልዑት እዚኦም ባዕልኻ ኢኻ ደፊእኻ ኣውፂእኻዮም ዘለኻ ኣብቲ ናትካ ባህሊ ማለት እዩ። ሕጂ ብጣዕሚ ኣነ ንዓይ ከም ዘገድሰኒ ወይ ከዓ ኣገዳሲ ኮይኑ ዝሪኦ፣ ንደቅኻ ተተዛሪብካ ወይ ዝተዛረብካዮም ኣይኮኑን ዝርእዩ፣ ተግባርካ እዮም ዝርእዩ። በታ ንስኻ ትገብራ ዘለኻ እሪ ቁፅይ ኣቢሎም ከማይ እዮም ዝገብርዋ። መብዛሕትኡ ግዜ እንድሕር ኣስተውዒልክሎም ቆልዑ ሽሞም ክትፅውዖም ከለኻን ምስ ኣቦኦም ወይ ምስ ኣዲኦም ብዛዕባኦም ክትዛረብ ከለኻን እንታይ ኢልካ እንዳበሉ እዮም ዝመፁኻ። ትሓምዮም ከለኻ ይሰምዑኻ ሞር ሽሞም ተልዒልካዮም። እንድሕር ትኽክል ትፀውዐሎ ንዖም ተፀዊዕካዮም ከዓ ኣስቀጥ እዮም ደብሉ። ሕጂ እንታይ ዘርእየካ፣ ቆልዓ ኩሉ ግዜ ብድሕሪት እዩ ዝሰምዓካ ማለት እዩ። ፊት ንፊት ካልእ ኣክቲቪቲ እናገበረ ከሎ እቲ እዝኑ፣ እቲ ኣዌርነስ ናቱ ግን ናብቲ ብምሉእ ኣኸባቢኡ ክወስድ ይኽእል እዩ። ሕጂ እቲ ናትና፣ ኣነ ከም ናተይ ረኣያ ዝብሎ፣ ወላ ክልተ መሓዙት ወላ ሰለስተ መሓዙት፣ እተን ኣዴታት ብጣዕሚ ኢምፖርታንት እየን ንደቀን ማለት እዩ። ምክንያቱ ሞር ላይክሊ ኣዲያ ንቆልዓ ተዕብዮ። ሕጂ ወላ ክልተ ሰለስተ መሓዙት ተኮይንክንሲ፣ ተኸባቢርክን ተሰማሚዕክን ተረዳዲእክን ነቶም ደቅኽን ክትብላስኒ እቲ ፍቕርን ባህልን ናይቲ ዓዲ ናትና ቫልሲ ክንቦም። ቫሊ ተደይብልካ ክትፀልኦ ኢኻ ነቲ ባህልኻ። ዓድና ዓድና ዘብለና ዘሎ እኮ እቲ ዓዲ ጥራሕ ኣይኮነን፣ እቲ ባህሊ፣ እቲ ሕውነት፣ እቲ ፍቕሪ ርኢናዮ ስለ ዘስተማቐርናዮ ሽዑ ይመፃካ ማለት ሆምሲክ ክብልዎም፣ ሆምሲክ ገይርለይ ይብሉኻ ማለት እዩ። ሕጂ ኣነሲ እቲ ዝዓበየ ኢምፖርታንት ንደቅኻ ብቋንቋ ኢኻ ትዛረቦም። ካልኣይ ነገር ኮላይ ምስ ፋሚልኻ ድዩ ምስ ቤተሰብካ ምስ መሓዙትካ ብቐፃሊ ክተራኺብካዮም ወላ እቲ ናቶም ኣተሓሳስባ እውን ክምዕብል ይኽእል እዩ። ኣነ በዚኣ ክዓፅዋ ማለት ከምዚኣ ትርዳእኒ። ብጣዕሚ ፅቡቅ ጌርካ ገሊፅካዮ ሳሚ ሓወይ። ፅቡቅ ምክሪ ይብሉካ ኣለዉ ኩሎም ተዓዘብትና። ንምንታይ ኢና ምሻሎ፣ ሕጂ እውን ናብ ኣንዴ ክምለስ፣ ምክንያቱ እቲ ኣብቲ ደቅና ንገብሮ ነገር ስለ ዘሎ ዝርኢ ስለ ዘለኹ ማለት እዩ። ሓደ ኣብ ዓቕሚ ኣዳም ዝበፅሐ መሓዛ ድዩ ዓርኪ ድዩ ክሕዝ ከሎ፣ ጥር ኢልና ከም ወለዲ መጠን ምዚ ፀሊም ዓርኪ ትኾን፣ ፀሊም እንድዩ፣ ሕማቕ ከይምህረካ፣ እዞም ፀለምቲ ኢና ንብል። ግን ከምቲ ንሕና ንብሎ ዘለና ኣፍሪቃውያን ባህሊ ዘለና ክብረት እኳ ደኣ ምሁራት ኣብ ክንዲ ነቲ ሰብ ከም ሰቡ ትቐርቦስ ብፀሊም፣ ፀለምቲ እንድዮም ብሕማቕ ነገር። ነቶም ቆልዓ ከዓ ኣብ ደገ ወፂኡ ብሽም ብፀዓዱ ብፀሊም እዩ ዝፍለጥ። ሓበሻ ድብሎ የለን። ከምቲ ዝበልኩሞ ጀነራል ሓንቲ ሽም እዮም ሂቦምና ዘለዉ ፀሊም። ነዚ ከምዚ ምባል ከም ወለድሲ ነቲ ውላድና ኮንፊዝ ኣይንገብሮን ዶ? ፅልዋ የሕድረሎም ኣሎ። መቸም ኣሉታዊ ዝኾነ ፅልዋ እዩ እዚ። ምዚ ፀሊም ኣይትኺድ ክትብሎ ፀሊም ከሎ ተቆልዓ። ዋ፣ ብሕጊ ተመፂና እኮ ዲስክሪሚኔሽን እያ እዚኣ። ማለተይሲ ንሓደ ወዲ ሰብሲ ፀሊም እሞ ፀሊም ስለ ዝኾነስ ዓርኪ ክኾነካ ኣይጥዑምን እዩ ተልካዮስ፣ that's racism, pure and simple። ማለት ሲ ትፈልየሉ ኣለኻ ማለት እኮ። ሓደ ኮንፊውዥን ትፈጥር ኣለኻ ነቲ ቆልዓ። ንጸሊም፣ ጸሊም እንታይ ስለ ዝኾነ እዩ ምስ ጸሊም ክኸይድ ደይብሉ? ስለ ንዕንዕቆ ባዕልና እኮ ኢና ንሰርሕ ኣለና። ሴት ማለት ሴት ንገብሮ ኣለና ዳት ጸሊም ሲ it's no good, it's nothing, you know፣ ጽቡቕ ነገር ኣይገብርን እዩ ኢልና ስለ ዝሓሰብና እኮ ኢና። ጸሊም ከይከውን ዓርክኻ፣ ጸሊም እዩ ዓርክኻ፣ ወዲ በይ ዓዲ እዩ ኣይትብልን ኢኻ። Where is he from ተልካዮ ይሓይሽ ካብ ጸሊም፣ ጸሊም ተኮይኑስ ኣይኮነካን እዩ ዓርክኻ ተልካዮ። እዚ ዲስክሪሚኔሽን እዩ ሓደ። You know፣ እቶም ቆልዑ ከዓ ይመልሱልካ እዮም። ከምዚኣ ተልካዮም ሲ ማም it's not fair ከምኡ ክትብሊ ይብሉኻ እንድዮም ዝበዝሑ ቆልዑ። ግን ንዓና ሲ ክርዳእና፣ ከምቲ ቅድም ዝበልናዮ ኣብ መጀመርያ እንድዩ፣ እዞም ኣፍሪቃ ጸሊም እዩ። ንኻልእ ወዲ ናይጀርያ ሲ ጸሊም ኢልና ኢና ንጽውዖ። ንሕና ባዕልና ጸለምቲ ከለና ጸሊም እንዲና ንብሎ። So እዚ ንሕና ዲሲፕሊን የድልየልና ኣሎ ማለት እዩ እኮ። ክንዕርዮ ክንክእል ኣለና ነቶም ደቅና ኮንፊውዥን ንኸይንፈጥር። እሳቶም ኣብቲ ትምህርቲ ክኸዱ ዓርኪ ክገብሩ ጸሊም ስለ ዝኾነ ኣይኮነ ንጸግዕዎ ወይ ጻዕዳ ስለ ዝኾነ ኣይኮነ ንጸግዕዎ፣ because ደራኽቦም ነገር ስለ ዘለዎም፣ ኮመን ኢንትረስት ስለ ዘለዎም። Because ከምኡ ኢኻ ዓርኪ ትገብር፣ መሓዛ ትገብር እኮ ኮመን ኢንትረስት ተሊካ እዩ። እሱ ዝፈልጦ ወይ እሱ ዝፈትዎ ነገር ተሊካ ክትቀራረብ ይገብረካ። ከምቲ ኩልና እንገብሮ ምስ ዕርክነት፣ ምሕዝነት ነተሓሓዞ ምስ ካልእ ሰብ። መጀመርያ ክትመርጾ ከለኻ ጸሊም ኢሉ ጻዕዳ ኢልካ ኣይኮንካን ትመርጾ። So ነቶም ደቅና ሲ ኮንፊውዥን ክንፈጥር ሲ ከቢድ እዩ። ክንጥንቀቅ ክንክእል ኣለና። እዚ ናይ ዘረባ ዲሲፕሊን ተድልየና ኣላ። ነቶም ደቅና ክንዛረቦም ከለና ሲ ከመይ ኢልና ኢና፣ ብድል ኢልካስ ጸሊም ዶ ዓርክኻ ጻዕዳ ድዩ ክትብሎ ሲ ኣነስ ቅርብተይ ትኸብደኒ። So ተድልየና ኣላ ዲሲፕሊን፣ ትምህርቲ ተድልየና ኣላ። ነዚኣስ ክንጥንቀቅ ክንክእል ኣለና። እዋ፣ እቲ ሓደ ካብቲ ሪዝን ነዚ ብላክ ሂስትሪ ማንዝ ዝገበርዎ እኮ ነቲ ስቴሪዮታይፕ ዝበሃል ኣብ ጸለምቲ ዘለዎ ሕብረተሰብ ኣረኣእያ ንዕኡ ንምቕያር እዩ። ወላ ንሕና ንዛረበሉ ዘለና እኮ ነቲ ስቴሪዮታይፕ ንምቕያር እዩ። ሕጂ ሓደ መብዛሕተን ኣንስቲ ኣዴታት ገለመለ እቲ ስቴሪዮታይፕ ጸሊምሲ ሓሽሽ ሸይጥ፣ ጸሊምሲ ጋንጊስተር፣ ጸሊምሲ ተቓታላይ፣ ጸሊም ሰራቒ። እዚ ኣብቲ ሚድያ ድዩ ወላ ኣብቲ ፊልም ንሪኦ ድዩ ኣብቲ ሙዚቃ ክደርፉ ከለዉ ድዩ ኩለን ዘን ኣዴታት እኮ ሰምዓየን እዚ ኩሉ ወረታት ኣብ ርእሰን ኣትዩ ኣሎ ማለት እዩ። ሕጂ ሰን ከዓኒ ወደን ጋንጊስተር ክኸውን ኣይደልያን እየን፣ ወደን ሓሽሽ ሰቲ ክኸውን ኣይደልያን እየን፣ ወደን ጥፉእ ክኸውን ኣይደልያን እየን። ሕጂ እቲ ኣብዚ ሰዓት እዚ እቲ ጥፉእ ዓሌት ተባሂሉ ዘሎ እቲ ስቴሪዮታይፕ ማለት እዩ ኣብ ጸለምቲ እዩ ዘሎ፣ you know። ሕጂ እተን ኣንስቲ ወላ ከምኡ ክብላ ከሎ ኣብዚ ዓዲ ንሓታ ሓበሻ ጥራሕ ኣይኮናን ከምኡ ድብላ። ሓንቲ ሰበይቲ ነይራ ምሳይ ዝሰርሕ ነይሩ ሓደ ሊዮ ዝበሃል ኣዲኡ ንዑ ምስ ጸለምቲ ንምንታይ ኢኻ ትኸይድ ትብሎ ነይራ። እሱ ኤርትራዊ ኣይኮነን፣ ፓኪስታን እዩ። ግን እሱ ምስ ጸለምቲ እዩ ድፈቱ፣ ምስ ጸለምቲ እዩ በቃ ዝሕጎስ፣ ምስ ጸለምቲ እዩ ዝስሕቕ፣ ምስ ጸለምቲ እዮም ኣዕሩኽቱ፣ ፈትዎም እዩ ብጣዕሚ በቃ ስለ ዝፈለጦም ማለት እዩ። ካብቶም ናቱ ዓሌሲ ምስቶም ጸለምቲ በቃ እቲ ላይፍ ስታይል ናይ ጸለምቲ ሲ ፍቕሪ ሒዝዎ በቃ። ወላ ከማን ምሳና ሰርሕ ነይሩ፣ ኣብ መንጎናስ እሱ ጥራሕ እዩ ነይሩ ክስታይ ኣብዛ ዓዲ ዝዓበየ። ሕጂ ክሪኦ ከለኹ መወዳእቱ ምስ ተሸገረቶ ኣዲኡ እንታይ ኢልዋ? እቶም ኣዕሩኽቱ ምፅኡ ኣብ ገዛ ንገርዮም ኢልዋ። ኣዲዋ እንታይ ኢለ ክነግሮም ትብሎ? ንገርዮም። እንታይ ኢሊ ክትብልኒ ንዓይ ኢልዋ። እንታይ ይብለካ ድዩ ኢላቶ። ኖ ማማ፣ ምስዚኦም ጸለምቲ ትኺድ ዶ ኢልክኒ ኢልዋ። ኣይብልኩኻ፣ ዋ ኣይብልክንን ገለ ኢልዋ ኣብ ቅድሚኦም ማለት እዩ። ሰበይቲ ሰንቢዳ ማለት እዩ። ካብኡ ንኞ ገዲፋቶ ማለት እዩ። ሕጂ እንታይ እዩ እታ ሰበይቲ ግን ጌገኛ ክትብላ ኣይትኽእልን እያ እታ ሰበይቲ። እዋ። በቲ እሳ ተረዲእዋ ዘሎ ግን ኣብ ሎንደን ስለ ዝነበሩ ኣብ ሎንደን ዘለዉ ጸለምቲ ስቴሪዮታይፕ ስለ ዝገበርዎም ከም ጋንጊስተር፣ ከም ቀተልቲ፣ ከም ዘረፍቲ፣ ከም ገለ እንድሕር ኮይኑ ዓዲ ኣስተውዒልኩምሉ ትኾንኩም፣ እንድሕር ስኻ ኣብ ድሕሪኤን ኣለኻ፣ ቅድመኻ ተለዋ ጸዓዱ ጸሊም ተኾንካ ነቲ ቦርሰአን ኣብ ቅድመኻ እየን ትሕዝኦ። ግልጽ ግልጽ እናበላ እየን ዝኸዳ። ሕጂ ይርዳእካ እቲ ናተን ፍርሃት ኣባኻ ዘለዎን ማለት እዩ። ሕጂ እቲ ስቴሪዮታይፕ ሲ ኣሎ ማለት እየ። እቲ ሰብ ስቕ ኢሉ ይኮነን ከም ዝገብር፣ ግን ነቲ ሰብ ሲ ንሕና ከምኡ ከም ዘይኮንና፣ ሰራሕተኛታት ከም ዝኾንና፣ ናትና ቢዝነስ ከም ዘለና፣ ኣብ ጽቡቕ ነገራት ከም ንሳተፍ ዘለና ከነረድኦ ኣለና ነቲ ሕብረተሰብ። That's one of the reason እቲ Black History Month ዝገብሮ። ሕጂ እቲ ዝገብሮ ሰብ ኣነ ከም ዝርዳእኒ ሲ ብደይ ምፍላጥ እዩ እምበረይ ጸሊም ከሎ ጸሊም ክጸልእ ሲ ኣይክእልን እዩ ማለት እዩ። Thank you። የቐንየልና። ክቡራት ተዓዘብትና፣ ናይ ቴሌፎንና ላይን ተኸፊቱ ኣሎ። ኣብዚ ርእይቶ ድዩ ምኽሪ ድዩ ሕቶ እንድሕር ኣለኩም ኮይኑ ክትድውሉልና ትኽእሉ ኢኹም። ኣብኡ ኣብ ርእሲ ውስኽ ኣቢለ ነቶም ኣብ ዩቱብ ክጥቀሙ ትኽእሉ፣ ሕጂ ላይቭ ፌስቡክን ብዩቱብን ስትሪሚንግ ስለ ንገብር ዘለና ኣብቲ ዲስክሪፕሽን ክሊክ እንድሕር ጌርኩም ቀጥታ እውን ናብ ዩቱብ ክወስደኩም ይኽእል እዩ። ሸር ከዓ ግበርዎ ነዚ ንክመሃሩ ካልእ ተዓዘብትና ማለት እዩ። ኣለኹም ዶ? ኣለና። ሳሚ ሓወይ። ኣለና፣ ኣለና፣ ሰላሚና ኣለና። ንደቅና ኸ፣ ንደቅና ከም ሕብረተሰብ ኮፍ ኣቢልና ሲ ብዛዕባ፣ of course እቲ Black History Month ናህና ኣይኮነን፣ ዋላ እኳ ጸለምቲ ትኾን ሲ ነቶም ኣብ ኣሜሪካ ዝነበሩ ኢልኪ ሓቀይ ገሊጽክልና፣ ኣብዚ ተጀሚሩ ኣብዚ ከዓ መፂኡ። ከም ሕብረተሰብ ንሕና ኣይንፈልጦ ኢና፣ ግን ኣብዚ ይመሃርዎ ስለ ዘለዉ ወደይ ወዲ 7 ዓመት ኣሎ ሎማዓንቲ የርእዮ ነይረ ነዚ ፖስተር ሲ፣ Black History Month ኢሉ ብዙሕ ነገር ነጊሩኒ ኣብ ቤት ትምህርቲ ስለ ዝመሃር ማለት እዩ። ንሕና ከም ሕብረተሰብ ኣብዚ ስለ ዘለና ከምቲ ኩሉ ግዜ ዝብሎስ ከምቲ ዓዶም መሲልካ ንበል እዩ ዝበሃል። እንታይ ኢና ክንምህሮም፣ እንታይ ክነውርሶም፣ እንታይ ክነፍልጦም? ዋላ እኳ እቲ ናይ እቶም ጸለምቲ ናህና ባህልን በበይኑ እንተኾነ ግን ከምቲ ዝበልካዮ ባህሊ ክቡር ባህሊ ስለ ዘለና ኸ ንዕኦም ርእሰ ተኣማንነት ንኸሕድሩ ሲ እንታይ ክንገብር ኣለና? ምስቲ ዘሎ Black History ምእንቲ ክወሃሃድ ኣሎ። ኣብዚኣ እንታይ ጽብቕቲ ነይራ መሲልኪ? ኣነ እንታይ ደስ ምበለኒ፣ ኣለዉ ብዙሓት ኤርትራውያን ኣብዚ። ኣነ ማለት ሲ ነዊሕ ዓመት እየ ኣብ ምቕምቃም ገለ መለ ዝሰርሕ ነይረ። ዝነውሐ ስራሕ ኮሲ እዩ። መብዛሕቶም እቶም ኣነ ብዛ ዓዲ መጀመርያ ቅምቅም ከለኹስ ግራጅዌት ኮይኖም ስራሖም ጀሚሮም ገለ መለ ገለ እዮም። ብርኪ ዳርጋ ክንደይ ኮይኑ ኣሎ ኣብዚ ዓዲ ካብ ዝመፅእ ማለት እዩ። ሕጂ ክሪኦ ከለኹ እንታይ ሪኤ ኣነ ከም ኣብ ናተይ ኤክስፐሪንስ፣ ብዙሕ ጸለምቲ ምዃኖም፣ ብዙሕ ከምዚ ዲፈረንስ ከም ዘይብሎም፣ ፍልልይ ከም ዘየለ ገለመለ እዩ እናተምሃርዎ ቤት ትምህርትታት ድመፁ። ከምኡ እዩ እቲ ሳርፌስ ከምኡ እዩ ዝብል ኣብዛ ዓዲ። እቲ ዝረኽብዎ ግን ዳሕራይ ግራጅዌት ገይሮም ናብ ዩኒቨርሲቲ ከይዶም ካብ ዩኒቨርሲቲ ወዲኦም ገለመለ ስራሕ ክጅምሩ ከለዉ ሽዑ ትሪኦም እቲ ናቶም መንፈሶም ሲ ዳውን ኮይኑ መፁኻ 2-3 ዓመት ምስ ሰርሑ ማለት እዩ። ሕጂ what's going on ገለ ኢልካ ሽዑ ትዕልሎም ማለት እዩ። እንታይ ኹም ኮንኩም ገለ ክትብሎም ከለካ መብዛሕትኦም እንታይ ይብሉካ፣ እቲ ኣብ ስራሕ ዘሎ መጀመርያ ስራሕ ንክረኽቡ ሽገሩ ማለት እዩ። ስራሕ ንክረኽቡ ይሽገሩ ማለት እዩ። ወላ ስራሕ ምስ ረኸቡ ኣብ ገለ መስመር ቴሌፎን ኣለና። ኦኬ፣ ሕቶ ክተቕርቢ ትኽእሊ ኢኺ። ማለት ኣብ ኮሌጅ ኮላ ጸለምቲ ትመሃር ነይራ፣ ጸለምቲ እዮም ነይሮም ሓሳብ ቤት ትምህርቲ። እወ። ሕጂ ኩሉ ግዜ ከምዚ ተቓቲሎም ቪድዮ ሪኦምኒ ከም ናታ ዕድመ ማለት እዩ። ሕጂስ ኩሉ ግዜ ከምኡ ተርእየንዋ ኣንቲ ሰብ ንምንታይ ትጽበይላ ክስኸዳና ክትበሃል ቆልዑ ከድሕር ከምዚ ኩሉ ግዜ ምስ መሓዝቶም ዝቃተሉ ምስ ኣሕዋቶም ዝቃተሉ እንድሕር ኮይኖም ሲ እንታይ ገደሰኪ ንስኺ ካልኦት መሓዙ ጥዑያት ዘይትደሊ ኤርትራውያን ኢለያ። ኦኬ ሓራይ በሊላ ትንሽዕ ገዲፋቶ። ሕጂ እቲ ኩነታቶም የፍርሓካ ኮይኑ ውላድካ ካብኡ ክትብሎስ እቲ ኩነታቶም ስለ ዘፍርሓካ ኢኻ። ኣብዚኣ እንታይ ሕጂ እሱ ደኣ እንድሕር ሓሲብካዮ ሲ እቲ ኣብቲ ናይ for example ሓደ ኣበይ ትብል ኣላ ዶ ሓታ መጀመርያ? ኣበይ ክትቕመጢ? ኣነ ኣብ ሸፊልድ እየ ዝቕመጥ። ኣብ ሸፊልድ እያ? ኦኬ ኦኬ። ሓደ መንእሰይ ሲ እንድሕር ሕብሩ ኣፍሪቃዊ ኮይኑ ማለት ሲ ቆርበቱ ጸሊም ኮይኑ ኣፍሪቃዊ እንተኮይኑ ሲ እቲ ሞር ተሪእኻዮ ኣብ ናይ እስር ቤት ዓለም ወይ ኣብ ናይ እቲ ጸገማት ዘጋጥም ኣብቲ ናይ ኣሬስት ሲ ዝበዝሐ ሲ ሞር ዲስክሪሚኔሽን ኣሎ። ሞር እሳቶም ሓደ ወዲ ኣብ ጥዑይ ሾፕ እንድሕር ኣትዩ for example ጸሊም ስለ ዝኾነ ጥራይ እቲ ጋርድ ሞር ንዕኡ ክሕልዎ እዩ። እቲ ተኣሽሙ ኣሎ እቲ because ጸሊም ጥራሕ ስለ ዝኾንካ ሲ maybe ክትሰርቕ ዲኻ ወይ ገለ ክትገብር ዲኻ፣ I don't know why ኣትራክሽን ይገብር። ካብ ሓደ ጸሊም ጻዕዳ እንተኣትዩስ ሞር የተኩሩ ናብቲ ጸሊም። ሕጂ ሲ እቲ መንእሰይ እንድሕር ጸሊም ኮይኑ ሞር ይጽግሞ፣ ሞር ኤፈርት ክገብር ኣለዎ። ሕጂ እዛ ቆልዓ ከምዚ ዝበልካያ እዛ ጓልክሲ እቲ ስቴሪዮታይፕ ከምቲ ሳሚ ዝበሎ ቅድምሲ ኣብ ጸለምቲ ሲ ስለ ደሎ ኦረዲ፣ so that's why እሳ ባዕላ ገሚታ እያ። እስኺ ግደፊ ስለ ድበልካ ከይኮነት ገዲፋታ ዘላ ሲ እቲ ድሪኣቶ ዘላ እዩ ንዓኣ ክትገድፎ ገርዋ ደሎ ምበልኩ ኣነ። ሳሚ እንታይ ትብል ኣብዚኣ? እወ ኣላ። ሕጂ ናቶም ናይ ነንሕድሕዶም ተረዲእኽኒ? ሕጂ ድሕሪ ቀጻሊ ናይ ምቅታል ዝርኢ ኮይኖም ሲ ከመይ ጌርካ ኢኻ ምሓዞም ክትከውን ትኽእል? እወ ክንደይ ዓመቶም ኣበይ ቦታ እዩ? ደቂ 15 16 እዮም ኣብቲ ግዜ እቲ። ኦኬ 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 ኦኬ። እወ ሕጂ ኣብዚ ከም ዝብልየ ዘለኻ ሕጂ ኣብዚ ማንቸስተር ወላ እንድሕር ክንሪኦም ኮይና ኣለዉ ከምዚ ኣብ ክልተ ግዜ ኣብቲ ንሕና ንሰርሓሉ ሾፒንግ ሰንተር ክልተ ግዜ ብኻራ ገለ ተባኢሶም ኣለዉ። እቶም መንእሰያት ወላ ጸለምትን እቶም ጸዓዱን ከምኡ ገብሩ እዮም ኣብዛ ዓዲ ማለት እዩ። ኣብዚ ንሕና ዘለናዮ ሕጂ ብዙሕ ጸለምቲ የለውን ኣብቲ ኤርያ። እቶም ቆልዑት ሕጂ ምስቶም ጸዓዱ እዮም፣ ግን እቶም ጸዓዱ እውን the same ካራክተር ኣለዎም። ግን እንታይ እዩ ንማለት እየ ከረዳእክ ደለ እቲ ናይ ጸለምቲ ሲ ሞር እዩ ድቃላሕ። ድሕሪ ገለ ነገር ገይሮም የቃልሕዎ እዮም ሞር። ነቲ ናቶም ግን ስለ ደየፋልጥዎ እዮም። ድሕር ወላ ስታቲክስ እንድሕር ወሲድኪ ሞር ናይ ጸዓዱ ቆልዑት እዚ ሓሽሽ ይወስዱ ካብ ናይ ጸለምቲ ቆልዑት ኣብዚ ዓዲ። ሞያ ስጋ ጽቡቅ ኣለኻ፣ ግን ኣነ ዝያዳ ስለ ዝነገረትኒ ዝያዳ ከም ዝርእየላ ብብዝሒ ምስ ነገረትኒ ጥራሕ ክትርሕቆም ኢለ እያ። እዋ ኖ ኖ ጽቡቅ ኣለኺ እኮ። ኣነ ሕጂ ዝናትኪ ሓሳባት ብጣዕሚ ጽቡቅ እዩ። ግን ሕጂ ኣነ ምስቶም ትብልዮም ዘለኻ ዕድመ ገለ ብዙሓት መፁ እዮም። ከምኡ ኢኻ ትጠቅሞም ገለ መለ ትፈልጦ ኢኻ ብዙሕ ግዜ ዕልሉኻ እዮም ኖ። ኣሎ እቲ ስቴሪዮታይፕ ኣሎ። እቲ ገበን እውን ኣይገብርዎን ኣይብለክን እየ። ነንሕዶም ይበኣሱ እዮም። ግን እቶም ቲኔጀር ናይቶም ዕድመትዮም ስኒ ኣብ ኩሉ ኣብ ጻዕዳ ኣብ ጸሊም ወላ ኣብ ናይ በዓል ክርስትያን ዘለውዎ ኣብ ኩሎም ኣቆልዑት ዘለዉ። እቲ ውዒ ዕድመ ስለ ዝኾነ እያ ናይ ግድን እዩ። ኣብቲ ዕድመ እዩ ዘሎ ማለት እዩ። ማለት ሲ እቶም ቆልዑ ሲ እቲ ናይ ምቅታል ድዩ እቲ ናይ ምበኣስ ድዩ ከዓ ኢነቪታብል እዩ። ቢካዝ ኣብ ደርፊ ድዩ ክትሪኦ ኣብ ኩሉ ዘሎ ነገር እዩ። ክትሓብኦም ኣይትኽእልን ኢኻ። ቢካዝ ኣብ ድኸፈትክዮ ዜና ኣብ ድኸፈትክዮ ደንበብዎ ነገራት ድዩ ኣብ ደርፊ ድዩ ኣብ ራፕ ድዩ እቲ ቫይለንስ ኣሎ። So እቲ ቫይለንስ ከዓ ክትሓብኦም ኣይትኽእልን ኢኻ። እቶም ክርእይዎ ኣለዎም ካብቲ ሕማቕ ንክተርፉ እሳቶም። እንድሕር ተረዲእኽኒ ማለተይ ሲ እንድሕር ኖ እዚ ፅቡቅ ኣይኮነን ክትርእዮ የብልክን እዚ ከምዚ ክትብል እንድሕር ትብላ ኮንካ ንክትሪኦ ሞር ትደፋፍኣ ኣለኻ ወይ ከዓ ንክትኣትዎ ንክትፍትኖ ክትደሊ እዛ ሰብ እዚኣ። So እቲ ቫይለንስ መዓልታዊ ምስኦም እዩ ዘሎ። ኣብ ትምህርቲ ድዩ ኣብ ኣውቶቡስ ድዩ ነንሕዶም ብዙሕ ነገር እዮም። ግን ተሪእኻዮ ግን እቲ ትምህርቲ ድውድእ እቲ ኣብ ልዕሊ ቦታ ድበፅሕ ጸሊም ቆልዓ እዩ። ኣብ GCSE ድዩ ኣብ A level ድዩ እንድሕር ካልኩሌት ተገይሩ ሲ እቲ ኤትኒክ ማይኖሪቲ እዩ ሞር ፖይንት ወይ ሞር ነጥቢ ደምፅእ። እቶም ጸዓዱ እቲ ቫይለንስ ድዩ እቲ ምበኣስ ድዩ እቲ ምእሳር ሲ ኣብቶም ጸዓዱም ኣሎ እኮ። ግን ከምዚ ማሳሚ ድበሎ ስለ ድሕባእ ስለ ሞር ስለ ደይረኣይ ሞር ኣብቲ እንድሕር ሓደ ስደተኛ ቀቲሉ ብዙሕ ዜናታት ክዛረባሉ እዮም። ሓደ ጻዕዳ ንሓንቲ ስደተኛ ተቐቲሉ ግን ሓንቲ መዓልቲ ክዛረብሉ እዮም ክገድፍዎ እዮም። It's no እቲ ኢምፖርታንስ ኣብኡ የለን ማለት እየ። እቲ ነቲኦም ኣቆልዑት ሲ ንምንታይ ኢና ሕጂ ንዛረበሉ ዘለና? ኣብቲ ናይ ስራሕ ቦታ ምስ ከዱ ሽዑኡ እዮም ናይ ብሓቂ ጸለምቲ ምዃን ድርድኦም። እቲ ኣብኡ ዘጓንፎም ዓሌትነት ሽዑኡ እዮም እቲ ክምረቑ ገለ ክመሃሩ ከሎ ኣብ ትምህርቲ ደሓን ይኮ ኣብዛ ዓዲ ኣብቲ ትምህርቲ ኣሎ ኣብቲ ኤሌመንታሪ ስኩል ክትጥንቀቐሎም ኣለካ። ምክንያቱ እንታይ ተማሂሮም ገለ መለ ደቅኻ ኮፍ ኣቢልካ ክትዕሎም ኣለካ። ግን እቲ ሞር ዲፊካልት ዝመፅእ ኣብ ስራሕ ክጅምሩ ከሎ ኣብ ስራሕ ዓለም ክኣትዉ ከለዉ ግን ብዙሕ ነገራት እዩ ዘጓንፎም ማለት እዩ። ምክንያቱ ሕሰብ እዮ ክንደይ ኢና 3% ክንደይ ጸሊም ዘሎ ኣብዛ ዓዲ? I think ከባቢ 3 ሚልዮን ይኸውን እዩ ማለት እዩ እቲ ልዕሊኡ ከማን ተዘይኮነ እቲ ጸሊም ዝበሃል ማለት እዩ። ሕጂ ኣብ 60 ሚልዮን 70 ሚልዮን ኣቲስኒ ኣብቲ ዲፓርትመንት ኣይትረኽቦን ኢኻ። ሕጂ ፎር ኤግዛምፕል ንሕና ንሰርሓሉ 240 ገለ መለን ሾፕስ እየን እተን ኣብ ዓዲ እንግሊዝ ካብተን ዝዓብያ ሾፓት ማለት እዩ። ሕጂ ኣነ እቲ ዝገረመኒ ማለት እዩ ካብዘን ኩለን ሾፒንግ ሰንተር ኣብቲ ሚቲንግ ክህሉ ከሎ ናይ ሾፕ ኣነ ጥራሕ ጸሊም እየ ዘለኹ ኣብቲ ሚቲንግ። ሕሰብ እዮ ሕጂ ቅድመይ ዝኣተወ ጸሊም የለን ማለት ድዩ? ኣብዛ ዓዲ ተወሊዱ ዝዓበየ ጸሊም የለን ማለት ድዩ? ኣነ ተረዲክን ሕጂ እሱ ክሳብ ክገብረለይ ጀሚሩ ማለት እዩ። ሓቀኛ ደይኮነ ነገር ከም ዘሎስ ከረዳእኒ ጀሚሩ ማለት እዩ። ሕጂ ሓንሳብ ሓንሳብ፣ እቲ ታሕተዋይ ለበል ወላ ሓንቲ ክንበፅሖ ንኽእል ኢና። ኣብቲ ሃየራርኪ ክትከይድ ግን፣ ብዙሕ ብዙሕ ነገራት ክትሓልፍ ኣለካ ማለት እዩ። ሕጂ፣ ንዑታት መሰናክል መሊእዎ እዩ። ብዙሕ ተኣሽሙ እዩ ዘለዎ ማለት እዩ። ኣብ ስራሕ ዓለም ከም ዝድበሎ ሳሚ፣ መዓልታዊ ደጋጥመካ። ካብ ኩሉ ከዓ እቲ ኣብ ካልእ ኤውሮጳ ክትከይድ ከለኻ ኦልሞስት ጋህዲ እዩ። እቲ ሬሲዝም ድዩ ንብሎ፣ እቲ ፍልይነት፣ ይረኣየካ እዩ። ኣብ ዓዲ እንግሊዝ ግን፣ ኦልሞስት ሕቡእ እዩ። ከምዚ፣ ሰብ ብቦክስ ክሃርመካ ተደልዩ እሞ እንድሕር ሪእኻዮ ወይ ክትሓልፋ ኢኻ፣ ከም ገለ ጌርካ ክተሽቕዖ ኢኻ። ነዚ ዓዲ እንግሊዝ ግን እቲ ድመፀካ ቦክስ ኣይረኣየካን እዩ። እቲ ሰብ ንዓኻ ዝገብረልካ ዲስክሪሚኔሽን፣ is hidden፣ እንዳሰሓቀ እዩ። ንዓኻ ክዕሽወካ ኦልሞስት፣ ተኣሽሙ ብል ግን it's very common መዓልታዊ ኣብ ስራሕ ድጋጥመና ነገር ስለ ዝኾነ፣ you know፣ ንዓኻ ግን I think strong ይገብረካ ይብል ኣነ። ኣብቲ ዓለም ናይ ስራሕ እምበር ከም ዝበሎ ብዙሓት መንእሰይ ኣብ ስራሕ ዓለም ክኣትዉ ከለዉ እዮም ከምዚ ኣለካ ምሽ ሾክ እዮም ዝኾኑ። ቢካዝ ኣብቲ ናይ ትምህርቲ ዓለም፣ ኣብቲ ናይ ህይወት ኤቭሪደይ ኣይረኣዮምን እዩ ነይሩ። ኣብቲ ምስ ኣተው ግን ሜይቢ ሓደ ወይ ክልተ ጸለምቲ ክኾኑ ይኽእሉ። ንኽረኽብዎ እንዲያውም ከምቲ ብቐዳማይ፣ ሰምሃር ትብሎ ነበረ ሲ፣ ሓደ ሰብ ጸሊም ተኾይኑ ኣብ NHS ስራሕ ክሓትት ተኾይኑስ 10 ሻዕ ክገብር ኣለዎ፣ ክሓትት ኣለዎ ንኽረክብ ምእንታን፣ ቦታ ንኽህቦ ምእንታን፣ ወይ ከዓ ኣብቲ ታሕተ ቦታ ኢኻ ትረክብ እምበር ኣብቲ ላዕሊ ኣይትረክብን ኢኻ። So እዚ ታሲ መዓልታዊ ዘሎ ነገር እዩ። ግን ከመይ ጌርና ንደቅና ፕራውድ ስትሮንግ ኮይኖም ብደለዎም ብባህሎም ብቋንቋኦም ድዩ ብምንነቶም ድዩ ካበይ መፂኦም ኣሚሎምሉን ተቐቢሎምን፣ ኮሪዖምሉን ሲ፣ ጠጠው ኢሎም ኣብ ቅድሚ ሰብ ተኣሽሙ ክብሉ ምእንታን ኣብ ቅድሚ ስራሕ ድዩ ኣብ ስራሕ ዓለም ድዩ ኣብ ህይወቶም ኣብ መጻኢ ህይወቶም ማለት። እዋ፣ እቲ ቀንዲ ዕላማ ኣነ ሕጂ ንደቀይ የዳልዎም እየ። ያ። ዝኾነ ዓይነት ኣብ ዓለም ስጋብ ዘለኻ ዝተፈላለየ ፈተና ኣሎ። ኣብ ናትና ህይወትና ንሕና ሕጂ ካብ ንእሽተይ ተወሊድና ስጋብ ኣብዚኣ ደረጃ ንበፅሕ ዝተፈላለየ ዓይነት ፈተና ሓሊፍና ኢና መፂና ዘለና። በቲ ናትና፣ በቲ ናይ ዓድና እሱ እዩ ስታንዳርድ ፈተና ክንፍትኖ ንኽእል። ኣብዚ መፂኻ ኮላይ ናይ ገዛ ርእሱ ናይ ኤውሮጳ ዝኾነ ከዓ ከምቲ ኣብ ኩሉ ዓለም ዘሎ ፈተና ኣለዎ ናይ ገዛ ርእሱ። እዚ ገለገለ ካብቲ ፈተና ከዓ እዚታት እዩ። እዚ ናይ ዓሌትነት ገለመለ። ወላ ንሕና እውን ካብ ዓድና ንገብሮ ናይ ዓሌትነት ከምዚ ንዛረቦ ዘለና ኣሎ። ምፅራፍ ኣሎ፣ ከምዚ ጸሊም ምባል ኣሎ፣ ገለ ኣሎ። ንሕና ከማን ባዕልና ከምኡ ንብል ኢና ኣብ ዓድና። ሶ ኣብዚ መፅኦም ከምኡ ክብሉና ከማን ስኒ፣ ይኽእሉ እዮም ማለት እዩ። ሕጂስ ከምዚ ናይ ሂውማን ኔቸር ዓይነት እዩ እቲ በቲ ሓደ ወገን። ግን እዚ፣ ኣብዚ ነቶም ኣቆልዑት ኣፌክት ክገብሮም ስለ ዝኽእል ንሕና ክንፃወሮ ንኽእል ኢና። ንደቅና ግን ከማና ኣይኮነን እቲ ናቶም ሬዚስታንስ። ከምዚ፣ ብስትሬት ፎርዋርድ እዮም ዝኸዱ። ብፅሑፍ እዮም ዝኸዱ፣ በቲ ሕጊ ክኸዱ እዮም ዝደልዩ። ከምዚ ኦርደር ዘለዎም እዮም ኣተዓባቢኦም። ማስክ ክትገብሩ ኣለኩም ተባሂሎም ስ ማስክ እዮም ዝገብሩ። ማስክ ከተውፅኡ ኣይብልኩም ተባሂሎም ስ ማስክ ኣውፅዋን እዮም። ሓደ ግዜ ኣነ፣ ንደቀይ ሒዘዮም ናብቲ ስዊሚንግ ፑል ክኣቱ ከለኹስ ሕምብስ ኢና ኢሎም ተሓጒሶም ካብ ገዛ ክዳኖም ቀይሮም ገለመለ ኣብቲ ናብ መሓምባሲ በፂሕና። ንመሓምበሲ እቱ ምስ በልና ክዳኖም ኣውፂኦም ሽጎማነ ሒዘ ልካ ክኣትዉ ናብቲ ማይ እቱ ክብል ከለኹ እንታይ ዝፅሕፍ ሪኦም፣ እንድሕር ናይ ሰዓል ምልክት ኣለካስ ክትሕምብስ ምሕበስ ኣይፍቀድን እዩ ዝብል ኣንቢቡ ወደይ። ዋው፣ ባባይ ከይድኒ ኢልንስ፣ ኢለስ፣ ራእይ ዝፅሑፍ ኣንብቦ ኢልንስ ኣንቢበዮ ማለት እዩ። ኣነ ከዓ እንታይ ሞ እዚ ኢለዮ። ዋሃ፣ እንሆ፣ ኣይትኸይድኒ ኢኻ ሰዓል ተለካ፣ ኣይትኸይድኒ ኢኻ እዩ ዘሎ፣ ኣይከይድኒ ኢልን። እቲ ሓፍቲ ከዓ ከምኡ ኢላ፣ ንኩልኦም ሒዘዮም ገዝኦም ተመሊሰ። ክዳኑ ቀይረሎም ገዝኦም መሊሰዮም ማለት እዩ። Which means ኣይትግበር ስለ ዝብል ዘሎ እቲ ሕጊ ኣይጠሓስዎን ማለት እዩ። እሳቶም ኣይጥሕሱን እዮም። ኣይጥሕስዎን እዮም። እሱ ናቶም ማይንድሰት። ኣብ ዓድና ኣንኳይ ዶ ኣይትፅሕፍ ተፃሒፉ ብኣካል ነጊሮምኻ ክልተ ግዜ ተቐጥቂጥካ ሳልሳይ ግዜ ባዘሊና ሒድካ ትሕምብስ። ምክንያቱ እንታይ ድዩ፣ ኣይሰምዕን ኢኻ ማለት እዩ። ማለት ሲ ክትሕምብስ እንድሕር ኢልካ ርእስኻስ፣ ባዘሊና ትገብረሉ ምክንያቱ ሲ ሓመድ ስለ ዝኾነ እቲ ማይ ትሕምብሰሉ ገዛ ምስ መፅኻ እንድሕር ከምዚ ገይሮሞ ክስታይ ተውፅያ። እታ ሓመድ ትፍለጥ እያ። ከምዚ ተገይሮማ ሲ ትፍሕሹ እያ እታ ክዳን። ባዘሊና ቅድም ዶ ትገብር ሽዑ ትሕምብስ። ሽዑ ላ ከምዚ ተገይሮማ ሲ ኣይወፅን። I hope ጥዑይ ገይሮም ገሊፆምን ክኾኑ ሓፍትና ነቲ ካልእ ሕብረተሰብና ከዓ ዕድል ምእንቲ ክንህብ ናይ ቴሌፎን መስመር የቐንየልና ስለ ዝደወልክልና። Thank you. ሳሚ ተስሕቖም ኢኻ ዘለኻ በቃ። እዋ እንታይ ደኣ እሞ ክስታይ ክኾኑ ኢልና ኢና ማለት ሲሪየስ ተኾንካ ሲ ፅቡቅ ኣይኮን። ሓንሳ ሓንሳ ቁሩብ እናሓወስካሉ ተኸድካ ሓይሽ። የቐንየልና ናይ ብሓቂ ፀወታ እንታይ ምስ ቁም ነገር እዩ ኩሉ ነገር ምስ ሳሚ። So thank you. ንደቅና ኸ ምሻሎ ደቅና ሲ ዝበልናዮም ዘይኮነስ ዝገበርናዮም ዝገብሩ። ሕጂ ሲ ንሕና ኸ ከም ሕብረተሰብ ወለዲ ኮና ንስኻ ሳሚ ፈልጠካየ ካልኦት ዜጋታት የዕሩፍ መሓዙት ኣለውኻ። ናይ ቴሌፎን መስመር ኣለና መስለኒ። ሄሎ ሰላም ሰላም። እወ ስማዕ ኣለኹ። ቀዳማይ ነገር ንኩላኩም ከመስግነኩም ይፈቱ። ነዘን ክልተ ነዚ ሓወይ ሕጂ ዝርኢ ዘለኹ ንዓኹም ግን ክልተ ሰለስተ ቪድዮ ከማን ከፋፊለክን ነይረ ብዛዕባ ካልእ ማለት እዩ። ብጣዕሚ ሃናፅን ጠቃምን ትምህርቲ ኢኹም ተመሓላልፋና ብጣዕሚ ንፉዓት ማለት እዩ። የቐንየልና ስለተፍልጡና ዘለኩም ከማኹም ይብዝሑልና ማለት እዩ። መሰልካ ንኩሉ ዝነግረካስ ቀሊል ኣይኮነን። ካልኣይ እዛ ናይ ፀለምቲ ገለ ትብል ቃል ብዙሕ ግዜ ሕቶ ትኾነኒ ነይራ ተመሊሳ ሃልዋ። ንምንታይ ኢና ከምኡ ንብል? ብፍላይ ንሕና ኣብ ኤርትራውያን ንሪኦ ኢና ማለት ኣብ ካልእ ስለ ቋንቋኦም ዘይንሰምዖ እንታይ ይብሉና ኣይፈልጥን እየ። ግን ንሕና ንካልእ ናይጀርያዊ፣ ሱዳናዊ ወይ ንካልእ ገለ ካልእ ዝኾነ ሃገር ክኾነ ጸሊም ኢና ንብሎ። እቲ ቆርበትና ሓደ እዩ። ዋላ ካብ ፋሚሊ ናብ ፋሚሊ ገሊኡ ጽልም ዝበለ ኣሎ፣ ገሊኡ ከዳሪ ኣሎ ማለት እዩ። ቆሪርና ናይ ንዓቃል ኢና ንወስድ። ንሕና ከዓ ጸለምቲ ኢና ማለት እዩ። ካልእ ከዓ ግድን ጸሊም ስለ ዝኾነ ወዲ ካልእ ዜጋ ብስርዓት ዘይከይድ ወዲ ሓበሻ ብስርዓት ዝኸይድ ማለት ድዩ? ንኣብነት ደቂ ካልእ ናይ ሓሽሽ ገለ ጌርና ንቆጽሮም ካልኦት ጸለምቲ። ምስ ሶማል ኣይትኸይድ፣ ምስ ናይጀርያ ኣይትኸይድ። ካባና እውን ከምኡ ክህልዉ ይኽእሉ እዮም ኢለ ይሓስብ ኣነ ማለት እዩ። ዝኾነ ወለድስ ብስርዓት ወዲ ክዕቢ ዝደሊ ዶና ከም ደቅና ባዕልና ራሲዝም ንምህሮም ኢና። ከምዚ ኣብ ትምህርቲ ራሲስት ምሽ ኣጋጢሙ ንብል፣ ወላ ባዕልና ብኸምኡ ብቃልሲ ንዖም ንምህሮም ማለት እዩ። ዋላ እውን እሶም ንፉዓት ከይከለውስ፣ ሕጂ ኣብቲ ናይ ትምህርቲ ናይ ደቅና ናይ ዓሌትነት ተነፅሎ ኣጋጢሞም ገለ ኢልና ብዙሕ ንፀርዕ ኢና ኣብ ቤት ትምህርትታት ገለ። ንሕና እውን ነቶም ቆልዑት ንምህሮም ኣብ ገዛ፣ ምስዚ ከይትኸይድ ጸሊም እዩ። ግን ኣብቲ ገዛ ጽቡቕ ቆልዓ ክኸውን ይኽእል፣ ወዲ ናይጀርያ ኮይኑ፣ ወዲ ሶማል፣ ዝኾነ ሃገር ማለት እዩ። ዘይገድስ ካልእ ኣፍሪቃ። ከም ኢልና እውን ንምህሮም ኢና። ካልእ ከዓ ንኣብነት፣ ኦኬ፣ ዝበለጸ ሓውኻ፣ ወዲ ዓድኻ፣ ወዲ ቋንቋኻ፣ ወዲ ባህልኻ፣ ወዲ ሃይማኖትካ፣ ኣብ ሪሌሽን ደቅኻ ከለካ፣ እዚ ቀዳማይ ዝቕበል እየ ኣነ ማለት እዩ። ካብኡ ናብኡ እንድሕር ጻዕዳ እንግሊዛዊ እውን ሽወደናዊ እውን ኣነ ካብ ሽወደን ዝብል ዘለኹ ሒዙ፣ ንሕጎስ ከምዚ ኦኬ ንብል ዝኾነ እንድሕር ሰማሚዑ ኮይኑ በቲ ቋንቋ ወይ ሃይማኖት ወድና ዝኾነ ዘራኽብ ኣለዎ። በቲ ሃይማኖት ወላ ዘራኽብ ኮይኑ ኦኬ በቲ ካልእ ወዲ ካልእ ኣፍሪቃዊ እንድሕር ወድና በፂሑ ዘይቕበሎ ጸሊም ኢልና እዚኣ ከመይ ትሪእዋ? ኣብ ባህላዊ ደረጃ፣ ሓሳብ ደረጃ። ሰሚዕካ ዲኻ? ብደሚያ እስከ ሰላም መቓልሕ ደግም ኣሎ ብቴሌፎን። መቓልሕ ገብር ኣሎ። ሓፍትና ትብል ዘላ ሲ፣ ንሕና ሲ ካብ ንሕና እውን ሲ ንደቅና ሲ ንምህሮም ኢና ዘለና እቲ ራሲዝም፣ እቲ ንናይጀርያውያን ድዩ ሱዳናውያን ሶማሊ ሲ ጸሊም ንሕና ሓሽሽ ዝገብር ወይ ከዓ ድራግ ዝገብር ከምቲ እንድሕር ጽቡቕ ኣለኹ ኮይነ ሲ፣ ኣብ ናህና ሕብረተሰብ እውን ክህሉ ይኽእል እዩ። ምናልባት ካልእ ሰብ ንጻዕዳ ክምርዖ ከሎ ይቕበሎ፣ ጸሊም ካልእ ናይጀርያዊ ክኾን ከሎ ግን፣ ከም ኩላህና ንፈልጦ ኣይንቕበሎን ኢና። ከም ካልእ ጌርና ኢና ንወስዶ። ወይ ጥልያን ድዩ ወይ ጻዕዳ ድዩ፣ ደሓን ጸገም የለን፣ ጽቡቕ ጌራ ክትነብር እያ እዛ ጓለይ እዩ ዝብል። ግን ምስ ጸሊም ግን ጅሲ ንደቅና ከም ናይ ብሓቂ እያ፣ ናይ ብሓቂ ጽቡቕቲ ርእይቶ እያ። ንሕና ዶ ንምህሮም ኣለና? ምክንያቱ ኣብቲ ቤት ትምህርቲ ራሲዝም የጋንፎም ኣሎ፣ ኣብ ገዛኻ ነቶም ጸለምቲ ከዓ ራሲዝም ነርእዮም ኣለና ንደቅና። So ከምታ ዝበልክያ እንድሕር ኮይና፣ I think ሳያ ሓሳብ ነይራ። መን እዩ ሽምኪ? ሓንቲ ከዓ ምስጋና፣ ሓንቲ ከዓ በጋጣሚ ዘጋጠመኒ ወደይ፣ እሱ እቲ ቆልዓ እታ ጓል ጸሪፋቶ ነቲ ወደይ፣ ጸሊም፣ ብራውን፣ ብራውን ጸሊም ኢላ ጸሪፋቶ፣ ናይ ጻዕዳ ቋንቋ ማለት እዩ። እወ። እሱ ከዓ ከምዚ ካብ ዕዳጋ ጻዕዳ ኢልካ ድዩ ኣራንሺ ዓይነት ሕብሪ ጸሪፍዋ፣ ናይ ኦሬንጅ። ማለት እዩ። እወ። ሕጂ ከም ኦሬንጅ፣ ሕጂ እሱ ግን ከም ኣደ ክሪኦ ከለኹ ክልቲኦም ብናይ ሕብሪ ጸርፊ እዮም ተጻሪፎም። እዚኣ ከምኡ ኢላቶ፣ እታ ብራውን ኢላቶ፣ ከዓ ኣራንሺ። ምክንያቱ መግለጺ ረኸበሉ ከምኡ ናይ ጻዕዳ ማለት እዩ። ካብኡ ናብኡ ግን ቤት ፍረ እየ ሓኪመዮ፣ ዝበለጸ ጽቡቕ ሓኪመ። ሕጂ እንታይ ኮይኑ ናይ ራሲዝም ግን እታ መምህር ክልቲኦም ተጸራሪፎም ኣለዉ። ተጀሚሮም ግን ክልቲኦም ብናይ ራሲዝም ናይ ቆርበት ተጸሪፎም። እሱ ንዓኣ ኣቢላ እዛ ቆልዓ 9 ዓመት። ብጣዕሚ ከምዚ ምሻሉ ገጻ እንዳዘረዘት፣ ጨጉራ እንዳዘረዘት ማለት እዩ። ሽዑ እሱ ግን ካብቲ ዘይተኣበደ ማለት እዩ። ግን ዘይተኣበደ። ሕጂ መፂኡ ኣኼባ ምስ በለኒ፣ ኖ፣ ክልቴና ተፀሪፍና፣ ተፀራሪፍና ከለና፣ ኣብ ቅድመይ ስለምንታይ ንዓኣ ኣቢለ እታ ጨጉራ ምሓዝ? ኣነ ጸሊም ስለ ዝኾንኩ፣ ኣነ ከዓ ወዲ ስለ ዝኾንኩ፣ ብናይ ጾታ ድያ፣ እሳ እታ መምህር ጓል እያ። ጓል ስለ ዝኾነት እያ ንዓኹም ጌራታ፣ ኣነ ከዓ ጸሊም ስለ ዝኾንኩ፣ እሳ ጻዕዳ ስለ ዝኾነት። ብኸምዚ ሽዑ ምስ ምጽሓፍ ኩላ ሰብ ኢላ ተመልሰት። ሰዓት 6 ደዊላ ሃለይ፣ ካብ ስራሕ ወጻእ። ምክንያቱ ከምኡ ክብል ኣለዎ፣ ዝሓሰበትን ኣብ ገዛ መጽያ ከም ዝተረድኣ። ሕጂ ኣኪብና ኣኼባ ምስ ገበርና፣ እቲኣ እተን ካልኦት መምሃራት ኣርባዕተ መምሃራን ማለት እዩ። ኣብ ናይ እንግሊሽ ቤት ትምህርቲ እዮም ድሕሪ ወረድ ሸሎም ከሎስ ብዙሓት ሽወት ሕጂ እያ እሱ ዝተረድኦ ስለምንታይ ማዕረ ጌጋ ገይሮም ከለዉ ናይ ቆርበት ዘርኢ ተፃሪፎም ከለዉስ ንዓኣ ኣቢልክያ፣ ንዕኡ ግን ከምዚ ተገዳስነት ዘይገበረቶ ማለት እዩ። ክልቲኦም እዮም ግን ናይ ቆርበት፣ ክልቲኦም ከዓ ተጋግዮም። ንክልቲኦም ኮይኑ ማለት እዩ። እቲ ቆልዓ ግን ከምኡ ተረዲእዎ። ማለት ጸሊም ስለ ዝኾንኩ ዲኹም ኢላ ወይስ ወዲ ስለ ዝኾንኩ፣ እሳ ጓል ስለ ዝኾነት ዲኻ ካባይ ንላዕሊ? እታ መምህር መልሲ ነበራ። ወላ ሓንቲ ካብኡ ኣይትፈልጥን እያ ኮይና። ወላ ሓንቲ ኣርባዕተ ነይሮም፣ መምህራን ማለት ሓቂ እያ። ኣብዛ ወላ ሓንቲ ኮሜንት ነበራ ኣይከኣለትን። ኣነ እኮ ከምኡ ይተረዳእክዎ፣ ምክንያቱ ከመይ ጌርካ ንዓኣ ኣሚንካ እዩ ዘይዛረብ እዩ። ሓሳብ በዚ ጥዕሚ ዘይሓፍዮ። ጸሊም ከም ዝበለት ብራውን ኢላ እያ። ጸሊም ብራውን ኢላ እያ። ብኸምዚ ከዓ እሱ ብጣዕሚ ሸንሲቲቭ፣ ከም ስምዒታዊ ዝኸውን። ወይ ሓደ ዝኾነ ክብል ይኽእል እዩ፣ ኣይፈቱን እዩ፣ ጠቕላላ እዩ ቆርበቱ። ናይ ራሲስት እዩ ዝምልክኦ ማለት እዩ። ከምዚ የጋጥም እዩ ማለት እዩ። ከምዚ ወላዲ ትምህርታት የጋጥም እዩ ኣብ ቆልዑ። ሰብዚ ሽም ጋል ጻዕዳ ስለተጸረፈት ብጽቡቕ ነገር ሳይገብሮም ንዖም ይጥቅዖም ወይ የራስራስዎም ማለት እዩ። እቲ ከዓ ዋላ ተጠሪፉ ከሎ ወደ ጸሊም ግን ብዙሕ ተገዳስነት ዘይረአ ኣብቲ ሰብ ቆልዓ። ሰሚዕካ ሲሳይ ሓፍተይ? እወ፣ ሰሚዐያ። ሕጂ እቲ ሕቶ ክኸውን ዘለዎ ሲ፣ ንሕና ጸሊም ኢልና ክንዛረብ ከለና፣ እቲ ጸሊም ከ ስድራ ኣለዎ እንድዩ? እንታይ ይብል ይኸውን ብዛዕባና? እያ እታ ሕቶ። ከመይ ክኸውን? ሕጂ እዚ ሲ ናይ ክንእረመሉ ዘለና፣ ነቶም ደቅና ኮንፊውዥን ንኸይንፈጥር፣ ቢካዝ ብደገ ሬሲዝም የጋጥሞም ኣሎ። ብውሽጢ ከዓ፣ ኣብ ገዛ ከዓ ምስ መፁ ከዓ፣ ካብ ስድራ ከዓ፣ እዚ ጸሊም ድዩ፣ እዚ ኦረንጅ ድዩ፣ ወይ እዚ ከምዚ ክትብለና ዝጸንሐት ዝሓፍትና፣ ካልእ ከዓ ናይ ሕቶ ምልክት ክመጽእ ሰው፣ እቲ ጻዕዳ ተቐብሎነት ሃልይዎ፣ እቲ ጸሊም ከዓ ደይከውን ሲ፣ ክንዕርዮስ ከመይ ጌርና እንታይ እዩ፣ እቲ ስራሕና ዕዮስ እንታይ እዩ ክኸውን ዘለዎ ኢልና ክንዛረብ፣ ክንሓስበሉስ ኣለና ምበልኩ ኣነ። ያ፣ እቲ ክስታይ እኳ እቲ ሰብ ናትና፣ እቲ ከምዚ ዓንት ወይ ናብኡ ንኸይድ ኣለና እምበር፣ እቲ ኣዌርነስ የብሉን። ኣነ ሕጂ ዝሓለፈ ኣብዚ ዓዲ ኦልሞስት ዳርጋ ዝሓለፈ 10 ዓመት እዚ ናይ ብላክ ሂስትሪ ማንዝ ወይ ከዓ ናይ ፓን ኣፍሪካን ሙቭመንት ወይ ከዓ እቲ ናይ ሂውማን ራይትስ ዝገብሮ ብዛዕባ ጸለምቲ ምስኦም ክሎዝ ስለ ዝኾንኩ ስለ ዘቕምቁሞም ምስኦም ዝሳተፍ እየ። ሶ ሳላ ከምኡ ዝገበርኩ ሲ ቁሩብ ተማሂረ ማለት። ኣትሊስት ናቶም ቃንዛ፣ ናቶም ሕማም ስለምንታይ እዮም ከምኡ ድብሉ ኣይርዳእናን ንዓና። ግን 400 ዓመት ንሓደ ሰብ ኣብ ባርነት ውልድ መሰበለ ቆልዓ ምስ ወለደስኒ ሰብኣይን ሰበይትን እቶም ዝተዋለዱስ ናብ ክልተ ቦታ እዮም ዝሽየጡ። እቲ ቆልዓ ቁሩብ ጉብዝ መሰበለ ነቲ ቆልዓ ኣሕዲጎም እዮም ዝሸጥዎም። ፋሚሊ ክሳይ ዝበሃል ስትራክቸር ክገብሩ ከማንሲ ኣይክእሉን እዮም። ኣቦ ወዲ ምስ ኣቦ ወዱ ጓሉ ሰበይቱ ሲ ኣይራኸቡን እዮም። ስጋብ ከምኡ እዩ ነይሩ እቲ ናቶም ን400 ዓመት ሲ ብጣዕሚ ሓደገኛ ዝኾነ ዓይነት ጭካነ ዘለዎ ግዝኣት እዮም ነይሮም። ሕጂ ነቲ ውፅዕ ሲ መሊስካ ክትውፅዖ ዝበሃል ኣሎ ምሻ ዘራርባ። እዚኦም ሰባት እዚኦም ስኒ ዓለም ብምሉእ እዩ ክድንግፀሎም ዝግብኦ ከም ሓቂ ናብቲ ናብ ዝነበሩ ከምፅዎ ኣይክእልን። ሽሞም ኣይፈልጥዎን እዮም፣ ሽሞም ተሓዲግዎም እዩ። ቋንቋኦም ኣይፈልጥዎን እዮም፣ ቋንቋኦም ተሓዲግዎም እዩ። ባህሎም ተሓዲግዎም እዩ። There's nothing ኣይፈልጡን እዮም። ሕጂ ሲ ነቲ መንነቶም ንክፈልጡስ DNA ናቶም እዮም ትሬስ ዝገብሩ። ሕጂ እቲ ኣዌርነስ ስለዘየለ ነዚ ንዕኦም ኢሉ እዩ ዝተገብረስ ንሕና ኮላይ ኣብቲ ናቶም ካታጎሪ እዮም ተምና። ስለምንታይ እንድሕር ኢልና ኣብ ፎርም ክንመልእ እንድሕር ኮይንካ እንታይ ኢልካ ኢኻ ትመልእ? ብላክ ኢልካ ኢኻ ትመልእ። ጸሊም እንተኾንካ ብላክ ኢልካ ኢኻ ትመልእ። ሕጂ እዚኦም ደቅና ውሉድና ኸዓ ክመልኡ ከለዉ ብላክ ኢሎም እዮም ክመልኡ። ዋይ ደኣ እሞ ብላክ ኢለ ይመልእ ኣለኹ ኢሎም ኮለና ሓንጎሎም እኳ ስትረስ ዝገብረሎም። ምስቲ ጸሊም ኣይትኺድ ትብሎም ኣለኻ። ጸሊም ኢሎም ከዓ ፎርም ይመልኡ ኣለዉ። ብጣዕሚ ሓደገኛ እዩ ነቶም ቆልዑት፣ ወላ ነቲ ጥዕኖም እኳ ጽቡቅ ኣይኮኑን ቆልዑ ስለ ዝኾኑ። ሕጂ እቲ ስቴሪዮታይፕ ስለምንታይ እዩ ስጋብ ሕጂ ዝቕጽል ዘሎ ከዓ ኣናዘር ለቨል እዩ። ካብቲ ናይ ፊዚካል ስሌቨሪ ምስ ወፁ ዳሕረ ናብ ኢሞሽናልን ናይ ፋይናንሻል ስሌቨሪ እዮም ተሰጋጊሮም እቶም ኣሜሪካውያን ጸለምቲ። ስለምንታይ መሲልኩም? ብዙሕ ሰብ ዘይርድኦ ማለት እዩ። ንኣፍልጦ ክኾነና፣ ምክንያቱ ብላክ ሂስትሪ ማንዝ ከዓንቲ ጽቡቅ ጌርና ምንታይ ክንርድኦ፣ ካብቲ ናይ ናጽነት ምስ ረኸቡ ከም ጸለምቲ ከም ባሮት ናጻ ኢኹም ምስ በልዎም ኣብቲ ናጻ ኮይኖም ክሓርሱ ክጅምሩ ከለዉ እንታይ ነይሮም? እቶም ክእለት ዘለዎም ብቕዓት ዘለዎም ናይ ስራሕ ኣፍልጦን ክእለትን ዘለዎም እሶም እዮም ነይሮም። ምክንያቱ ነቲ ስራሕ ብምሉእ እሶም እዮም ዝሰርሕዎ ስለ ዝነበሩ ማለት እዩ። እቶም ጻዕዱ እውን ሓንቲ ክእለት ከምቲ ናይቶም ጸለምቲ የብሎም፣ ምክንያቱ ኣይሰርሑን፣ ይገዝኡ እዮም ነይሮም፣ መስርሕዎም እዮም ነይሮም እምበር ባዕሎም ስ ኣይሰርሕዎን። ሽዑ ንመጀመርያ ግዜ ባዕሎም ክሰርሑ ምስኦም ክወዳደሩ ከዓ ኣይክእሉን እዮም። ሕጂ ነቲ ቦታ ምእንታን ክመልእዎ ካብተን ድኻታት ዝበሃላ ናይ ኣፍሪቃ ናይ ኤውሮጳ ሃገራት ቪዛ እንዳሃቡ ገለመለ ከእትዎም ጀሚሮም ናብ ኣሜሪካ ማለት እዩ። ሽዑ ናብ በዓል ኣሜሪካ ከእትዎም ከለዉ እንታይ ሂብዎም ነይሮም? መሬት መጣየስ ሂብዎም ነይሮም፣ ባንክ ለቓሕ ሂብዎም ነይሮም፣ ናይ ሕርሻ መሳርሒ ገለመለ ሂብዎም ነይሮም። ነቶም ባሮት ዝነበሩ ካብ ባርነት ዝወፁ ግን እንታይ ገይሮሞ? መሬት ከማን ኣሕዲጎሞም፣ ስራሕ ከልኪሎሞም። ሕጂ እንታይ እዮም ኮይኖም መሲልኪ? ኢኮኖሚካሊ ባንክራፕት ገይሮሞም ማለት እዩ። ኢኮኖሚካሊ ባንክራፕት ምስ ገብሮም እቶም ሰባት ኢሞሽናል ኮይኖም ሽዑ እንታይ እዮም ክገብሩ? ዘሎ ነገር እናሸጡ ስድሮም ከኣልዩ ክጅምሩ እዮም ማለት እዩ። ከምኡ እናገብሩ ከምኡ እናበሉ ከምኡ እናበሉ ምስ መፁ ከዓኒ ሕጂ እንታይ ገይሮሞ? ስቴሪዮታይፕ ካ ገይሮም። ስቴሪዮታይፕ ከዓኒ ጋንጊስተር ሶም እዮም፣ ሓሺሽ ሸጡ ሶም እዮም፣ ውሉ ገበና ዝገብሩ ገለ ኢሎም። ሕጂ ናበየናይ ደረጃ ኣሰጋጊሮም? ካብቲ መጀመርያ ፊዚካሊ ስሌቭ ገይሮሞም፣ ካልኣይ ግዜ ኢሞሽናል ስሌቭ ገይሮሞም፣ ሕጂ ኣብዚ ግዜ እዚ ዘለናዮ ኮላይ ሜንታል ስሌቭ ገይሮሞም ኣለዉ። ሳይኮሎጂካል ስሌቭ። እዋ፣ ሜንታል ስሌቨሪ ገይሮሞም ኣለዉ። እቲ ዝሰምዕዎ ሙዚቃ ተቋፃፂሮሞ፣ ደይከውን ሙዚቃ ስምዕዎም ኣለዉ። ቲቪ ገዝኦም ኮፍ ኢሎም እዮም ዝሰምዑ ጸለምቲ ናይ ኣሜሪካውያን፣ ኣብ ገዝኦም ዝሰምዕዎ ቲቪ ብምሉእ ተቋፃፂሮሞ እዮም። መግቢ ኣብቲ ሁድ ዳኣቱ ብምሉእ እዮም ዝቆፃፀርዎ ኩሉ ነገራት ማለት እዩ። ትምህርቲ ከማን ኣይፈቀድሎምን ነይሮም እኮ ስጋብ ዝቐረባ ግዜ። ብክንደይ ሓይሊ እዮም ትምህርቲ ተማሂሮም። ትምህርቲ ተማሂሮም ምስ ወድኡ ከላይ ተወዳዲሮም ከዓኒ ውሑዳት እዮም ስራሕ ዝረኽቡ። ሕጂ እዚኦም ሰባት እዚኦም ስኒ ኣፕሳይድ ዳውን ከመይ ገይሮም ሰርቫይቭ ገይሮም ከማን ኣነ ንዓይ ባዕለይሲ ክርድኣኒ ይክእልኒ እዩ። እዚኦም ሰባት እዚኦም ማዕረ ክንደይ ጽኑዓት እዮም፣ ማዕረ ክንደይ ጽኑዓት እዮም ስጋብ ሕጂ ብሂወት ዘለዉ ኢለ የሕስበኒ ማለት እዩ። ነቲ ዝርድኦ ሰብ ማለት እየ። ሕጂ እቶም ደቅና ኮላይ ኣብ ትምህርቲ ክኣትዉ ከለዉ በቲ ናቶም ሂስትርን ናትና ሂስትርን ነንበይን እዩ። ሕጂ ከም ናቶም ንሕና ሓለፍናን ወላ እኳ ሽሕ ግዜ ጸለምቲ ንኹን እምበር ንሕና እቲ መግዛእቲ ናትና ፍልይ ዝበለ መግዛእቲ ነይሩ። ይመፁ ይሕዝዎ ንዋግኦም፣ ድሕሪ ነዊሕ ግዜ ምውጋእ ደፊእና ነውፅኦም ካብ መሬትና። ይመፁ ይሕዝዎ ዓድና ንዋጋእ፣ ድሕሪ ነዊሕ ምውጋእ ካብ ዓድና ነውፃእና እዮም። ድኾነ ጸላኢ ናትና ሜይቢ ገዚእና ክኸውን ንኽእል፣ ግን ኣብ ዓድና ስጋብ ሕጂ ዝተቐመጠ ጸላኢና የለን። ቱርኪ ነይሩ፣ ካብ ዓድና ኣውፂእና ኢና። ቅድሚ ቱርኪ መዓት ታሪኻት ኣሎ። ግብፂ ነይሩ። መወዳእታ ግብፂ ኣብ ዓለም ደብቃዓሉ ንግስነት ናይ ግብፂ ኣብ ኤርትራ እዩ። ብዙሕ ሰብ ኣይፈልጥን እዩ። ናይ ጉራዕ ውግእ ዝነበረት ኣብኣ እዮም እቶም ናይ መወዳእታ ሰራዊት ናይ ግብፂ ተወዲኦም። ካብኡ ኞ ግብፂ ዝበሃል የላን፣ ብእንግሊዝን ብፈረንሳይን እያ ተታሒዛ። እዚ ዓቢ ታሪኽ ከኹርዓና ዝግብኦ ከም ኤርትራውያን ማለት እዩ። ብኢትዮጵያ እውን ብጥልያን እውን ነይሮም፣ ጥልያን እውን ወፂኦም እዮም። ብእንግሊዝ ድዮም ብኢትዮጵያ ተደፊኦም ምስ ናትና ሓይሊ ተሓዊሱ ወፂኦም ካብ ዓድና። ናይዚ ሕጂ ኸ ናይ ናፅነት ከዓኒ ኣብ ናትና ኣብ ዓድና ገዚኡ ዝነበረ ሓይሊ ኸ ናፅነት ከ ኣውፂና ኣለና። እንታይ ሕጂ ንማለት እዩ? ንሕና ኩሉ ግዜ ንግዛእ ንተሓዝ ፈንቂልና ንወፅእ፣ ንተሓዝ ፈንቂልና ንወፅእ። እቲ ባህልና ዓቂብናዮ፣ ቋንቋና ዓቂብናዮ፣ ክብርታትና ዓቂብናዮ። ስጋብ ሕጂ እኮ ካልኦት ኣፍሪቃውያን ሃገራት ዝዓቀበቶ ሃገር ብዙሓት ኣይኮናን። እዚኦም ኢስት ኣፍሪካን ጥራሕ እኮ ዘሎ እቲ ቋንቋ ኣልፋቤት ዘለዎ እኮ ዳርጋ የለን። እቲ በርበር ዝብል ኣሎ ናይ ሊብያ፣ ያ። ናይ ቱኒዝያ፣ ኣብ ብዙሕ ቲንክ ኣፍሪካ ዓድታት ናይ ባዕሉ ቋንቋ የብሎምን እያ። የለን። ኦንሊ የለን። ክልተ እየን ዘለዋ። እዚኣ ናይ ናትና ናይ ሓበሻ ኣልፋቤትን እዚኣ ናይ በርበር ዝበሃሉ ኣለዉ ኣብ ያ። ሊብያ እዮም። እሶም ቱዋረግ፣ ከዓ ኣለዉ። እዞም ቱዋረግ ኣብ ሰሃራ ዘለዉ ሓቀይ? እወ፣ ኣይ ቲንክ ኣብቲ ሰሃራ ኣለዉ። ያ፣ ናይ ሰሃራ ሊብያ፣ ቱዋረግ፣ ያ፣ በርበር፣ ናይ ያ። ጫድ፣ ናይ ገለ ማለት እዩ። ሕጂ እንታይ ኢና ግን ንብል ዘለና? ሕጂ ንሕና ጸለምቲ ኢና ማዕረ እዚኦም ካልኦት ናይ ኣፍሪቃ፣ ናይ ኣሜሪካን ጸለምቲ ክንብል ኣይንኽእልን ኢና። ምክንያቱ ንደቅና ናብ ዝገደደ ኮንፊውዥን ክነእትዎም ኢና። ምክንያቱ there is no ሕደ ዓይነት ላይፍ ኣይሓለፍናን ንሕናን ንሶምን። ዲፈረንት ታሪኽ እዩ። ክልቲኦም ጸለምትስ የማንን ጸጋማይን ኢድ እዮም። ግን ብሕብሪ ሕደ ገይሮምና ስለ ዘለዉ ብሜላ ጌርና ክነርድኦም ኣለና። እሞ ተረዲእኪ? ተዓባይ ነጥቢ፣ ያ፣ ተዓባይ ብጣዕሚ ነጥቢ እኮ። ኢምፖርታንት እዩ ንደቅኻ። ምክንያቱ ሌፍት ወይ ራይት እንድሕር ኮንካ፣ ቱ ማች ኤክስትሪምሊ ሌፍት፣ ኤክስትሪምሊ ራይት እንድሕር ኮንካ፣ ነቶም ደቅኻ ዝገደደ ክትጎድኦም ኢኻ። ያ፣ ኮንፊውዝ ትፈጥረሉ። ሕጂ ብላክ ሂስትሪ ማንዝ ዝተጠቀሙሉ ናይ ብሓቂ መሰረት እንታይ እዩ? ናይ ጸለምቲ ሲ ስሌቨሪ ኣይጅምርን እዩ። ልዕሊ ስሌቨሪ ዝኸይድ ታሪኽ ኣሎ። ቅድሚ ሕጂ ንግስነት ነይርና እዩ። ከም ላስት ታይም ሓተክ ነይረ። ናይ መጀመርያ ዩኒቨርሲቲ ኣብ ዩሮፕ ዝመስረቱ ጸለምቲ እዮም። ሞሪሽ ካብ ሞሪታንያ፣ ካብ ሞሮኮ ዝመፁ እዮም ኣብ ስፔን ዩኒቨርሲቲ መስሪቶም። ሕጂ እዚ ታሪክ እዚ ዝፈልጦ የለን። ኣብ ዓለም እቲ ናይ መጀመርያ ዝዓበያ ዩኒቨርሲቲ ዝነበራ ኣብ ዌስት ኣፍሪካ በዓል ቲምቡክቱ እየን ነይረን። ያ። ሕጂ ነዚታት ቅድሚ ኤውሮጳ ዩኒቨርሲቲ ዝበሃል ቅድሚ ምሕሳቦም ሲ ዩኒቨርሲታት ነይሩ ኣብ ዌስት ኣፍሪካ። ሕጂ ናይ መጀመርያ ከምዚ ሞናስተሪ፣ ከምዚ ቴምፕል ዝተመስረተሉ ኣብ ግብፂ፣ ኣብ ዓለም ሙሉእ። ቅድሚ ግብፂ ቴምፕል ዝመስረተ ሰብ የለን። ኣብ ኣፍሪካ ዝነበረ ሪሶርስስ ብዙሕ እዩ። ሕጂ እቲ ታሪክ ናይ ዌስት ኣፍሪካ ናይቶም ኣብ ኣሜሪካ ዘለዉ ታሪኮም ናትና ነንበይኑ እዩ። ነዚ እዋ፣ ግን ዝራኸቡ ሰብ ከነረድኦም ክንክእል ኣለና ማለት እየ። ብጣዕሚ ኢምፖርታንት እዩ ንደቅና ሲ። ቅድም ግን ንዓና ክርዳእና ኣለዎ። ንሕና ክንፈልጥ ኣለና፣ ፍልጠት ክንገብር ኣለና። ሶ እታ ኪ ፖይንት እኮ ሕጂ ኢዝ ሃንግሪ ክንኮን ኣለና። ክንፈልጥ፣ ንክንርኢ ካበይ መፂና፣ እንታይ ኢና፣ ንሕና ባዕልና ታሪክና እንታይ እዩ ክንፈልጥ ኣለና። ሶ እዚ ከዓ ኣብ ምንባብ፣ ኣብ ምድላይ፣ ቢካዝ ዕድለኛታት ኢና ኣብዚ እዋን እዚ፣ ኢንተርኔት ኩሉ ነገር ድሓዘ ስለ ዝኾነ ብዙሕ ነገር ኣብ መፅሓፍትታት ድዩ፣ ከምዚ ከምዚ እንድሕር ክተዘውትር ትኽእል ኮንካ፣ ደን ንስኻ ትኸውን ኣለኻ። ፍልጠት ተሊካ ከዓ ዘውድቐካ ይብልካ። ኖሌጅ ኢዝ ፓወር ይብልዎ ባዕላቶም። ፍልጠት ንዓና፣ ፍልጠት ንደቅና። እዚኣ እታ ኪ። ነዚ ኩሉ ሰመራይዝ ትገብራስ እዚኣ እያ። We have to know። ክንፈልጥ ኣለና። ተፈሊጥና ሕጊ ንጥሒስና፣ ሕጊ ተደጢሒስና ከዓ ከቢርና ንነብር ተዳ ምኽብል። ያ፣ ያ። ግን እቲኣ ሕጂ እታ ባላንስ ክትረኽበላ ዘለካ፣ ኣነ ሕጂ ብነብሰይ ማለት ብዛዕባ ጸዓዱ ዛረበ፣ ናይ ጸዓዱ ነገራት ዝገበሮ ይዛረበ። ግን ኣነ ጸሎም እየ ንጸዓዱ። እንታይ ኔቨር ገይሮም? ኣይጸሎም። ዝኾነ ሰብ ከምኡ ክትዛረቦ ከለኻ ነቶም ተሓቱ ክትትሕቶም ከለኻ ነቶም ጸዓዱ ከምዚ ዝጸላእካ ይመስሎ። ኖ፣ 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 ናቶም ኢኻ ትቦም ዘለኻ። ናቶም ክትቦም ክትክእል ኣለካ። ምክንያቱ ንምንታይ ትፈርህ? ንሰራቂ ሰራቂ ክትብሎ ኣለካ። እንድሕር ናትካ ካልቸር፣ ናትካ ባህሊ፣ ወላ ብዙሕ ሰብ ዘይሓትት፣ ሙሉእ ሰብ ዘይርድኦ ስኒ፣ ማንቸስተር ሚዚየም ከይድክ ነርኪ? ኣብ ማንቸስተር ሚዚየም ሲ መብዛሕትኡ እቲ ሚዚየም ዘሎ ካበይ ዝመፀ? ካብ ካልእ ዓለም፣ ካብ ኣፍሪካ። ካብ ኣፍሪካ እዩ፣ ካብ ካብ ኣፍሪካ እዩ። ካልእ ዓለም ኣይትበሊ፣ ካብ ኣፍሪካ እዩ። ካብ ኣፍሪካ እዩ። It's true. መብዛሕትኡ ኣብ ሚዚየም፣ ብሓፂሩስ ሚዚየም ኣብ ኤሮጳ ክትከፍት ተኾንካስ ናይ ኣፍሪካ ኣርቲፋክትስ ተደይብልካስ ሚዚየም ክትከፍት ኣይትኽእልን ኣብ ዓለም። እዚኣ ናይ መጀመርያ ናይ መወዳእታን ዲስካሽን ኮ እዚኣ። ዋይ እዞም ሰባት እዚኦም so interested ኣብቲ ናትና ካልቸር፣ ኣብቲ ናትና ባህሊ፣ ኣብቲ ናትና ስጋብ ሕጂ ዝፅንዕዎ ኣለዉ። ንሕና ግን ከም ናትና ወረስቲ ናይቲ ባህሊ፣ ናይቲ ቋንቋ፣ ናይቲ ፈልጠት ከለና ካብኡ ንሃድም ኣለና። ዋይ? That's why ኢኻ ክትሕጎስ ዘይትኽእል። እንድሕር ናትካ ኣይደንቲቲ፣ መንነትካ፣ ናትካ ዝገብረካ ፀሊእኻ ናይ ካልእ እንዳማትካ፣ እንታይ ዝበሃል፣ ናተን ገዲፈንስ እንዳማተን ዝበሃል ምሻለ? ብእንዳ ጎረቤት በሊዑ ዝዓግብ ሰብ ኣነ ርኢ ይፈልጥኒ። ናይ ጎረቤት ንዕንግልና ኮነካ እዩ። ጎረቤትካ ግን መዓልቲ መዓልቲ ኣብልዕኻን እዮም ኣስቲኻን እዮም፣ you know? ጨው ክትልምን ትኽእል፣ ሽጉርቲ ክትልምን ትኽእል፣ ኮሚደረ ገለመለ ክትልምን ትኽእል ኢኻ፣ ግን መወዳእቱ ፀብሒ ሰሪሖም ኣምፅኡኻ። ድሕሪ ኣብዚሕካያ ከዓ እሞ እታ ፀብሒ ሰሪሕካ ፀብሒ ሰሪሕ ፅናሕ ክበካ ይኣብሉኻ ማለት እዩ። ታንኪ ሳሚ ሓወይ። ብምጥቕላል ማለት ዘይተጋሕጠ ባህሊ ክብረታት ትፈልጥ ኢኻ እሞ፣ ኣምላኽ ፍቓዱ እንድሕር ኮይኑ ኣብዛ ማንቸስተር ናይ ደቅና ወርክሾፕ ተገይሩ፣ እዚ ትብሎ ዘለኻ፣ ትምህሮ ዘለኻ ሲ ኩሉ ሰብ ኣይኮነን ዝፈልጦ። እዚ ከዓ እቲ ቀንዲ ሽግር ኮይኑ ዘሎ ናይ ካልእ ሃገር ዘይኮነሲ ናይ ዓድና ናህና ከማነይ ሲ ስለ ዘይንፈልጥ ዘለና ኢና እቲ ክብረታት ዘይንህቦ ዘለና። ዋላ እቲ ቋንቋና እንተሪኢኻዮ ሲ ንደቅና እንድሕር ደኣ ከም ክብረት ዘይንህቦ ኣለና ኮይና፣ ንሶም እውን ከምኡ እዮም። ምክንያቱ ቆልዓ ዝበልካዮ ዘይኮነ ዝገበርካዮ እዩ ዝገብር። ከም ተወሳኺ ግን ኣነ እንታይ ሓሳብ መፂለይ፣ ኣቐደመ ዘረባ ኣቢለ ነይረስ፣ ደቅና እቲ ናቶም ሕብሪ ክቕበልዎ ወይ ናይ ፀሊም ምዃኑ ክቕበልዎ፣ ዓርኪ መሓዛ ክሕዙ፣ ንሕና ኸ ከም ወለዲ ሲ ንምንታይ ምሕዝነት ዘይንገብር? ምክንያቱ ሲ ነቲ ቆልዓ ጌና ጃጅ ንገብሮ ዘለና ስለ ዘይንፈልጦ ኮይና፣ ወለዶም ስለ ዘይንፈልጦም፣ ዘይፅናዕናዮም ስለ ዝኾንና ኢና። ስለዚ እንታይ ኢና ክንገብር ዘለና ከም ሕብረተሰብ፣ ከም ወለዲ መጠን ሲ ነዚ እዚኣ ሰላም ሓፍተይ ፅብቕቲ ኤግዛምፕል ኣምፂኻ። ኣነ ማለት ሲ ርእየኪ እየ ምስታ ጎረቤት ሶማልያ ምሽ? ወድኺ ሲ ማቲ ሲ ሶማል ኤርትራን ኢሉ ሲ I don't think እቶም ኣቆልዑት ክፃወቱ ከለዉ ሲ ከም ኣሕዋት ክፃወቱ ድረዮም። ኣነ ኣብ መንጎኽን ዘሎ ፍቕሪስ ናይ ኤርትራ ጎረባብቲ ኮይኑ ይስማዓና። ኣነ ከም ድላዮም ኣብቲ ገዛ ትኣቱ፣ ከም ድላዮም ኣብ ገዛ ክኣቱ፣ ተደልዮም ይመላለሱ፣ ተደልዮም ኣባኺ በልዑ፣ ተደልዮም ኣብቲ ገዛ በልዑ። It's perfect example ነቶም ኣቆልዑት ማለት። ሕጂ ምስ ዓበየ ወድኽስ ከመይ ገይሩ እዩ ማትያስ ሶማል ከምዚኦም ገለ ክብል ኣይክእልን። ምክንያቱ እቲ እሶም ትፈልጦም ሶማል ኣሕዋት እዮም። እሶም ከዓ ብዛዕባ ኤርትራውያን ክዛረቡ ይክእሉ እዮም፣ በርከ ዝርእይዎ ዘለዉ ኤርትራዊ እዮም ማለት እዩ። You understand? ሕጂ ሲ እቲ ንዓና ሓደ ባሪየር ዝገብረና ዘሎ እንታይ ድዩ? ናይ ሜንታል ባሪየር ኢና ዘለና ደቂ ሰባት። ነዘይንፈልጦ ስኒ ክስታይ ንገብሮ፣ ንፈርሆ ማለት እዩ። ከምዚ እንታይ ዝበሃል፣ ከምዚ ዘይትፈልጦ ተኾንካ ስኒ ብሓፂሩ ሲ ከክንዲ ክፈልጦ፣ ብኸመይ ይፈልጦ፣ ከመይ ገይረ ርድኦ፣ እንታይ ባህልን ክብረታትን ኣለዎም ከክንዲ ትብል ሲ ኖ ኖ ኔበሎም እዚኦም ክስታይ እዮም ገለ መለ እዮም ገለ ትብል ምሻለካ። ብኣኽፋ ኣኽፋ ኣቢልካስ ንኸይትፈልጥ ሲ ነብስኻ ተዓፅዋ ማለት። እንድሕር ክትፈልጥ ኮንካ ግን እቲ ናትካ ጋርድ ተውርዶ ኣለካ። ኣነ ንሲሳይ ፈልጣኒ ነይረ፣ ንሲሳይ ክዕላም ጀመርኩ ግን ሞር ቀሪበ ኣለኹ ማለት እዩ። ሰላም፣ ኣነ ንስኹም ብዙሕ ኣይንፋለጥና ነበርና፣ ግን ካብቲ መጀመርያ ንፋለጥ ነበርና ሕጂ totally different። That's why እቲ ከምዚ ዲስካሽን ግሩፕ መፂኻ ኮፍ ኢልካ ኣብ ሓደ ቦታ ወላ ናትካ ግበር፣ ሓሙሽተ ሽዱሽተ ሰባት ኮንካ ግድነት ኣይኮንካ ናብ ሓደ ሰንትራል ቦታ ግን ኮፍ ኢልካ ናይ ኣእምሮ ምልውዋጥ እቲ ዝበለፀ ስኽራንሲ ንዓኻ ዝመስለካ ተሓሳስባ ዘለዎ ሰብ ከማዕብለካ ዝኽእሎ ሰብ እንድሕር ረኺብካ ሪዝን ክትገብር ጀሚርካ እቲ ዝኸፍአ ስኽራን ንሱ እዩ። ተረዲኸኒ? ሕጂ እቲ ማለት ከምኡ ክትገብር ክትክእል ኣለካ። ቶለራንስ ክህልወና ክእል ኣለዎ። ሰብ ክዛረብ ከሎ ሲ ወላ ኣይቀበሎ ክሰምዖ ግን ኣለኒ፣ ከወድኦ ኣለኒ። ግን ምስ ወደአ እዚኣስ ኣይተረዳእትንን ኣብ ድሕሪ ርእሰይ ከፅንሓ እየ ስጋብ ዝበፅሓ ወይ ከዓንስ ከፅንሓ እየ ኣብ ቅንፍ ኣቐሚጥያ ክፀንሕ እሞ ሜይቢ ንመፃኢስ ምዕብል ኸውን ርእሰይ ክትርዳእኒ ተልካያ ወላ እቲ ሰብ ከማን ካብ ዝሕጎስ ኣብ ቅንፍ ከፅንሓ እያ ተልካያስ ባእታ ደሓኒ ይብለካ። ተረዲኻ? ንዝኾነ ሰብ ግን ክብሪ ክትህቦ ኣለካ። ያ ክተኽብሮ ክትክእል ኣለካ። ያ ዝኾነ ሰብ ነናቱ ዲፍረንስ ኣለዎ። ያ ኩሉ ወዲ Everyone ሰብ is gift ማለት Everyone is different. ያ ኣደ እኳ ትወልዶም ቆልዑ ነናቶም ፀባይ ነናቶም ኣተካይዳ ዘለዎም እዩ። ኣነ ኣደይ ኣሕዋት ኣለዋኒ፣ ሓንቲ ኣዴና ሓንቲ ሓደ ኣቦና፣ ዝተፈላለየ ፀባይ ኣለና፣ ዝተፈላለየ ኣተሓሳስባ ኣለና። እሱ እዩ ከዓ እቲ ሃብቲ ዝገብሮ። ሕጂ ንሕና እቲ ህዝብና ፍርሒ ኣለዎ ምስ ካልእ ዓሌት፣ ወዲ ናይጀርያ ድዩ ሶማል ድዩ ዓረብ ድዩ ክፋለጥሲ እቲ ኦፕን ማይንድ ምኳን፣ እቲ ስቴሪዮታይፕ ዘይምግባር፣ እቲ ሰብ ንክትፈልጦ ክትፍትን ኣለካ። መጀመርያ ከይፈለጥካ ጀጅ ክትገብሮ የብልካን። እቲ ሕብረተሰብና ግን እቲ ዝበዝሐ ክንዲ ክፈልጦ መጀመርያ ከይኮነስ ከይፈለጦ ከሎስ ናብ ጀጅመንት ይኣቱ። ሕጂ ንባዕሉ ይዓፅዎ ኣሎ፣ እቲ ባርየር ይፈጥር ኣሎ። ቴሌፎን ኣለና። ኦኬ ሳሚ ሓወይ። ሕራይ ሕራይ ሰማዕ ኣለና። ሰላም ሰላም፣ ከመይ ኣምሲኹም? ብጣዕሚ ደስ ዝብል ምክትታል እዩ ነይሩ። ሓደ ኣዝዩ ኣገዳሲ ኣርእስቲ ኢኹም ከዓ ኣልዒልኩም ዘለኹም መስለኒ። ሕጂ ከም ኣብ ምዕራብ ዝቕመጥ ሰብ መጠን ኩሉ ግዜ እንታይ ዝብል፣ ኣብ ክንዲ ነቲ ባህልናን መንነትናን ዓቂብና ክንነብር ንፍትንሲ ኣብቲ ንነብረሉ ሃገር ኢንተግሬት ጌርና ነቶም ደቅና ድዮም ንሕና እውን ብውልቂ ማለት እዩ ከም ኣካል ናይቲ ሕብረተሰብ ኮይንና ክንነብር ዘይንፍትነሉ ምክንያት ሲ እንታይ እዩ? ድሓር ነፍሲ ወከፍ ስድራ ቤት እንተ ደኣ ንደቃ፣ ንኣብነት ኣነ ኣብ ኣውስትራልያ እየ ዝቕመጥ፣ ኣውስትራልያ ዓድኹም እዩ፣ ንኣውስትራልያ ፕራይም ሚኒስተርሽፕ ክትወዳደሩ ክትክእሉ ኣለኩም፣ ኣብ ቤት ትምህርቲ ብዝግበር ምርጫታት ናይ ሓለፍቲ ናይ ክላሳት ክትወዳደሩ ክትክእሉ ኣለኩም ኢልካ ክትምህሮም ኣብ ክንዲ ምፍታን፣ ንድሕሪት ተመሊስካ መንነቶም ክትነግሮም፣ ዓዶም ከም ዘይኮነ ከተፍልጦም፣ ንግዚኡ ከም ዝኾነት ንነብረሉ ዘለና ሃገር እንዳ መሃርካዮም ኢኻ ክትነብር ትደሊ። ኣብ መወዳእትኡ ከዓ እቶም ቆልዑት ኣብ ቴምፖራሪ ኢንዶቨር ክነብሩ ይፍትኑ ማለት እዩ። ንግዜ እዩ፣ ዓድና ክንምለስ ኢና፣ እዚ ሃገርና ኣይኮነን፣ እንታይ ከተና ዕድል እውን ኣይክወሃበናን እዩ። ምክንያቱ እቶም ደቂ ኣባት እዮም፣ እቶም ደቂ ሃገር፣ እቶም ደቂ ኣባት እዩ ዝምልከት እቲ ምሕደራ ድዩ እቲ ኣብ ናይ ፓርላማ መፂኻ ናይ ምውድዳር ዘሎ ዕድላት፣ ናይ ትምህርቲ ዝፍጠር ዕድላት። ሕጂ ኣብ ከምዚ ኮንፊውዥን ዝፍጠር ዘሎ ኮይኑ ይስምዓና ኣነ ማለት እዩ። ተረዲኣኒ? እቶም ውሉዳትና ሲ ኣብ ሓደ ክላስተር ክነብሩ ይፍትኑ ኣለዉ። ኣብ ኣብያተ ትምህርቲ ከይድካ ተሪኢኻዮም ጸለምቲ ናይ ገዛ ርእሶም ግሩፕ ፈጢሮም እሞ ከዓ ጽቡቕ ነገራት ከም ዝጥቀምሉ ሰልፍ ዲፈንስ፣ ኣብቲ ስቴሪዮታይፕ ኣሎ፣ ጸለምቲ ኢሎም እዮም ኣግሊሎምና ናይ ምባል ተርእዮታት ይረኣዩ ኣብዚ ደገ ነው። ሕጂ ኣነ እንታይ ኮይኑ ዝስምዓኒ ብደረጃ ፋሚሊ ሲ ወይ ብደረጃ ስድራ ቤት ነቶም ደቅናስ ነቲ ሃገር ኮንትሪቢዩት ክገብርሉ ካብ ብዝኽእሉ መንገዲ ክነዕብዮም ንፍትን። ይርዳእኒ እዩ እቲ ትብሎ ዘለኻ ቻለንጅስ ኣሎ፣ እቲ ዕድል ናይ ዘይምሃብ ወይ ዕድል ናይ ዘይምርካብ። ግን ንኣብነት ባራክ ኦባማ እንድሕር ወሲድና ሲ ሓደ ናይ መጀመርያ ተመረፀ ጸሊም ኣሜሪካዊ ኣብ ኣሜሪካ። ታሪክ ድሕሪት ምልስ ኢልና ተሪእና ኢኻ ጸለምቲ ኣብ ዕዳጋ ወሪዶም ዝሸየጥሉ ዝነበሩ እዋን ዝነበረሉ ግዜ ዝነበረሉ ሃገር እዩ። ግን እቶም ዝዕበይዎ ኣቦሓጎታቱ፣ ስድራ ቤት ናይ ኣዲኡ ማለት እዩ፣ ወዲ እቲ ሃገር ምዃኑ እቲ ዝግበር ናይ ፖለቲካዊ መስርሕ ምልኮቶም ምዃኑ ስለ ዝእመንዎ ኣሚኑ ከዓ ስለ ዝተበገሰ ኣትሊስት ክዕወት ክኢሉ። ሕጂ ንደቅና ከምዚ ዓይነት ዕድላት ክንፈጥረሎም እንተንኽእል ዶ ምሓሸ? ማለት ደቂ ክንዕወት ንኽእል ኢና። መወዳእታ ግን ካብቲ ዝረአ ዘሎ ፌለራት ወይ ከዓ ውድቀታት ከዓስ ቁሩብ ገለገለ ሰባት ምርኣና። ኣብ ሕጂ ንኣብነት ኣብ ጀርመን ዝተመረፀት ሓፍትና ኣላ ኣባል ፓርላማ ኮይና። ኣብ ኒውዚላንድ። ኮይኑ ተመሪፁ ኣሎ በዓል ሽወደን ገለ ትርኢ ኣላ። ሕጂ ከምኡ ዓይነት ምቅልቃላት ትርኢ ኣሎ። እንድሕር ዳ ደቅና ፀለምቲ ኮይኖም እሞ ተነፅሎ ስምዖም ኣሎ ኢልና ንቃለስ ኣለና ኮይንና እሞ በይንና ሓደ ክላስተር ፈጢርና ወይ ሓደ ኮሚኒቲ ፈጢርና ክንነብር ንፍትን ኣለና ኮይንና ሲ ኣብ መወዳእታ ኣጎል ኣጎል ከይንተርፍ ዝብል ስክፍታ ኣለኒ። ስለዚ I don't know ከም ርእይቶ እንታይ ምበልኩ ኣነ፣ ተወሳኺ ስራሕ ሰሪሕናስ ደቂ እቲ ሃገር ምኳኖም ኣብቲ ሃገር ከዓ ማዕረ እቲ ፃዕዳ ከም ዝብፅሖም እንተዳኺልና፣ ፀለምቲ ምኳኖም ብዙሕ እንተዘይንነግሮም፣ ብዙሕ እንተዘይነፍልጦም፣ of course እንዳዓበዩ ክኸዱ ከለዉ እንዳፈለጡ እዮም ዝኸዱ፣ ግን ንዑ ክቃለስዎ ምኽኣሉ ዝብል ርእይቶ ኣለኒ እሞ I don't know ከም ርእይቶ ምናልባት እንታይ ርድኢት ኣለኩም ክሰምዓኩም ምደለኹ። ፅብቕቲ ሓሳብ እያ ብሩክ ሓዊ። ምክንያቱ ፅቡቅ ትብሎ ዘላ ፅቡቅ። መን ሽሙ? ሳሙኤል መክስኻ። ኣራ ሳሚ። ያ anyway ፅቡቅ ሓሳብ እዩ። እቲ ፀለምቲ ምዃኖም ኣዌር ክኾኑ ብፀለምቲ ክወርዶም ዝኽእል ጥቕዓት ምፍላጥ ኣብ ናይ ፀለምቲ ዝግበር ዘሎ እዚ እንታይ ዝበሃል ፕሮፓጋንዳ፣ ኣብ ፀለምቲ ክመፅእ ኣብ ፀሊም ብምዃኖም ክሃስዮም ዝኽእል ሳይኮሎጂካሊ ዋርፌር ንዕኡ ፕሮቴክት ክትገብሮም እንድሕር ኮንካ ሓቅታት እናፍለጥካ ናቶም ባህልታትን ክብርታትን ኣማፃፅኦም ሂስትሪ ከም ዘለዎም ኣፍሊጥካ ንደቅኻ ክትዕብዮም ከለኻ ኢንፋክት ኣብዚ ሪሰርች ቤዝ እንድሕር ተኸታቲልካዮ እቲኦም ኣብኡ ደረጃ በፂሖም ዘለዉ መንነቶም ዝፈልጡ ግን ኣብቲ ካልእ ዓዲ ምስቶም ደቂ ካልእ ዓዲ ተወዳዲሮም እዮም ዝስዕሩ ዘለዉ። None of this ኣብዚ ፓወር መፂኦም ዘለዉ ሰባት ታሪክን ኣማፃፅኦምን ኣይፈልጡን። ዋላ ኦባማ ኣምፂኻዮ ፀኒሕካ፣ ኦባማ እንድሕር ርኢኻዮ ስጋብ ናይ ፋሚሊኡ ዘርኡን ገለመለን ዝፈልጥ እዩ። ክብርታት ናይ ኬንያ ዝፈልጥ እዩ። እቲኦም ኣብዚ ሽወደን ገለ ትግርኛ ክዛረብ ከላ ሰሚዕካያ ዘለካ፣ እቲ ቋንቋኦም ከመይ ይዛረብዎ ርኢኻያ። እንታይ ሕጂ እቶም ፋሚሊ እቶም ስድርኦም እቲ ናቶም ክብርታቶም ካይተሰከፉ ብክብሪ ምሂሮሞም ኣለዉ ማለት እዩ። እቲ ትግርኛ ምዝራቦም ድዩ ወላ ሳሆ ምዝራቦም ድዩ ወላ ቢለን ምዝራቦም ድዩ፣ እቲ ካብ ኣፍሪቃ ምምፅኦም ኤርትራ ምዃኖም ፅቡቅ ገይሮም እንድሕር ኮንፊደንስ ሂቦሞም ካብ ውሽጢ ዝመፅእ እቲ ፓወር፣ ፓወር ንናይ ኤውሮጳውያን ምኽታል ጥራሕ ኣይኮነን ፓወር። ካብ ውሽጥኻ ግን ንስኻ ሓይሊ ክህልወካ ኣለዎ ክትመፅእ ከለካ። እቲ ንዝኾነ ሰብ ዝኸብዶ ከዓኒ እቲ ናቱ ናይ ብሓቂ ትሩ ኣይደንቲቲ ምቕባል እዩ ዝኸብዶ። ነቲ ትሩ ኣይደንቲቲ ናትካ ካይተቐበልካያ ከዓ you're not going nowhere። ምክንያቱ መዓንቀፊ ትፈጥር ኣለካ ውሽጥኻ ማለት እዩ። ሕጂ ነቶም ደቅና፣ ኣነ ሕጂ ደቀይ መንነቶም ካበይ መፂኦም ክብርታቶም ምምህሮም እየ። ኣነ ከም ሓበሻ ከዓኒ ምስቶም ሓበሻ ዘሎ ኣሕዋተይ ብክብሪ ብስነ ስርዓት ከም ዝዛረብ፣ ኣሕዋተይ ክኽብር ኩሉ ነገር ምህሮም ኣለኹ። እዚ ናተይ ክብርታት እዩ። ፅባሕ ንጎዚ ነዚ ፅቡቅ ክብሪ ወሲኾም እሶም ኣብ ዝለዓለ ደረጃ ክበፅሑ ከም ዘለዎም ከዓኒ ማዕለ ማዕሪኡ ከዓ ይከታተሎም ማለት እዩ። እምበር ነቲ ናይዛ ዓዲ ኣቺቭ ናይ ምግባር ደምስሶ ማለት ኣይኮነን። ግን ነቲ ክመፅእ ዝኽእል ንዖም ፕሮቴክት ክገብሮም ዝኽእል ኦብስታክልስ ብሓይሊ ክሰግርዎ ከም ዘለዎም እንዳመሃርካ ክትዕብዮም ክትክእል ኣለካ። ንዑ ክትገብሮም ግን ኩናት ኣሎ፣ ውግእ ኣሎ ትብሎም ኣለካ። ኣፅዋር ኢኻ ትቦም ዘለካ፣ ዕጥቂ ኢኻ ትቦም ዘለካ፣ ሽል ኢኻ ትቦም ዘለካ። ሽዕኡ ስዒሮሞ ክሓልፉ ማለት እዩ እምበር እዚ ትብሎ ዘለካ ሲ ኣይ ድናይስ ኣይገብሮን እየ፣ ፅቡቅ ኣለካ። ግን ንዕኡ ንክስዕርዎ መሰረት ክትገብረሎም ስለ ዘለካ፣ መሰረት ከዓኒ መንነቶም ስለ ዝኾነ፣ እዚ ትብሎ ዘለካ ከምዚ ንዓድና ክንምለስና ገለ ግን እዚ ካልእ ዘረባ እዩ። ኣብዛ ዓዲ ኣለዉ፣ ደቂ እዛ ዓዲ እዮም፣ ኣብዛ ዓዲ እዮም ዝመሃር ዘለዉ፣ ኣብዛ ዓዲ እዮም ዝዓብዩ ዘለዉ። ወላ ጌርፍሬንድ ክሕዙ ኮይኖም ኣብዛ ዓዲ እዮም ክሕዙ፣ ኣብዛ ዓዲ እዮም እቲ ላይፎም ክገብርዎ። ግን ምስቲ ዘላቶ ምስኦም ማዕረ ማዕረ ከዓ እስኻ ክትሕግዞም ኣለካ፣ ከተንብብ ኣለካ፣ ኣብ ትምህርቲ እንታይ ይመሃሩ ኣለዉ ክትፈልጥ ክትክእል ኣለካ። ከም ፋሚሊ ሲ ኣብዚ ዓዲ ምውላድ ማለት ብጣዕሚ ኣዝዩ ዓቢ ሪስፖንሲቢሊቲ፣ ዓቢ ስራሕ እዩ። ዓቢ ስራሕ እዩ። ስፔሻሊ ነቶም ናይዛ ዓዲ ቋንቋ ካይፈለጡ ቆልዓ ዝወለዱ መሻክል እያ። ከቢድ ዝኾነ ነቶም ቋንቋ ዘይፈልጡ ኣሕዋትና ኣብዚ ዓዲ ቆልዓ ወሊዶም ስለ ምክንያቱ እንታይ ይሰምዑ ኣለዉ ቲቪ ከማን ክሰምዕዎ ኣይክእሉን እዮም። You understand? እቲ መበቆላዊ ቋንቋኦም ክትምህሮም ነቶም ደቅኻ ከም ኣሰት እዮም ዝሓስብዎ። ሰብ ከም ሓደ ተወሳኺ ሃብቲ ወይ ከም ሓደ ተወሳኺ ጸጋ እዮም ዝሓስብዎ። እቶም ውሉዳትና ካብ ካልእ መበቆል ምምፅኦም እሞ ካልእ ቋንቋ ክዛረቡ ምኽኣሎም ሲ ከም ዓብዪ ነገር እዮም ዘተባብዕዎም ኣብቲ ንኣሽቱ ከለዉ፣ ኣብቲ መንእሰያት ከለዉ። ኣነ ግን እንታይ ከም ሕብረተሰብ ግን ንሕና እቲ ዘይተኣደነ ኤነርጂ ነጥፍእ ዘለና ኮይኑ ይስምዓኒ ኣሎ። ኣብ ክንዲ እቲ ቀንዲ ክዕወትሉ ዝኽእሉ መንገዲ ፎካስ ጌርና ኢንተግሬት ክገብሩ ንሕግዞም ሲ እየ ዝብለካ። ሕጂ ንኣብነት እንተ ደኣ ብደረጃ ቤተሰብ እንተ ደኣ ወሲድካስ ሰንበት ንበል ቤተክርስትያን ንኸይድ ንበሃል። ቤተክርስትያን ኬድካ ካብ ንግሆ ሰዓት 7 ጀሚርካ ስጋብ ሰዓት 4 ሰዓት 5 ሰንበት ሙሉእ መዓልቲ ኣብኡ ክትውዕል ኢኻ ማለት እዩ። ሕጂ እቶም ናይቲ ቤተክርስትያናት ኣቃውማ ነናይ ገዛ ርእሱ ጸገማት ክህልዎ ይኽእል፣ ነናይ ገዛ ርእሱ ክህልዎ ይኽእል እዩ እቲ ቤተክርስትያናት። ግን እቶም ቆልዑት ከኣ ሰንበት እንተ ደኣ ኣብ ዝኾነ ኣጋጣሚ እሞ ምስ ሶሻል ኢቨንት ምስ ናይቲ ዝነብረሉ ሃገር ዝተሓሓዝ ኣጋጣሚታት እንተ ደኣ ኣሎ ኮይኑ ሚስ ዝገብርዎ ማለት እዩ። ሕጂ ንሕና ናበይ ንወስዶም ኣለና መሲልካ? ኣብቲ ካልቸራል ኮምፕሊኬሽንስ ነእትዎም ኣለና ማለት እዩ። ሽዑ ሰኑይ ንግሆ መጺኦም ኣብ ቤት ትምህርቲ ብዛዕባ ከመይ ነይሩ ቀዳመ ሰንበት፣ ከመይ ኣሕሊፍኩሞ፣ እንታይ ርኢኹም፣ እንታይ ተባሂሎም ክበሃሉ ከለዉ እቶም ደቅና ብዙሕ ክገልጽዎ ዝኽእሉ ነገራት ኣይነስንቖምን ኣለና ኣብቲ ቀዳመ ሰንበት። ምኽንያቱ ዝያዳ ኣበየና ኤነርጂ ነጥፍእ ዘለና፣ ባህሎም ክፈልጡ፣ መንነቶም ክፈልጡ፣ መበቆሎም ክፈልጡ ኣብ ምባል ኢና ዝያዳ ነተኩር ማለት እዩ። ተረዲኣና? ሕጂ እንታይ ናብ መን ከምጻእካ ደልየ፣ እንታይ እዮም ክኾኑ ንደልዮም ደቅና? ሕጂ እዛ ኣርእስትኹም ከም ዝተረዳእትኒ፣ ሓደ ኤርትራዊስ ምስ ሓደ ናይጀርያዊስ ብዓይኒ ጽልኢ ክርእዮ የብሉን ወይ ብዓይኒ ጸሊም ኢሉስ ከግልሎ የብሉን። ሓደ ኖ፣ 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 ኖ። እታ ኣርእስቲ እሳ ኣይኮነትን። እታ ኣርእስቲ እንታይ እያ? ኣይኮነን ኢልና። እንታይ ማለት እዩ? እዋ፣ እንታይ ማለት እዩ ብላክ ሂስትሪ ማንዝ? ብላክ ሂስትሪ ማንዝ፣ I don't know፣ ኣብ ኣውስትራልያ ዳ ደላ፣ I don't know፣ ኣብ ኣውስትራልያ ኣሎ የለን፣ I don't know። I don't think so. ኣብ ዓዲ እንግሊዝን ኣብ ኣሜሪካን ብላክ ሂስትሪ ማንዝ ዝበሃል ኣሎ። ኣብታ ወርሒ እቲኣ ሲ ናይ ጸለምቲ ሂስትሪ ጥራሕ ዝዝረበላ፣ ብዛዕባ ጸለምቲ እንታይ ገይሮም፣ እንታይ ኣቺቭ ገይሮም ታሪኽ። ዳትስ ዋይ ኢና ካብ መበቆል ዘርኢ ክንፈልጦ ኣለዎ ኢልና ንዛረብ ዘለና ሎም መዓንቲ። እቲ ፎካስ ናትና ኣብኡ ስለ ዝኾነ። እምበር ወርሒ 10 ዝተኽበረላ ወርሒ ስለ ዝኾነት፣ ኣብ በዓል ኣሜሪካ ወርሒ 2 እዮም ዘኽብርዋ፣ ግን ኣባና ግን ኣብ ዩሮፕ ግን ወርሒ ኦክቶበር እያ ትኽበር። ስንቂ ነስንቖም ኣለና፣ ምስ ከምኦም ዝኣመሰሉ ጸለምቲ ኢንተግሬት ክገብሩ እዩ ዝመስለኒ። ያ፣ ያ። ጽቡቕ ኣለኻ። ሕጂ ናበይ ግን ከምጻእካ ደልየ፣ ደቅና ኣብቲ ዝነብሩሉ ሃገር ክዕወትሉ ዝኽእሉ መንገዲ እንተ ደኣ ከነርእዮም ኮይንና ሲ ኢንተግሬት ንገብረሉ ኣጋጣሚታት። ንሕና ከም ስድራ ማለት፣ ከም ቤተሰብ፣ እንድሕር መብዛሕትኡ ቤተሰባት ርኢኻዮ ተምሃሮ እውን ኣይኮነን ተሰዲዱ ዘሎ ሕብረተሰብና። ሓንቲ ኣደ በይና ደቃ ክትዕቢ ተሪኢኻያስ፣ ወደይ ንፉዕ ትምህርቲ ትብለካ፣ ወደይ እኳ መምህሩ ተሰኪሓትሉ እያ ትብለካ። እስከ ርእኒ እቲ ስኩል ሪፖርት ተርካያ ከዓ ብዙሕ ዝረብሕ ዝኾነ ነገር ዘይብሉ ገለ ኮይኑ ዝጸንሓካ። ተረዲኣና? ኣብ ከምዚ ዝሽገር ዘሎ እቲ ሕብረተሰብና ግን ሕጂ ነዚ ተሓጋጊዝና ከም ጸለምቲ ክንዕወት፣ ከም ኤርትራውያን፣ ጽባሕ ንግሆ ከም ኢትዮጵያውያን ክትብል ትኽእል፣ ከም ምብራቕ ኣፍሪቃውያን ክትብል ትኽእል፣ ውብ ኢልካ ከዓ ሽዑ ናብ ኣፍሪቃውያን ክትሰግር ትኽእል ኢኻ። ሕጂ ደቅና ዝዕወትሉ ኣብቲ ዘለውዎ ባይታ፣ ኣብቲ ዝነብርሉ ዘለዉ ሃገር ተወዳደርቲ ኮይኖም ተዓዊቶም፣ ስሞምን ስም ሃገሮምን ስም ኣህጉሮምን ክውክልሉ ዝኽእሉ መንገዲ ክንፈጥር ንኽእለሉ መንገዲ ሓደ እንታይ ኢሉ ብላነ ኢንተግሬሽን ዓዶም ምዃኑ፣ ንዕኦም ማዕረቶም ጸዓዱ ብጽሖም ምዃኑ ትነብረሉ ዘለና ሃገር ክንምህሮም እንተንኽእል ዝሓሸ ኮይኑ ይስምዓና። ንዓዶም ባህሎም ከተፍልጦም ግን ዕድል ተተረኺቡ፣ ከም ዝብለካ ዘለኹ ሓደ ሓደ ናይ ኮሚኒቲ ኢቨንታት ከተዳሉ ትኽእል ኢኻ። ግን ኣብዚኣ ግን ኣነ ክውስኽ፣ እታ ኢንትግሬሽን ትበሃል ሲ፣ እታ ኢንትግሬሽን ንሳቶም ዶም ኢንትግሬሽን ክገብሩ ዘለዎም ወይስ ንሕና ወለዲ ኢና ኢንትግሬሽን ክንገብር ዘለና? ዝኽእሉሉ መንገዲ እንተዝጣጣሕ ምሓሸ በሃላይ እየ። Thank you ሳሚ ሓወይ ስለቲ ርእይቶኻ። I think እዚኣ ስፍሕ ዝበለት ኣርእስቲ ካልእ ግዜ ደቅና ጌርና ከመይ ጌርና ዕዉት ህይወት ሃገሮምን ሕብረተሰቡን ዝፅውዕሉ ዝብል መደብ ክነቕርብ ኢኻ ሓሳብ ትህበና ዘለኻ። ናይ ብሓቂ ሳሚ ሓወይ። ሳይ ሓፍተይ ዝኾነ ርእይቶ ክትብል ደሊኽኒ ትመስለኒ፣ መልሲ። እወ፣ ነቶም ደቅናስ ከመይ ጌርና ኢንትግሬሽን ክገብሩ ንገብር ኢሉ ዝሓውና እሞ፣ እቲ ኢንትግሬሽን ግን ብኦም ድዩ ክጅምር ዘለዎ ወይስ ብኣና እዩ ክጅምር ዘለዎ? ንሕና ኢና ወለዲ፣ ንሕና ኢና ኢንትግሬት፣ ንሕና እንድሕር እቲ ኣተሓሳስባና፣ ኣዘራርባና፣ እቲ ንገብሮ፣ እቲ ንሰብ ንራኸቦ ክፉትን ሰፊሕን ክንቅበሎ ንኽእሎ መንገዲ እንድሕር ፈጢርና ሲ፣ እቶም ደቅናን ኢንትግሬሽን ንኸይኮኑ እንታይ ድኸልኦም ነገር ኣሎ? እቲ ኢንትግሬሽን ደይከውን ዘሎ እቲ ዓብዪ እቲ ስድራ፣ እቲ ከምቲ ሳሚ ድበሎ ቅድም ክዛረብ ከሎሲ እታ ዓባይ ስራሕ ቆልዑ ምዕባይ እንድያ። እቲ ቆልዑ ምዕባይ ከዓ ንሕና ምስቲ ዘለና ባህልን ፍልጠትን ነቲ ዘለናዮ ቦታ ከዓ ኢንትግሬት ገርና ምስቲ ሕብረተሰብ ጎረቤትና ድዩ፣ ቢካዝ ኣብዚ ማንቸስተር ተበልና ሕጂ ሲ ብጣዕሚ ኮስሞፖሊታን ሚክስ ዝኾነ ጎረቤት እዩ፣ ዝተፈላለየ ዓሌት እዩ ዘሎ ጥቓኻ። ምስ ደቅኻ ድመሃሩ ኸ ክንደይ ናሽናሊቲ ኣለዉ እንድሕር ሓሲብካ ዝተፈላለየ እዩ ዘሎ። ቻይና ድዩ ክኸውን፣ ፃዕዳ ድዩ፣ ፖሊሽ ድዩ ክኸውን፣ ዋትኤቨር ኤሮፓያን። ሕጂ ሲ እቲ ኢንትግሬሽን ሲ ብኣና እዩ ክጅምር ዘለዎ። ንሕና እቲ ኣተሓሳስባና ኦፕን ድኾነ እንድሕር ኮይኑ፣ ክፉት ድኾነ ኣተሓሳስባ እንድሕር ኣለና ኮይኑ፣ ተቐባልነት ነቲ ካልእ ድመፀና፣ ናቱ ባህልን ወግዕን ሒዙ ድመፀና ክንፈልጥን ክንርዳእ ንኽእል ተኮይንና ሲ እቶም ደቅናስ ኢንትግሬት ዘይኮኑሉ መንገድስ የለን ምበልኩ። ኣብታ ኢንትግሬሽን ሲ ደቅና ኢንትግሬሽን ዝገብርሉ ይብል ነይሩ ሓውና ሳሚ። እሞ እታ ኢንትግሬሽን ሲ ብኦም ድያ ክትጅምር ዘለዋ ወይስ ብኣና? ንሳቶም ኣብዚ እኮ ኢንትግሬት ዝገብሩ ኣብዚኦም ተወሊዶም ዘለዉ። ሲሳይ ሓፍተይ፣ ክልተ ነገር ኢና ንርኢ ዘለና። ማለት ቀዳማይ ነገር ኣፍልጦ ኣለና ድዩ ብዛዕባ እቲ ብላክ ሂስትሪ ማንዝ? እዚኣ እታ ቀዳመይቲ ምሽ? ንዕኡ ንምፍላጥ ኢሎም መዓንቲ ንዕኡ ክንፈልጦ ድሕር ኮይና ንሕና ከምዛ ትብልያ ዘለኻ ንሕና ኢንተግሬት ንገብር ኣለና ማለት እዩ። ንሕና ነንሕድና ሲ ኤክስቸንጅ ንገብር ኣለና ብዛዕባ ብላክ ሂስትሪ ማንዝ። ነቲ ሕብረተሰብና ብዛዕባ ዲፍረንስ ሰምዓና ዘሎ ከዓ ይሰምዕ ኣሎ ማለት እዩ። The next step ግን እዚኦም ኣቆልዑት ፈትዮም ፀልዮም ወላ ምሂርናዮም ወላ ይምሃርናዮም ኣብ ገዛና ኣብታ ቤት ትምህርቲ ብላክ ሂስትሪ ማንዝ ክምህርዎም እዮም። ኣብ ቤት ትምህርቲ ብላክ ሂስትሪ ማንዝ ክምህርዎም እንተኮይኖም በቲ እሶም ክምህርዎም ዝደልዩ ኣመሃራይ እዮም ንደቅና ክምህርዎም እምበር ናይ ብሓቂ ከምቲ ንሕና ክንምህሮም ዝግበኣና ኣይምህሮም። ምክንያቱ ንሕና ስለ ደይንፈልጥ ዝመሃሩ መሃርዎም is okay ክንብል ኢና ማለት እዩ። ሕጂ ንዑ ንኸይከውን ከዓኒ ንሕና ነቒሕና ደቅና ከነንቅሕ ክንክእል ኣለና። እንድሕር ንሕና ከም ባህሊ ጸለምቲ እኳ ጸለምቲ እኳ ንብል እንድሕር ኮይና ነዚ ኣቋሪጽና ንጸለምቲ ማዕረና ርኢና ኩላህና ጸለምቲ ምዃንና ፈሊጥና ኣብዛ ዓዲ እዚ ከም ጸለምቲ ንኩላህና ጸሊም ቆርበት ዘለዎ ዝኾነ ይህሰስ ይድመቕ ጸሊም ምዃኑ ፈሊጥና ኣብዛ ዓዲ ስኒ ንደቅና ኣዳሊናዮም ክትጸንሕ ከለና ሳይኮሎጂካሊ እዚኦም ደቅና ኣይጉድኡን እዮም። ንኻይጉድኡ እኳ ኢና ንዛረብ ዘለና ሕጂ። እንድሕር ከምኡ ተጎዲኦም ደኣ እሞ ኣብ ፕረዚደንት ደረጃ ዋላ ተበፂሑ ሲ እቲ ቆልዓ ሰንኪሉ ዘሎ ኣብ ሓላፍነት ዝበፅሐ ሲ ስንኩል ሓላፊ ይኸውን። ናይ ሳይኮሎጂካል ስንክልና ዘለዎ ሓላፊ ኩሉ ግዜ እንዳጎዳእካ እዩ ክነብር። እሱ ጥራሕ ከይኮነ ነቲ ቆልዓ ትዕብዮ እኮ ንሓላፍነት ጥራሕ ከይኮነ ሲ ሬስፖንስብል ዝኾነ ኣደልት ንክኸውን፣ ሓዳር ሒዙ ሬስፖንስብል ሰብኣይ ሰበይቲ፣ ቆልዓ ክዕቢ ከሎ እቲ ሬስፖንስቢሊቲ ክፍለጦ ተኮይኑ ሲ ንመራሕነት ጥራሕ ከይኮነስ ነቲ ንዳሕራይ ናይ ዕድመ ኣዳም ምስ በፅሐ ዝገብሮ ነገራት ሲ ትሃንፆስ ካብ መጀመርያ እዩ ሓቀይ። እቲ ቢጊኒንግ እቲ ኣሰራርሓ እቲ ቆልዓ ሲ ትህቦ ኢኻ ዘለካ እቲ ኦፖርቱኒቲ ዳሕራይ ሓላፍነት ዝስምዖ ሰብ ንክኸውን ምእንታን፣ ሬስፖንስብል ኣዱልት ንክኸውን ምእንታን፣ ካብኡ ሓሊፉ ከዓ ሓዳር ምስ ገዛ ኣቦ ኣደ ክኸውን እንድዩ። እሱ ከዓ ቆልዑ ምስ ወለደ ከዓ ከመይ ገይሩ ከዓ እቲ ንሕና ዳሃብናዮ ነቲ ቆልዓ ንደቁ ክሕብ ጀነሬሽን ኣፍተር ጀነሬሽን ክተሓላለፍ ምእንታን። ያ ንኣብነት ኣብኣ ክውስኽ እንታይ ሓሳብ መፂለይ ረኣይዎም እዞም ህንዲ ፓኪስታን ኣብዚ ዓዲ ዳርጋ ናይ ኣማኢት ዓመታት እዮም ገይሮም ዘለዉ። ምግቦም፣ ኣከዳድንኦም፣ ቋንቋኦም ኣብዚ ባሕጎኦም ዓባያቶም ተወሊዶም ከለዉ ግን እቶም ቆልዑት ስቲል ባህሎምን ቋንቋኦምን ሒዞም ሎየራት ማዕረ ሜየር ዝኾኑ ኣብ ናይ MP ዝምረፁ ዘለዉ ንሶም እዮም። ሕጂ ኣነ ይድግፎ እየ እቲ ቆልዓ ዋላ ከም ሳሚ እውን ሓደ ሓወይ ስለ ዝኾነ ሳሚ ኣብ ናይ ኢንጂነሪንግ ክለፀልና ኣብ ኣውስትራልያ ኮይኑ ምስ ፃዓዶ ሓላፊ ኮይንካ ተብል ኣለካ፣ ግን ባህልካ ትፈልጥ መንነትካ ትፈልጥ ስቲል ካ ኢንቴግሬት ጌርካ ኣብ ደረጃ ዝበፅሕካ ኣለካ። ሳሚ እውን ኩላህና ከም ሰላም መጠን እውን ሲ ኣብ ስርሐይ መጀመርያ ዝሰርሖ ነበርኩ ኣነ ጥራይ ፀላም ነይረ። ቋንቋ ዋላ እኳ እንተሓፀረኒ ግን እቲ መንነተይ የኩርዓኒ እዩ ነይሩ። እቲ ከምኡ ምግባረይ ከዓ ኣብቲ ስራሕ ለውጢ ይርኢ ነይረ። ካልኦት ንሃና ሕብረተሰብ ክመፅእ ከሎ እቲ ራእሲ ተኣማንነት ስለ ዘይነበረ ኣነ እውን ርእሰይ ተኣማኒነ ስለ ዝዛረብ ነበርኩ እቲ ክብረት ዝነበረ ኣብቲ ፃዓዱ ፍልልይ ነይርዎ። ምክንያቱ ካባኻ ዝመሃርዎ ነገር ኣለዎ። ባህሊ ኣለካ። ካብ ኤውሮጳውያን ካልኦት ርኢና ሲ ከማና ባህሊ የብሎምን። እቲ ባህልኻ ምፍላጥ ፅቡቅ እዩ፣ ግን ጎኒ ጎኑ ከዓ ኣብዚ ዓዲ ናይዚ ዓዲ ነገር ክፈልጡን ከምዚ ዝበልናዮ መሓዛ ምስ ፀሊም ዲኻ ትኸውን ምስ ፃዕዳ ዲኻ? ንኣብነት ከምቲ ቀዳማይ ኣልዒልና ዝነበርና ቆልዓኻ ድርብያ ኣቢልካዮ ኢኻ ጥራይ ዘይኮነ ትምህርቲ ሲ ምስቲ መምህር ምሕዝነት ክትፈጥር፣ ናይ ወለዲ ኣኼባ ክህሉ ከሎ ከይድካ ሕምባሻኻ ሒዝካ ሻሂኻ ሒዝካ ዲኻ ቀመም ዘላታ ቡንካ ሒዝካ ዲኻ ክትከይድ ከለኻ ኢንተግሬት ትገብር ኣለካ፣ ትፈልጦም ኣለካ። ውላድካ ምስ ናይ መሓዛ እዩ፣ ምክንያቱ ትምህርቲ ዝነውሐ ሰዓት እዮም ዝገብሩ ደቅና። ምስ ናይ ቆልዓ ናቱ ስድርኡ ከ እንታይ ዓይነት እዮም ኣይንፈልጥን ኢና ከይድና እንተዘይተዳሊናዮም ማለት እዩ። ሴሌብሬሽን ንኣብነት ሃሎዊን ከም ሕብረተሰብ ኣንፃር ሃይማኖትና ስለ ዝኾነ ኣንፃር ባህልና ስለ ዝኾነ ኣይነኽብርን ኢና። ግን እቲ ቆልዓ ኣብዚ ስለ ዘሎ ብኸመይ ዓይነት እዩ? ንኣብነት ውላደይ ሃሎዊን ከኽብር እየ ክብለኒ ከሎ ዓይነት ገይረ ከምቲ ናቶም ምናልባት ኣግሬሲቭ ገይረ እንተዘየኽበርኩሉ ሲ ብቕልል ዝበለ ካስተም ናይ ስፓይደርማን ወይ ናይ ሱፐርማን ድዩ ክደሊ እንሻሎ ብኣስኻ ክትገብሮ በቲ ስኻ ክትርድኦ ትኽእል ጌርካ ከዓ እንዳማዛዘንካ ክትከይድ ከለካ እቲ ቆልዓ I think empower ይኸውን እሞ ከምዚ ሳሚ ዝብሎ። ስለዚ ክልቲኡ ኣብ ማእከልካ ምካድ ሲ እቲ ዝበለፀ እዩ እየ ዝብል። ሳሚ ሓወይ ኣለካ ዲኻ? እዋ ኣለኹ። ኖ ኖ፣ ፅቡቅ ኣለኹ። እሱ እኮ እቲ ቀንዲ ዕላማ እኮ ነቲ ቆልዓ፣ እቲ ቆልዓ ባላንስ ክትገብሮ ኣለካ። ኣነ ይቕሬታ ሰላም ሓፍተይ፣ ኣብ ሓደ ኣጋጣሚ ረኺበ ትምህርቲ ይመሃረሉ ዝነበርኩ እዋን ሲ ክልተ ንኣሽቱ መንእሰያት ብዕድመ ኣዝዮም ዝንእሱኒ፣ ኣብቲ ሃገር ዝዓበዩ፣ ኣብ ከተማ ፐርዝ ዝዓበዩ ከዓ መማህርተይ ነይሮም ማለት እዩ። ሕጂ ካብቶም ኣብታ ሃገር ዝዓበዩ እሞ ዕዉታት ኢለ ዝሓስቦም መንእሰያት ስለ ዝነበሩ ከዓ ቀፃሊ እቲ ምስጢር ናይ ዓወቶም ሓቶም ነይረ፣ ተረዲኽኒ? ግን ሕጂ እቲ ሓንቲ ካብቶም ክልተ እንታይ ትብል ነይራ፣ ኣደይ ምስ ሓበሻ ከይትቐርቢ ስለ ትብለኒ ዝነበርኩ እየ ተዓዊተ ትብለካ። ሕጂ ነዚኣ ከተረድኣ ኣዝዩ ከቢድ እዩ። እንታይ ማለት እዩ ምስ ሓበሻ ክትነብሪ ከይትቐርቢ ትብለኪ ነይራ? ምክንያቱ ሓበሻ ሕጂ ፅቡቅ ጌራ እንድያ እቲ ዲፋይን ትገብሮ። ሕጂ ንሕና ክንሃድመሉ ወይ ክንመልቀሉ ዘይብልና ነገራት ብዙሕ ነገራት ኣሎ ማለት ንዓና ከም ህዝቢ ንቅድሚት ከገስግሰና ዘይከኣለ ነገር ማለት እዩ። ተረዲኽን? ምክንያቱ ትሪኦ ኣላ፣ ኣብ ቤተክርስትያን ትኸይድ ተቃዋሚ ደጋፊ ተባሂልካ ትፈናጨል፣ ኣብ ቤተክርስትያን ትኸይድ ትግራዋይ ኤርትራዊ ተባሂልካ ትፈናጨል፣ ኣምሓሩ ተጋሩ ተባሂሎም ክፈናጨሉ። ተረዲኽን? ሕጂ ነዚኣ ዘላትና ንእሽተይ ናይ ምብራቕ ኣፍሪቃ ፀገም እኳ ክንፈትሓ ዘይከኣልና ኣብ ዓዲ ሰብ እንዳነበርናስ፣ ብሓፈሽኡ ከዓ ድሓር ውላድካ ኣብ ኣውስትራልያ እናተቐመጠ ኤርትራዊ ገይረ ከዕብዮ ኢልካ ክትፍትን ናይ ገዛ ርእሱ ኮንፊዥን ዘምፅእ እዩ። ተኽኢልካ ማለት እዩ። ተኽኢልካ እንድሕር ዓዲ ክትኣቱ ትኽእል ኮይንካ ነፍሲ ወከፍ ዓመት ኣቦሓጎታቱ ክርኢ ዓዲ ከይዱ ቋንቋኡ ክመሃር ክትገብሮ ንውላድካ ሓደ ዓብዪ ፀጋ እዩ ማለት እዩ። ተረዲኽን? ግን ነዞም ምሳይ ዝመሃሩ ዝነበሩ ቆልዑት ክልቲኦም ክሓቶም ከለዉ እቲ ሓደ ዮሴፍ እዩ ዝበሃል፣ እቲ ሓንቲ ናድያ ትበሃል። I don't think ሽሞም ስለ ዝጠቐስኩዎም ተቐየሙላ ይመስለኒ። ክልቲኦም ዕዉታት ቆልዑት እዮም። ኣብቲ ሃገር እዮም ከዓ ተወሊዶም ዓብዮም። ትግርኛ እውን ብዙሕ ዝዛረቡ ኣይኮኑን። ግን ነቲ ምስ ሓበሻ ዘይምቕራብሲ ከም መንገዲ ዓወት ገይሮም እዮም ዝገልፅዎ እቶም ቆልዑት ክልቲኦም። እንዲያኒ ሕጂ እንታይ ክብል ዝደሊ፣ ከምዚ እንዲሞ ናይ ፀለምቲ ታሪክ ከም ዘሎ፣ ፀለምቲ ይሽየጡ ነይሮም፣ ፀለምቲ ኣብ ዕዳጋ ወርዱ ነይሮም፣ ፀለምቲ ከምዚ እዮም ነይሮም፣ ፀለምቲ ግን ምዕቡላት እዮም ነይሮም፣ ኢትዮጵያ ተገዚኣ ዘይትፈልጥ ሃገር እያ ከምዚ ክትብሎም እንድሕር ደኣ ኮንካ ኣብኡ ክነብሩ ይክእሉን እዮም። ግን ኣዝዩ ገስጋሲ ዝኾነ ዓለም፣ ኣዝዩ ዳይናሚክ ዝኾነ ዓለም፣ ብዙሕ ዕድላት ዘለዎ ሃገር ኢና ንነብር፣ ኣዝዩ ብዙሕ ኣማራፂታት ዘለዎ ሃገር ኢና ንነብረሉ ዘለና። ሕጂ እዚ ከምቲ ዝበልክዮ እንታይ እዩ ዘድሊ፣ ምርጫኻስ ብግቡእ ክትፈልጥ ክትክእል ኣለካ። ኣብዚኣ ሳሚ ጠጠው ከብለካ ሓንሳብ ፕሊዝ። ያ ደቅኻ ኣብ ቤት ትምህርቲ ከይዶም ከም ፀለምቲ ምክንያት ያ ካብ ስሌቨሪ ጀሚሩ ታሪክ ናይ ፀለምቲ እንድሕር ድመሃሩ ኮይኖም፣ do you think that's fair? ሳሚ ሓወይ ሓንሳብ። ኣብ ኣውስትራልያ ሕጂ ከምዚኦም ዝኣመሰሉ ሰባት ክትፋለጥ እሞ ዕድል ረኪብካ ምስኦም ክትዕልል እንድሕር ክኢልካ፣ ኤርትራውያን ኮይኖም ግን ኣሕዋትና ኮይኖም ግን 22 20 ገለን ዓመት ዝነብሩ ቋንቋ እንግሊሽ ዘይዛረቡ እውን ኣለዉ ኣሕዋትና እዮም። ስለዚ እንታይ እዮም ኮይኖም ዘለዉ ሕጂ ኢንቴግሬት፣ ኣብ ሓደ እዋን ብዛዕባ ኢንቴግሬሽን ክትምህረና ከላ እታ ኣብ ኣውስትራልያ ተቐበለትና ሰበይቲ ከምዚ ሊፕቶን ሻሂ ኣብ ማይ ውዑይ ተእቲኻያስ እንተዘይ ኣኹስካያ እታ ሻሂ ሻሂ ትኸውን እያ፣ እንተ ኣብ ላዕሊ ገዲፍካያ ፀምበለል ኢላ በይና እታ ቀጠፍ ላዕሊ እያ ትተርፍ። ስለዚ ሃገርኩም ስለ ዝኾነ እንድሕር ዳ ኣብቲ ዓዲ ዘሎ ኣጋጣሚታት ክትጥቀምሉ ኮንኩም ሲ ብዝተኻእለኩም መጠን ኢንተግሬት፣ እታ ኢንተግሬሽን ትፅቀጠልና ኣለዋ ባህላ እሞ ሶሪ ግዜኹም ወሲደልኩም፣ የቐኒየለይ ዕድልካ ስለ ዝሃብኩም ናረ። ሕጂ ግን ከኣኽለኒ ይመስለኒ። Thank you, thank you. ፀገም የለን፣ ፀገም የለን። ቀኒልና፣ ቀኒልና። Thank you. ናይ ኢንተግሬሽን መደብ ክነቕርብ ኢና። Big topic. Yeah, different topic ማለት ኢንተግሬሽን ነብሱ ዝኸኣለ እዩ። ካልእ ቶፒክ እዩ። እዚ ናይ ሎማዓንቲ ከዓኒ ካልእ ቶፒክ እዩ። ምክንያቱ it's different። ዳሕራይ ኣይሓተትክዮን ክትሓትዮ ዝግባእኪ ቆልዑ ወሊዱ ድዩ ዕብዩ ድዩ ተተሓትዮ ፅቡቅ ነይሩ። ከምኡ ክሓቶ ሓሲበ ነይረ። You know, it make the difference, you know። ሰለስተ ቆልዑት ኣለዎ፣ ኣርባዕተ actually። እዋ እሞ ኣብኡ ከመይ እዮም ክንደይ ገይሮም ኣለዉ ከመይ ክትፈልጥዮ ኣለኪ ማለት ኣብዚ ንሪኦ ኣለና እቲ ውግእ ስለ ብቐረባ ንከታተሎ ኣብ ትምህርቲ እንታይ ይመሃሩ እንታይ እዩ ንዖም ዝኸብዶም ብዛዕባኡ ሓስቡ ዶ ኢልካስ ንደቅኻ ምሽ ትሓቶም ካብኡ ተበጊስካ ኢኻ ክተንቅሖም ትኽእል በቲ ዓቕምኻ ማለት እዩ። ዳሕራይ ኣብ ኣውስትራልያ I think it's different። ኣብ ኣውስትራልያ ደሎ ኣብ ኣውስትራልያ maybe different ክኸውን ይኽእል እዩ። ናይ ዓዲ እንግሊዝን ናይ ኣሜሪካን ግን almost curriculum system is almost the same። ኣብዚ ከዓ more harsh እዩ እቲ ኣብኡ ዘለዎም ኣመሃራ ማለት እዩ። ወላ ስጋብ ሕጂ ከማን ኮ ኮሎምቦስ ኣሜሪካ ረኪብዋ ዝበሃል ሲ ኣይቀይርዎን ኣለዉ ኣብ መፅሓፍቲ ይመሃርዎ ኣለዉ ስጋብ ሕጂ ቤት ትምህርቲ። መን ይረኪብዋ? ኖ ኣሜሪካ ኮሎምቦስ ከም ዘይረኸባ ብክትዕ ተሳዒሮም እዮም ካልእዎ ግብኦም ነይሮም ካብቲ ናይ ካሪክለም ትምህርቲ ግን ኣይገበርዎን ኣለዉ። ሕጂ ንገለ ገለ ሰብ ማለት እቲ ሳክሰስ ንዓኻ እቲ ሳክሰስ ምዃን ሲ ንዓኻ ኣየናይ ሳክሰስ ኣነ ከም ናተይ ዝኾነ ሳክሰስ ኣለኒ ድብሎ ማለት እዩ። ናይ ሰላም ሳክሰስ ትብልዮ ናትኪ ወይ ኣለኪ። ሲሳይ ሳክሰስ is different። ኮሌክቲቭሊ ግን ኩላህና ክንረዳእ ንኽእል ኣየናይ ሳክሰስ። ኣነ ሕጂ ፐርሰናሊ ንደቀይ ናይ ገዛ ርእሶም ክኾኑ እየ ዝደሊ። ፃዕረይ ኩሉ ወደይ ድዩ ተናዋልደይ ናይ ገዛ ርእሶም መጀመርያ ሲ ነብሶም ዝፈትዉ ናይ ገዛ ርእሶም ክኾኑ ኣለዎም። ውሽጦም እንደገማ ፀርየ ከዳልዎም እየ ዝደሊ ኣነ ከም ሰብ ማለት እዩ። ድሕር ከምኡ ርእዮም ደቀይ እዩ ንዓይ ሳክሰስ ማለት እዩ። ከም ናተይ ኣተሓሳስባ ማለት እዩ። ናይ ካልእ ሰብ ከዓ ካልእ ክኸውን ይኽእል እዩ። Yeah, no, ፍሉጥ። ግን ንምንታይ ከምኡ ሓሲቡ ወይ ከዓ ንምንታይ ከምኡ ናቱ ርድኢት፣ እንኳዕ ኩላና ሓደ ይኮንና እንኳዕ ሳሚስ ዲፈረንት ኣተሓሳስባ ሃለዎ ኢልካ ከዓ ንነብስኻ ቻለንጅ ትገብራ ማለት እዩ። እሱ እንዲ እቲ ሪችነስ እቲ ሃብቲ ኮስ እዩ ነናትካ ኣተሓሳስባ ክህልወካ ከለዎ። ብኤግዛምፕል ክህብ ተኮይነ ኣነሲ እዞም ትዊን ሕጂ ሃይ ስኩል ምስ ከዱስ ቀደም ብሓንሳእ እንድዮም ነይሮም። ኮፍ ኣቢልና ሓቲትናዮም እንታይ ትደልዩ፣ ክትፈላለዩ ዲኹም ትደልዩ ብሓንሳእ ክትኮኑ the same class? ኣነ ክፈላለዩ ደልየ ነረ ግን ንዓቶም ክትፈላለዩ ኣለኩም ኣይበልክዎምን because ነናቶም ፐርሰናሊቲ ሒዞም ክዓብዩን ናቶም their own fight እቲ ሓደ ካብቲ ሓደ ቁርብተይ ተኣሽሙ ድብል ስለ ዝነበረ so it's just to give an example እዩ። ባዕሎም ግን ካብ ናቶም ዝመፀ decision no ነናህና ፎርም ክንገብር ኢና ንደሊ ክንፈላለይ ንደሊ ኢና ኢሎም which is fine, it's healthy። ግን እሳቶም እቲ ናተይ ድልየት ከይኮነ እቲ ናቶም ድልየት ኣይንፈላለ ነድብሉ ነይሮም ኣብ ምፈላለክዎም ነረ ግን ከምኡ ኮይኖም እዮም ክዓብዩ ዘለዎም ናቶም decision ክህልዎም ባዕሎም ሬስፖንሲቢሊቲ ክስምዖም ምእንታን እዚ እዩ ናህና ስራሕ እምበሪ እቲ ናተይ ሕልሚ ኣብኦም ከውዕሎ የብለይን እቲ ናተይ ድልየት ኣብኦም ከፀግዖ የብለይን። እቲ ዝበዝሐ ስድራ ኣብኢታት እዩ እቲ ፀገም ዘሎ። ያ እቲ ማለት እቲ ኮሬክት ክትገብሮ በተኻእለካ መንገዲ ኮሬክት ክትገብሮ ከተትሕዞም very important ግን ስትራክቸር የግድን ስትራክቸር ነብሶም ንክረኽቡ ሕጂ for example እዚ ሕጂ ምሻሎ ንሕና ሕጂ ዝተፈላለየ ስኩል ሲስተም እዩ ነይሩ። ኣብ ኣፍሪካ ዝነበረ ስኩል ሲስተምን ኣብ ኤሮጳ ዘሎ ስኩል ሲስተም is different። ናይ ኤሮጳ ካብ ደገ ናብ ውሽጢ ትምህርቲ ምክንያቱ መፅሓፍቲ ንቢብካ ገለ እንዳገበርካ ገለ እንዳገበርካ እንታይ እዮም ዝገብሩካ ይመልኡካ እዮም ብሓፂሩ እቲ ፕሮግራም እዩ። ኢንጂነሪንግ እንድሕር ተመሪቑ ሲ ብዛዕባ እቲ ኢንጂነሪንግ እዩ ኣፍልጡ ብምሉእ። እንድሕር ዶክተር ሜዲካል ድዩ ወላ ኬሚስትሪ ድዩ ወላ ፊዚክስ ድዩ በታ ዝተባሃላ ዲፓርትመንት ኩሉ ነገር ይፈልጥ እዩ። It doesn't mean ግን ላይፍ ፈልጥ እዩ። You understand? Life is different. Life ክትፈልጣ ትኾንካ ክትነብራ ክትክእል ኣለካ ማለት እዩ። Yeah, you have to live it. Life ደኣኒ እዋ፣ ክትነብራ ኣለካ ትምህርቲ ማለት እያ ናይ ባዕላ እኮ ህይወት ደኣ እሞ፣ you know፣ እሱ እንድዩ ሰብ ድገብረካ። እቲ ህይወት እዩ ዘምህረካ። ብዙሕ ህይወት ኣምሂረኒ ንብል እንዲና ክንዛረብ ከለና ሲ ህይወት ኣምሂራሃኒ። ትምህርቲ ናይ ቀለምን ናይ ደገ ከምዚ ሕጂ ኣብዚ ሎክዳውን ከለና ሲ እንታይ እዮም ተሓዲጎም እቶም ደቅና? እቲ ሶሻል ላይፍ፣ እቲ ምስ ሰብ ብደገ እንዳተራኸቡ ድመሃርዎን ድፍልጠት ዝሰንቁኑ እዮም ተኸሊኦም ነይሮም። ኣብ ገዛ ኮፍ ምስ በሉ፣ ካብቲ ምስ ዓባዮም ድዮም ምስ ሓትነታቶም ተራኺቦም ድዮም እቲ ኢንተራክሽን ድገብርዎ ምስ ተሓደጉ፣ to me ዓባይ ህስያ ዓመት ሙሉእ ከምኡ ክህሰይ ከሎ ቆልዓ ከቢድ እዩ። Because እቲ ትምህርቲ ድመሃርዎ the percentage is very little ኣብ ቀለም ድውዕልዎ ማለት እዩ። እቲ ብደገ ከይዶም ምስ ሰብ ክፃወቱ ከለዉ ድዮም፣ ብሶሻል ሚድያ ክዘራረቡ ከለዉ ድዮም፣ ኣብ ደገ ብትምህርቲ ክመፁ ከለዉ ብእግሮም እቲ ድዕልልዎ፣ እቲ ዕላላት፣ እቲ ፀወታ፣ እቲ ገለ እሱ ንባዕሉ እቲ ድዓበየ ትምህርቲ እዩ። ንቆልዑ ኢንተራክት ክገብሩ ከለዉ። ኢንተራክት ክገብሩ ከለዉ። So የግድን ሕጂ ብዚ ሎክዳውን እሳ ተሓዲጎም እዮም ነይሮም፣ ሓቀይ? ኣሕዋት፣ ሕጂ ሒሳብ ሓደ ቆልዓ በይኑ ነብር፣ ሰላም በይንኺ ነርኪ ምስ ወድኺ። It must have been difficult because እዚ ቆልዓ በይኑ ሓዊ የብሉ ደፃውቶ ወይ, you know, something like this. So ከምኡ ስድራታት መሊአን ኣለዋ። So ነቲ ቆልዓ ሲ somewhere somehow ክሃስዮስ ናይ ግድን እዩ። So ከምቲ ሕጂ ክብሎ ዝበለ ዝፀንሐ ሳሚ ሲ ኣብ ህይወት፣ ብህይወት ብዙሕ ነገር ትመሃር ኢኻ። ኣብ ትምህርቲ ከዓ, you know፣ እታ ፐርሰንቴጅ ሓፃር እያ፣ ንእሽቶ እያ፣ ብቀለምን ብተኣሽሙን ዘሎ። እቲ ናይ ህይወት ይበልፅ። እቲ ናትና ናይ ባህልና እንድሕር ኬድካ ሕጂ ናይ በዓል ኣቦታትና ገለ እንድሕር ርኢኽዮም፣ ውሕዳት ነገራት እዮም ድብሉኻ። ሕጂ ራእይ፣ for example፣ ካብ ጉይ ምውዓል ክሳድ ምሓዝ ይብሉኻ፣ ምሽ? ሕጂ እዚኣ መፅሓፍ እያ ባዕላ። ግን ንስኻ ኣይትርዳእን ኢኻ፣ መፅሓፍ ማትማቲክስ እያ። ዳሕራይ ክሳድ ክትሕዝ ምስ ጀመርካ ኢኻ፣ ዋው፣ እዚኣ ካብ ጉይ ዋዓል ክሳድ ምሓዝሲ ቅድሚ 10 ዓመት ተማሂርካያ ትኸውን። It took you 10 years ግን ክትርዳእ። You know what I mean? ምሻሎ ውሕጅ ካይመፀስ መንገዲ ውሕጅ ፅረግ ገለ ዝበሃል ኣሎ። So it's like ብዙሕ ነገራት እዩ ዝነግረካ ዘሎ ማለት እዩ። ተሃዊኸን ደፍስስኦስ ተደቢረን ደሓፍስኦ ዝብል ኣሎ። You know፣ እቲ ናትና ፕሮቨርብ ሲ ናይ ገዛ ርእሱ ሲ እዚ ኣብ ርእስኻ ሲ ወርክ እዩ ዝገብር። እቲ ርእስኻ figure it out ክገብሮ እንታይ ማለት እዩ ኢልካ፣ maybe it take you time፣ ምስ ላይፍ ሽዑ ይርዳእካ። ዋው፣ እዚኣ ከምዚኣ ማለት እያ እናበልካ እቲ ነዊሕ ዓመታት ኣብ ዝትካ ክሰርሕ ዝፀንሐ። ሕጂ እቲ ናይ ኣፍሪቃውያን ኣመሃራ እንታይ እዩ? ኢኒሽዬሽን እዩ ዝበሃል። እዚ ኢኒሽዬሽን ማለት ነቲ ሰብሲ ናይ ገዛእ ርእሱ ፈላጥ ክኸውን፣ ናይ ገዛእ ርእሱ ሓሳቢ፣ ናይ ገዛእ ርእሱ ኣስተውዓሊ፣ ናይ ገዛእ ርእሱ ክኸውን፣ ናቱ ክኸውን እዮም ድምህርዎ። To the best፣ ናቱ the best can፣ how come ናቱ ቤስት ካብኡ የውፅዎ ማለት እዩ። ኣብዚ ከዓኒ the best slave ክትከውን እዮም ድምህሩኻ። ድላይካ ዲግሪ ውሰድ። እታ ዲግሪ ሒዝካ ግን፣ ሰርቲፊኬት ሒዝካ ናበይ ኢኻ ትኸይድ? ናብ ኢምፕሎይ ኢኻ ትኸይድ። ዝቆፅረካ ተዘይረኺብካ ኣብኣ የላን ክሳይ። ኣብ ኣፍሪቃ ግን is different። ንሓደ ሰብ ሕርሽኡ ኣለዎ፣ ኣጣሉ ኣለዎ፣ ዓዲ ኣለዎ። It's different total lifestyle ሲ ፍሉይ። ሕጂ ኣነ ከምኡ ኢልና ንንበር ኣይኮንኩን ንበል ኣለኹ። ግን እቲ ከምኡ ዓይነት ኣመሃራ ምስዚ ዘሎ ቴክኖሎጂ ናይ ገዛ ርእስና ሰብ፣ ናይ ገዛ ርእስና ሓሰብቲ፣ ናይ ገዛ ርእስና እንድሕር ኮይና ብጣዕሚ እዩ ድሕግዘካ ክትርኢ እንታይ ኦፖርቹኒቲ ኣሎ ኣብቲ ከባቢኻ። ሳሚ ሓወይ፣ መደብና እንዳወዳእና እንዲና፣ 10 ኦልሞስት 9 ደቂቕ ዝኾነ ተሪፍና ዘሎ። ክቡራት ተዓዘብትና፣ እንድሕር ደኣ ርእይቶ ወይ ሕቶ ኣለኩም ኮይኑ፣ ኣብዘን 10 ደቂቕ ዘለዋ ቴሌፎንኩም ደውሉልና። ኣብኣ ግን ናይ መዕፀዊ ክትኮነና ሲ እንታይ ምሕፅንታ ክትብሉ ትደልዩ ንወለዲ፣ ንሕብረተሰብና፣ ኣብዚ ናይ ሕብሪ ቆርበትና ድዩ ናይ ፀሊም ኣፍሪቃውያን ርድኢት ዘለና ሲ እንታይ ክንገብር ኣለና? ሓንቲ እታ ኢንተግሬት ዝበለት ኣብ ቀፃሊ እውን፣ I think ዓባይ ኣርእስቲ ስለ ዝኾነት፣ I think ኣብ ዝቕፅል ዘሎ ክነቕርባ ኢና። ግን ንመዛዘሚ ትኸውን እንታይ ምሕፅንታ ተቕርቡ? ያ፣ ኣነ ከም ናተይ ኣርእስቲ ማለት እዩ፣ ኣብ በዓል ዓዲ እንግሊዝ ዝሕተም ናይ መፅሓፍቲ ኣሎ። When We Rule the World ትብል ማለት by Robin Williams፣ ያ። በዓል እዚ ኣለኩም፣ ናይ ሂስትሪ ማለት እዩ መፅሓፍቲ፣ you know? Ethiopian of the Ancient ኤሽን ወርልድ ማለት ብዛዕባ ናይ ኣፍሪካ ገለ ክስታይ ዝዛረብ። ኣብዚ ቻንስለር ዊልያምስ ኣሎ፣ The Destruction of Black Civilization ድብል፣ The Black Presence and the Bible፣ ኣብ መፅሓፍ ቅዱስ ብዛዕባ ፀለምቲ ዝዛረብ ኣሎ። እዚ ንሕና ብዙሕ ኣይንሪኦ ኢና። There's so many books ክትሪኦ ትኽእል ኢኻ። ኣነ ናይ ብሓቂ በዚኣ ክገድፋ እየ ናይ መወዳእታ ማለት እዩ። The more I find out ኣነ መን ምዃነይ፣ ናተይ ታሪክ እንታይ ምዃኑ ምስ ፈለጥኩ፣ እቲ ናተይ ኤነርጂ goes to the next level ማለት እዩ። ወላ ኣብ ስርሐይ፣ ኣብቲ ቢዝነስ ዝገብሮ፣ ኣብ ኣቺቭመንት፣ ወላ ኣብቲ ናይ ሜንታል ስቴቢሊቲ is give me more confidence። ወላ ከማን ንሕዋተይ ነቲ ካልእ ሰብ ዘለኒ ቶለራንስ ኣብ ታሪክ ምፍላጥ። ኣነ ካብ ቀደም ታሪክ ፈቱ እየ፣ ግን history is like a root to a people። እንድሕር ሂስትሪ ናቱ ዘይፈልጥ ኮይኑ ሰራውር ከም ዘይብላ ገረብ እዩ። ዝኾነ ንፋስ ነቒሉ እዩ ድወስዳ። እዚኣ ናይ መወዳእታ ግን እዚኣ ክርዳእና ዘሎ፣ ኣነ ሓንቲ እዚኣ ክነግረና እንድሕር ክዛረብ ኮይነ፣ ንመጀመርያ ግዜ ኣብ ታሪክ ናትና ናይ ወለድና ማለት እዩ ሽምና ነቕይሮ ዘለና ኣብዚ ናትና ጀነሬሽን እዩ። ሽም ናትና ተቐይሩ ኣይፈልጥን እዩ። ናይ ኣቦታትና ናይ ኣቦሓጎታትና እንድሕር ርኢናዮ ካብ ቀደም ካብ ጥንቲ ዝመፀ ኣስማት እዩ ስጋብ ሕጂ። ንመጀመርያ ግዜ ኣብዚ ናትና ጀነሬሽን ካብቲ ሽም ናይ ኣያታትና ንወፃሉ ዘለና ግዜ። እዚ እንታይ የረዳእካ ኣሎ? ሞደርናይዝ ስለ ንኸውን ዘለና ማለት እዩ። ሞደርናይዝ ክትከውን ከዓኒ ንክንደይ ኣብ በዓል ደብረ ዘይቲ ኣብዚ ገዳም ምስ ዝበሃል ኣሎ፣ ኣብ ገዳማት ከድካሲ ወለዶኻ ስጋብ 3000 ወይ 2000 ዓመተ ምህረት ንድሕሪት ተመሊስካ ካበይ መፂኻ ክትፈልጦ ትኽእለሉ መፅሓፍቲ ኣለዎም ኣብ ዓድና። ሽምካስ ብጣዕሚ ኢምፖርታንት እዩ ንወለድኻ፣ ውሉድ ወለዶ ስለ ዝውክለካ። ሽምካ ክትቅይሮ ምስ ጅማር ማለት ካብቲ ናትካ ሩት ትወፅእ ኣለኻ ማለት። በዚያ ገድፈኩም እያ። Thank you. Yeah, ሲሳይ ሓፍተይ። ምንም ብዙሕ እኳ ተደይብለይ፣ ብጣዕሚ ኢምፖርታንት ዝኾነት ኣርእስቲ ንህዝብናን ነቲ ንደቅናን ንኾነሉ ኣርእስቲ ኢና ክንዛረበሉ ምሲና። ክትዕለሉ መሓደርካ መዋዓልካ መስለኒ፣ ዝውዳእ ነገር ኣይኮነን፣ ግን በታ ትከኣለና መቸም ክንዕልል ኣምሲና ኣለና፣ ፅቡቅ ኣምሲና ኣለና። የቐንየልና ነቶም ተዓዘብቲ ከዓ ምበልኩ። የቐንየለይ ሰላመይ። የቐንየልና ሳሚ። ካብተን ቡክ ግን መፅየ ክወስድ እየ ሓደ ክልተ። Got nothing to read at the moment, ሕራይ? No, no, you are welcome። ኣለኒ ብዙሕ ኤዲሽን እንድሕር ደሊኺ። ክመፅእ መሪፀ ክወስድ። No problem, no problem. Thank you ሳሚ ሓወይ። No problem. Thank you ሰላም፣ thank you ሲሳይ። It's a pleasure today። ወላ ነቶም ሰባት እኳ ንሪኦምና ዘለና፣ ሰለስቴና ግን ተረኣይና ተፀጋጊብና ኣለና። ሲሳይ ብሽመይ ኣበራት ነኩም ፈቱ። ክቡራት ተዓዘብትና፣ ኣብዚ ንህቦ ኣስተምህሮ ከም ዲስካሽን ወይ ከዓ ከም ኣዌርነስ ደኣ እምበር እዚ ግበርዎ ኣይትግበርዎ ብዝብል ኣይኮነን። እቲ ንዕኡ ዝጥዕሞ ሰብ ኣብ ገዝኡ ንክጥቀም ንሕና ኣዌርነስና ንህብ ዘለና። ኣብ ርእሲኣ ውስኽ ኣቢለ ከዓ ከምቲ ኣቐዲመ ዝበልኩኹም ሕጂ ብፌስቡክን ብዩቱብን ኩሉ ግዜ ሓሙስ ሓሙስ ብፌስቡክን ብዩቱብን ስለ ንኣቱ ሳብስክራይብ ግበሩ። ብዩቱብ ክትርእዩ ትደልዩ ሰባት ኣብ ዩቱብ ክትርእዩ ትኽእሉ፣ ኣብ ፌስቡክ ብክልቲኡ ክትርእዩ ትኽእሉ ኢኹም። ኣብ ዝቕፅል ዘሎ መደብና ስጋዕ ንራኸብ። ደሓን ቀንዩ። ብሩኽ ምሸት። ቻው።